ኣጆኻ፣ ጸጋመይቲ ዘክራ። ኦም። ርኢኻያ? ክልቲኤን እተን ኩርናዕ ከይትርስዐን። ኩሉ ግዜ ትወኽላ ቁርጽ ተብላ። ጸጋም። በሳ። በቃ ጸርያ ቀሪባ። ናይ ኣንጎሎ እዩ እዚ። ለሐፍ ሶፊ። ንፋዕት ዲያሞ። ርኢኻ እዛ ቀዳመይቲ ሕጂ ስኒ? እታ ኣንጎሎ ከመይ ትቆርጸላ? ኣጆኻ ንፉዕ። እዚ ናይ ኣንጎሎ ሃዲንካ ተመጺኻ ወይ ገለ እቲ ኣቋውማ ንምሕላው ማለት እዩ። ባላንስ ናይ ነብስኻ። ናብቲ ተግፊሕካን ተጽቢብካን ሕጂ እውን ኢን ኣውት ኣለዎ እዚ ሕጂ ንባዕሉ። እታ ሕንጻ ትሪኣ ኣለኻ? እሳ ንገፊሕ ተተጠዊኻ ጸቢብ ትጥዎ ከለኻ ማለት እዩ። ብውሽጢ ድሕን ተጠዊኻ ኸዓ ጸግዒ ትወስደካ ከላ። እዚ ተገዲድካ ትሰርሖ ቅድም፣ ሽዑ ኸዓ ኣብቲ ጉያ ክመጽእ ከሎ ብጣዕመካ ትኸዶ። ውሽጢ እቶ ሕጂ፣ ውሽጢ። ኣጽቢቦም ክጥወዩ ዶ ኣድቫንቴጅ ኣለዎ ኣግፊሖም? ኖ፣ ኖ፣ ኣግፊሖም እምበር። ሕጂ እንታይ ነቲ ቅርጺ ኣንጎሎ ንምሕላው ማለት እዩ። ወዲ ሰመረ። ሓፍ፣ ሓፍ። ዋላ ራእዮም ዶ ብዓይንኻ? ጸገም ደለዎ ኣንጎሎ ኖርማል ትፈልጦ ኢኻ። ሓፍ ስኒት፣ ሓፍ ሽዑ። እታ ቀዳመይቲ ሕጂ ማራ ጽቡቕ ኣላ። ተፈላለዮም ሰርሑ፣ ሰርቂ። ኦኬ፣ እዚ ንምንታይ ይጠቕመካ ሕጂ? ነቲ ኣቃውማኻ ንምሕላው። ድፍረት። ሶፍት ትሪኣ ኣለኻ ኣብቲ ውሽጢ? እዋ። ኣንጎሎ ርኣያ ከመይ ይጸርያ ኣላ? ሕጂ ናትኩም ኩሉ ግዜ ከምዚ ዝበልናዮ ኣብ ናይ ቴክኒክ፣ ኮርነር ክገብሩ ወይ ኢንተርቫል ክገብሩ ወይ ገለ ተኾይኖም ኣብዚ ቀጽሪ እዚ ውሑስ ቦታ እዩ ከም ዝሪኦ ዘለና እውን መካይን የብሉን። ብሕት ኢሎም ክገብሩ ጽቡቕ እዩ። ቁሩብ ግን ምስ ጽበት ጽርግያ ሕጂ እዚ ክንድዚ ብዝሒ ኸ፣ ትመቓቕልዎም ዶ? ከመይ ትገብሩ? እዚኦም ዳ ከማን ውሒዶም። ማለት ኣብ ኮርሶ ካልእ እንዲ ካብ ኣብ ኮርሶ ካልእ። ሕጂ ዝያዳ እዛ ኣበይ ዲኻ መስካ? 2000 ንህኒ፣ 16 እና 17 ከባቢ እንዳ ኮርሶ እናሰገርና ፈለማ ካብ ጉዳይ። ኣብዚ ናይ ሲዕ ትምህርቲ ነይሩ። ዝክሩ ተኾንካ ንሕና እንዳተማሃርና ኮቺን። ብልክዕ። መጺኹም ኣብዚ ኮርነር ኣሕና ሽዑ ተማሃሮ ኣልዒልኩሞ ነይሩ። ትኸዱ ነይርኩም ኮርነር ከምዚ። እሺ፣ ሙሌ ኣብኡ ተማሃሮ። ሒዙኩም መጺኡ ነይሩ። ሙሌ ዝክሮ ከሳብ ነገ ትግዜ ኣነ ኮች እንዳተማሃርኩ ሳይሞን እንዳመሃረና ከሎ፣ ንስኹም ከዓ ሳይሞን፣ ልክዕ ንዓና፣ ንሕና ንኽንመሃር ኢሉ እዩ። ንሕና ተማሃሮ ሒዙኩም። ነይርና። እወ። ብናትና ንስኹም ብናትና ትፍተኑ ነይርኩም። ንሕና ንፍተን ነይርና። እሺ። ልክዕ እታ ቦታ እውን ኣብዚኣ። እሳ እዚኣ ሕጂ ከመይ መሲልካ መዓስ እዛ ቦታ? ትሓልፎ፣ እቲ ቀንዲ ኣጣውያ ኮርነር። እሺ። ስለዚ ብጣዕሚ ሸዓ ክትምህሩና ዶ መጻኹም? ተማሂርና ተማሂርኩም ኢና። ሎ ገትኩም። እታ ግዜ ዝክራ ተንበሳ ናይ ቤተሰብ እኮ ክንደይ ኣሰልጠንቲ ነይሮም መሲልካ? ሙሌ ነይሩ። ኣነ ካብቶም ዓበይቲ ማለት እዩ። ሙሌ ቤተ የማነ ኣሰልጣኒ ናይ ነይሩ ሽዑ። እዎ። ካብ ማውንቴን ቻምፒዮን ኢልና ምስ ሰገርና፣ ኣነ ጠቃር፣ ካቡቺ፣ ፈጤ ነይርና ካብቶም ሓደስቲ ስጋ። ያፌት መስፍን ድያ? ያፌት፣ እዎ፣ ጸኒሕና ያፌት መስፍን፣ ሳሙኤል ተወልደ፣ ወዲ ኣማን፣ ገለ ብዙሓት ነይሮም ሽዑ ዝክሮ ተኾንካ። ሽዑ ከባቢ ሳይሞን እኮ 10። በቲ ናትኩም ቴክኒክ ተደኒቑ እዩ። ልክዕ ንሕና እውን ሽዑ፣ ኣኽሊሉ ባሕሪ፣ ኣኽሊሉ ሃይለ፣ ኣኽሊሉ ባሕሪ። ዮሴፍ ተኽላይ ናይ ደንደን፣ ኣንዳ ማርያም መሓሪ፣ ኣነ፣ መምህር ሳምሶም፣ መምህር መድሃኔ ናይ ኤሪተል፣ እቶም ኮቺን ንወስድ ነበርና ሽዑ። ከባቢ 20 ኮኑ ነይሮም። ብጣዕሚ በቲ ናትኩም ቴክኒክ ዋላ ንሕናስ፣ ሽዑስ ካብ መሬትሲ ነቲ ኮን ዝሰርዐልኩም ዋላ ከም ትሓልፍዎ ነበርኩም። ኣብዚ ሽዑስ ብጣዕሚ ቴክኒክ ነይርኩም ሽዑ። ብልክዕ፣ ኣዎ። ጋንታ ጎዳይ። እሱ ሕጂ ብኸመይ ጠቒሙና መሲልካ? ሙሌ ናቱ ናይ ብልሒ ነይርዎ እንዲ። ዝያዳ ሽዑ ኣብዚ ክንመሃር እዩ መፂና፣ ንሕና ኣይተረዳእናን ኣብቲ ግዜ እቲ። ካብኡ ተምሃርኮ እየ እምበር ዝኾነ ነገር ዝወሰድኮ ነገር እኮ የለን። ኣብዚ ግን ከም ተምሃሮ ነርና ክሳብ ማርሻ ቤት ንነጥር ነርና ዝክሮ ተኾንካ ሽዑ። ዝክሮ፣ ዝክሮ። ኮንተ ልዕል ገለ ዋላ ኣብዚ ይሰርሕዎ ንሶም ግዜ ኣብ ሰንበት፣ ኣብ ግዜ ደለኒ ወይ ሶኒ ዋላ ብውልቆም ከምኡ ድውልልካ ዋላ ጋንታ ንኹን ዋላ ይኹን። ኣንጎሎ ርእየና ኣባ ገለ ብለኻ ንጎ ንሰርሕ። ሽዑ እቲ መምህርና ናይ UCI ዝመፀ ሳይሞን በቲ ናትኩም ቴክኒክ ብቕዓት ተገሪሙ። ሙሌ እውን ዳርጋ ሽዑ ከሲቡ እዩ ነጥቢ እውን እኮ። እሱ ኣሰልጣኒኹም ብምንባሩ ኣብታ ግዜ እቲ፣ ኣብታ ግዜ እቲኣ ከመይ ነይራ መሲልካ? እታ ድበርትዐት እዩ ሙሌ ሒዝዋ። ዝክራ ተኾንካ ማርሻ ቤት ንጢርካ ገለ ነይራ። ኣብኣ ሽዑ ክንደይ ሰብ ነይሮም? በዓል ያፌት ገለ እቶም ሽዑ ቁሩብ ተመክሮ ናይ ሓደ ዓመት ገለ ዝቕድሙና ነይሮም። ብፍሉይ ዝወሰድካዮ ትምህርቲ ኸ እንታይ ኣሎ? ካብ ምንታይ እዩ እዚ ኩሉ? ካብ ምንታይ ተበግሶ እዩ? ከም ሰብ ነዚ ኩሉ ዓይነት ንስኻ ትሬን ተስርሖም ኣለኻ በብዓይነቱ። ዓወት እውን፣ ዝዘራእኻዮ ኢኻ ትዓጽድ። ልምምድ፣ እኹል ልምምድ ተደይ ገይሮም እውን፣ ተደይ ሂብካዮም ንስኻ እውን ክዕወቱ ይክእሉን እዮም። ንፈልጦ ኢና ኩላትና። እዚ ኩሉ ዓወት ከተመዝግቡ ከለኹም ሲ፣ እንታይ ዓይነት ትምህርቲ ስለ ዝወሰድካ ኢኻ ኸ? ንስኻ ኸ ካበይ ኢኻ ከሲብካዮ እቲ ፍልጠት? ብዛዕባ ትምህርቲ እኮ ሓቂ ትሓይሽ፣ መምህር ናትና ሽዑ መን ነይሩ መሲልካ? በረኸት ዘርአ ማለት እዩ። ብዓቢኡ ከዓ ካብ ተመክሮ ትኽረሎ፣ ሙሉጌታ የማነ ሰልጣኒ እዩ ነይሩ። ሙሌ ተልካስ ዓቢ ሰልጣኒ እዩ። ጎኒ ጎኑ ሳምሶም እውን ከምኡ ትሬን ይበል ነይሩ። ናይ ጉዳይ ትሬን ማለት እዩ። ኣብቲ ተቐዳዳማይ ነበርኩሉ ግዜ። ንሽዑ ብጉዳይ ባጀት ገለ ክቕጽል ኣይከኣልኩን ማለት እዩ። ጽቡቕ ድሌት እንዳሃለወኒ ከሎ፣ እቲ ናይ ኮቺንግ እንተኾይኑ ኸዓ፣ እቲ ድሌት ንዖም ብምንታይ ጀሚረዮ? ከባቢናስ ትፈልጦ ኢኻ፣ ሕጂ ኣብ ገዛውትና ውፅእ ኢልካስ ንእሽተይ ቆልዓ ወዲ 14፣ 15 እዚኦም ኩርሶ ጀሚሮም ዘለዉ በዚ ኣጋጣሚ ስድራ ዕድለኛታት እዮም። ምኽንያቱ ወድኻ ኣብ ስፖርት ተልዩ ስነ ምግባር እታ ኮስኮሰ ዋላ ኣነ ልዕሊ ኮሌጅ እየ ዝሪኦ። ኣነ ከም ሓበን ክሪኦ ከለኹ ፍርሂ እግዚኣብሄር ኣለካ፣ ብዓብዩ ከዓ ሰባት ማለት እዩ። ከምዚ ተረዲእካ ስለ ትገብሮ ዝኾነ ቦታታት ክትከይድ መስተ ኣየፍቅደልካን እዩ ብዓብዩ። ኣብ ካልእ ገዛስ መስተ ስተ ይብሉኻ፣ ዋላ ንኣስ ዕበ ዳስዋ፣ ዋላ ዳስዋ ከይድካ ንግደት ከይድካ ኣብ ዝኾነ ቦታ ማለት እዩ። ናይ ብሽክለታ ኣየፍቅደልካን እዩ እቲ ባህሪ። ኣይ ስፖርተኛ እንዲ ዋላ ክሰቲ እንዳደለኻ ከለኻ እቲ ሕብረተሰብ ስፖርተኛ እንዲ ገለ ትበሃል። ሕጂ ብኸምኡ ኣነ ማለት ጠባይ ጌርና ክንዓቢ ጌርና እዩ ሙሉ ሓቂ ክንዛረብ ተኾይነ ሙሉጎይታ የማነ ብጣዕሚ ኣነ ካብቶም ኣብ ህይወተይ ዘይርስዖም ሰባት እዩ ማለት እዩ። ኣነ ከዓ ከምኡ ክኾነሎም እየ ደሊ፣ ዋላ ክንዱ ኣይኹን፣ ግን እንተኻለ መጠንሲ እቲ መሰረት ኢኻ እኳ ትሪኦ። እቲ መንፀፍ ንእሽተይ ተሪኦ ምሽ፣ እቲ ብቕዓት ናቱ እዩ ሽዑ ናይቲ ተቐዳዳሚ። ኣብዚ ትሪኦም ኣለኻ፣ ዳርጋ ዘይተሸለመ ተፃዋታይ የብሎምን ኣብዚ። ቀዳማይ ዘይሰዓረ ካብዞም ኣብዚ ዘለኻ ዳርጋ የለን ክትብሎ ትኽእል። ኩሉ ዓይነት ውድድራት ዝበሃል ናይ ዞባ ይኹን ዋላ ብሃገር ደረጃ ይኹንሲ ካብ ፖድዮም ኣይወርዱን እዮም ዳርጋ ክትብሎ ትኽእል። ከም ምግናን ዘይኮነ ኣብቲ ቅንዕና ስለ ዝኾነ ሪያሊቲ እዩ። ሕጂ ኣነ ናብኡ ንኸእትወኒ ዝገበረ ኸዓ ሰለስተ ኣርባዕተ እዮም እኳ ነይሮም። ክጅምሩ ከለዉ ተርእየካ እዚ ጎደና እዚ ይመልእዎም ከይገርመካ። ዳርጋ ዶ ይመፁ ኣለዉ፣ ተምሃሮ ኣለዉ ገለ፣ ዋላ ካብ ካልእ ጋንታ መፁኻ፣ ግን እቲ ናብኡ ዶ ከይደ ንሓደ ሰብ ጀሚሩ፣ ሄኖስ ተኪኤ፣ ካልኣይ መፂኡ ኑረዲን በሃል፣ ከምኡ እንዳበሉ ነቢ ኣርባዕተ ሓሙሽተ ኮይኖም ካብታ ጎደና ገዛውትና ትጅምር፣ ካብ ሽጋራ ክሰትዩ ትሪኦም፣ ገለ መለ ኣለካ ምሾ ከም ሰብሲ ንእሽተይ ዋላ ኣብቲ ዘለና ሕና እንተ ደኣ ኣሊና ካብ ዝኾነ ነገር በቲ ስፖርት ስለ ዝዓበና ሽዑ ነብስኻ ትፈልጥ ኢኻ። ኣብቲ ንእሽተይ ኮለኻ ዝንባለ ናይ ትምህርቲ ክህልወካ ክእል ናይ ስፖርት ኣሊካ እዚኦም ሕጂ ብስነ ምግባር እቶም ዝበለፁ ሰባት እዮም። ተገደደስ ነብስኻ ትፈልጥ ኢኻ። ጉብዝ ምስ በልካ ክትቅፅሎ ዲኻ ኣይትቅፅሎን ከም ናትና ቴክኒክ ክትኣቱ ትኽእል ኢኻ። ናይ ኣሰልጣኒ ዋላ ችክሊስታ ነገር ማለት እዩ። እዚኦም ከዓ ብኸመይ ጀሚረዮም? ኣብ ገዛውትና እዮም ጀሚሮም ብሓቂ። ገጀረቲ ገዛውትና ካብ ገጀረት ጀሚሮም እንዳገፍሕ እንዳገፍሕ ናብ ዞባ ሙሉእ ከይዱ ማለት እዩ። ዋላ ብሃገር ደረጃስ ካብ ኩሉ ይመፁ። እታ ጋንታ ከዓ ገጀረት እዮም ከባቢ ነይሮም። ምምሕዳር ገጀረት ኢልና ነርና። ኣነ ገጀረት ስለነበርኩ ኣብቲ ግዜ እቲ ናይ ምምሕዳር ክፃወቱ ይከኣሉ ማለት እዩ። እቶም ቆልዑ ሒዘና ገለ ኢሎም ነቲ ምምሕዳር ኢልና ድሕሪ ክንደይ 2021 እያ ተጀሚራ። በረኸት ዘርእኻ ወርሒ 9 ኮርስ ሂብና ዝክሮ ተመላስ እንዳበለ። ቅድሚ ኣሰልጣኒ ምዃነይስ ንእሽተይ ኮርስ ሂብና ነይሩ በረኸት ዘርአ። ነይሮም ከዓ ዓበይቲ ኣሰልጠንቲ ሽዑ ማለት እዩ። ዋላ በዓል ዮናስ ዘካርያስ፣ ሙሴ ኣስሄል ገለ ካልእ ሞሳቱና ከዓ ነይሮም፣ በዓል ኣስሄል ብዙሓት ነይሮም። ሓፈሻዊ ምሳና ኮርስ ዝወሰዱ ኣብቲ ግዜ እቲ። በረኸት ዘርአ ከዓ ኣረዲእና ናይ ሓቂ ምዝራብ ኣብቲ ዘለዎ ማለት እዩ። ካብ ምህሮ ኣእምሮ ዝበሃል ኣሎ ይውስኸልካ ከም ዝለካ ምሹ ቀዳምነት ትሬን ብትምህርቲ ይኮንካ ተምፅኦ 90 ሚእታዊት ካብ ርእስኻ እዩ ዝኾነ ነገር ማለት እዩ። ትምህርቲ ሰርቲፊኬት ወረቐት እዩ ክኸውን ዝኽእል። ተማሂርካ ዝበለፀ እዩ። ግን ብዓብዩ ኣህልና እቶም መምሃራን ብዓብዩ ነይሮምና ኣብ ጉዕዞይ ማለት እዩ። ኣብቲ ብሽገተኻ እናተሞከርካ ትመፅእ ኢኻ። 2013 14 ኢና ጀሚርና በዓል ጠጣር ማለት እዩ። እሱ ሙሉጌታ የማነ ክሳብ 2019 ዘዊረ ኣነ። 2000 ብድሕሪ ኣነ 2019 ኣቋሪፀ ማለት እዩ። እቲ ግዜ እዚ። ፅቡቕ እንስ ሓበን ካብ ኣምፃእኻዮ ኩሉ ሙሉእ ጌርና ክንተናኽፎ ኢና። ቅድሚ ናብዚ ሙሉእ ናይዛ ጋንታ ሌላ ምእታውና ሰብ ንዓኻ ብተምፅኦ ዘለኻ ዓወት ተቐዳደምትኻን ብተመዝግቦ ዘለኻ ዓወትን ቀፃሊ ተላልዩካ እዩ ኣብ ውሽጥና ወፃን ዝርከብ ተዓዛቢ። ግን እስከ ተናኺፍናዮ እኳ ተኾንና ሓበን ሌላ ምስ ነብሱ መን እዩ? ኣበይ ተማሂሩ? መዓስ ተወሊዱ? መዓስ ብሽግለታ ጀሚሩ? እዚ ኩሉ እስከ ምስ ተዓዘብቲ ቅድም ተላለዩ። ኦኬ፣ ኣነ ሓበን እዮብ ሃይለ ሚካኤል ይበሃል ማለት እዩ። መበቆል ዓዲ ዓዲ ኣገልግል ማለት እዩ። ናይ ዞባ ሩባ ማለት እዩ። ዞባ ደቡብ። ማዘረይ ከዓ ኣደይ ከዓ ገብርኤላ ካሕሳይ ገብረክርስቶስ ትበሃል፣ ዓዲ ህርጉድ ከዓ ማለት እዩ ማዘረይ። ጽልማ ማለት እዩ ክልቲኡ። ኣብ ኣነ ከዓ ተምሃራይ ኣበይ ተማሂረ? ኣብ ዓደይ ተወሊደ። ኣብ ዓዲ ኣገልግል ማለት እዩ። ኣብ ድባርዋ ከዓ ኣብ ክሱ ተማሂረ ነይረ። ዓዲ ባሮ ንእሽተይ ከለኹ ተማሂረ መባእታዊ። ካብ ቤት ትምህርቲ ባና ሓላይ ናብ ባና ደይ ሰጊረ ካብ ጁኒየር። ባና ከዓ ጁኒየር ማለት እዩ። ሓላይ ሃይ ስኩል። ተማሂረ ማለት እዩ። ድሕሪኡ ከዓ ኣባል 30 ዙርያ ኮይነ ከም ኩሉ ስፖርተኛ ምስቶም ናይ ኣባል 30 ዙርያ ምስ ስፖርታውያን። ናይ ስፖርተኛታት ወሪድና ተዓሊምና መፂና ማለት እዩ። ብድሕሪኡ ኣብ ቅድድም ብሽክለታ ከዓ መዓስ ጀሚረ መሲልካ 2013 እየ ጀሚረ። ናይ ምምሕዳር ጎዳይፍ ወኪልና ተፃዊትና ሙሉጌታ የማነ ማለት እዩ። ሽዑ ምስ በዓል ሳሙኤል ተወልደ፣ ዮናታን ኪዳነ ፈጤ፣ ካቡቻ ኣቤል ገብረትንሳኤ፣ ኤፍሬም ቃሉ ዝበሃል ነይሩ፣ ኤፋር ንፍታሌም፣ እዚኦም ሽዱሽተ ሰብ በዓል ዞም ገለ ዝተፈላለዩ ሰባት ነይሮም። እዚኦም ናይ ምምሕዳር ንበዓል ቡላ እናረኣና ዓቢና ማለት እዩ። ኣቤል ተወልደ ቡላ። ሽዑ እቲ ስፖርት፣ ፍቕሪ ስፖርት እንዳሓደረኒ መፂኡ፣ ምስ ጎዳይፍ ኣትየ። ከታ ከዓ ሽዑ ናይ ምምሕዳር ምተፃወትና፣ ከታ ናብ ናይ ዞባ ማእከል ካልኣይ ዲቪዥን ተመስሪታ ነይራ ሽዑ ናይ ጎዳይፍ። ጎዳይፍ፣ ምስ ጎዳይፍ ካልኣይ ዲቪዥን ተፃዊትና፣ ኣብ ዓመትና ናብ ኤ ሰጊርና ማለት እዩ፣ በዓል ጠቃር። ከም ሰብ ዝፈልጦ ኩሉ ግዜ ከዓ ኩሉ ሰብ ዋላ ኣይፍለጦ፣ ሽዑ ኣንፀባራቂ ዝኾነ ዓወት ነዕቢ ኣጥሪና ማለት እዩ ጎዳይፍ። ቢንያም ዋላ ክልተ ሰብ ክትተርፍ ከለኻ ኣርባዕተ ሰባት ኮይናስ ብዙሕ ዓወታት ፈጢርና ማለት እዩ። ምስ ሙሌ፣ ኣብ ትሕቲ ሙሌ እናተኣለና ብሉፃት ተቐዳደምቲ ከዓ ነይሮምና፣ ዓበይቲ ዋላ ካፒቴናት ከምዞም ትሪኦም ዘለኻ ጋንታና ክንዚኦም ዋላ ኣይንኹን ግን ብዙሓት ዋላ ነርና ኣብቲ ግዜ ጎዳይፍ። ጎዳይፍ ጋንታ ናትና እንተን ዝዓበያ ነይረን ኣብቲ ግዜ። ጎዳይፍ ካብቲ ግዜ ዝሓሸ ደረጃ ነይራ፣ ብፍላይ ኣብቲ ኣሕና ዝነበርናዮ ማለት እዩ። በዓል ሄኖክ ሙሉብርሃን ካብ ቆቆር ነርክቦም እዮም። ኣብቲ ሓደ ተርክቦ ተሰጋገር ኢኻ ነይርካ ኣብቲ ግዜ እቲ። ብዕድመ ኣይነበረን፣ ከምዚ ብብቕዓት እዩ ዳርጋ ዝበዝሕ ሚእታይ። ኣብ ሳልሳይ ዲቪዥን ምስ ጎዳይፍ ኮይና ኣይሰገርኩን፣ ከም ሕጹይ ኮይና ሰጊርና ማለት እዩ። ብድሕሪኡ፣ ቅድሚኣ ኣብ ማውንቴን፣ ኣብ ሃገራዊ ውድድር 2015 ጽቡቕ ዝኾነ ዓወት ኣመዝጊብኩም። ፈጤ ኣብ ቀዳማይ መድረኽ፣ ቢንያም ኣብ ካልኣይ መድረኽ ኣብ መዛዘሚ፣ ንስኹም ኣባል ናይታ ጋንታ ነይራ። እታ ዓወት ከመይ ትዝክርዋ? ኣብ ዓብላል ኢኹም ሽዑ ጽቡቕ ዓወት ኣምጺእኩም። ኦኬ፣ እወ፣ ሽዑ ኣብታ ዓመት እያ ማለት እዩ፣ ክረምቲ እዩ ነይሩ እቲ ውድድር ማለት እዩ። ካብ ናይ ንኣሽቱ ኢና ሰጊርና፣ ዳርጋ በኹሪ ስታፍ ኢና ነይሩ እቲ ግዜ እቲ። ዕድመ ንኣሽቱ ኢና ነይርና፣ ዋላ ኣብቲ ስእሊ ገለ ተሪኢኻ። ክሪኦ ከለኹ ሕጂ ማለት ሽዑ እኹል ኮንካ ይስምዓካ፣ እቲ ስእሊ ተሪኢኻ ምዞም ናይ ሕጂ ንኣሽቱ ኢና ነይርና ኣብቲ ግዜ እቲ። ናይ በረኻ እዩ ነይሩ እቲ ውድድር፣ ጽቡቕ ውድድር ሰሪዖምና ነይሮም ሽዑ ሃገራዊ ፌደሬሽን። ካብ ብሎኮ ጎዳይፍ ተበጊስካ እንታርኣም ንኸባቢ በጺሕካ ምምጻእ እዩ ነይሩ። እንጉዳ ነይርዋ ጽቡቕ ነገር። ዞባታት ከኣ ዞባ ደቡብ ነይሮም፣ ብሉጻት ተጻወቲ ዞባ ማእከል እውን ነይረን። ኣብቲ ግዜ እቲ፣ ኣርባዕተ ተቐዳደምቲ ኢና ነይርና። ናይ ጎዳይፍ ማለት እዩ። ዋላ ካልኣይ በዓል ቴድሮስ ተስፋልደት ካልኣይ ዲቪዥን ብሉጻት ዋላ እንተነበሩ፣ ኣብቲ ግዜ እቲ ከስግሮም ኣይከኣለን ሙሌ። ኣርባዕተ ሰብ ነይርና። ኣርባዕተ ስለ ዘይፍቀድ ሓሙሽተ ክትኮኑ ኣለኹም ተባሂልና። ካብቶም ነበሩ ክሰግሩ ዝኽእሉ ነይሮምና ብሉጻት ተቐዳደምቲ፣ ዋላ ምንኣስና ይኹን ኣብቲ ዲቪዥን ማለት እዩ። ብሉጻት ተቐዳደምቲ እንዳሃለዉና ግን፣ ኣጎጎ ዝበሃል ነይሩ ሓደ፣ ማለት ሽዑ እዩ ከባቢ ትሬን ጀመረ፣ ሕጂ እኳ ኣብዚ ዓዲ የለን፣ ደገ የለ ኣሎ። ኣጎጎ ሓምሻይ ናትዎ፣ ሓሙሽተ ክትኮኑ ኣለኩም ወይ ከዓ ጋንታ ኣይኮነትን ተባሂልና ኣብቲ ግዜ እቲ ተጻዊትና። ትሬን ገለ ብዙሕ ኣይነበሮን ዋላ ኮንዲሽን፣ ግን ክሳተፍ ስለ ዘለዎ ነታ ጋንታ ሒዙ ኣትዩ ምሳና ሓምሻይና። እቶም ኣርባዕተ ነበርና ተቐዳደምቲ ሽዑ፣ ዮናታን ኪዳነ ፈጤ፣ ቢንያም ግርማይ ጠቃር ማለት፣ ጠቃር ይፍለጥ ነይሩ ሕጂ። ተወሳኺ ኣቤል ገብረትንሳኤ ካብ ቡቺ፣ ኣነ ከዓ ሓበን እዮብ ማለት እዩ። ንጎይታ የማነ ኣብቲ ግዜ ዝሃበና በጺሕና ክንመጽእ ከለና ቀዳምነት ነጥቢ ካባና ክትሓልፍ የብላን ተባሂልና ኣርባዕተ ሰብ ኢና ነርና። እቶም ክልተ ኣብ መንጎ ቆሪጾም ነይሮም፣ ጠቃር ንሽዱሽተ ናይ ዞባ ደቡብ። ኣነ ከዓ ላዕሊ ኣምስታ ካልኣይቲ ግሩፕ ነርና፣ ዋላ ካብ በዓል ካቡቺ ተሓዊሶምና፣ ኣብ ቀዳመይቲ ክልተ፣ ኣብ ዳሕረወይቲ ክልተ። ዞባ ማእከል ሙሉእስ ክልተ ሰብ ጥራይ ኢና ምስቶም ሽዱሽተ ናይ ዞባ ደቡብ ሰዲድና። እቲ ግዜ እቲ ብምንጣር እንዳነጠርና እንዳነጠርና ዓዲ ጓዕዳ ድሕልፍ ክንብል ከለና ሽዑ ነጢራ ንናዋ ተሓዊስያ። ሰለስተ ኮይና ጎዳይፍ። ከልቢ ዓረብ ኣኪለ ዝበሃል ነይሩ ናይ ጋንታ ናትና ንፉዕ ተቐዳዳማይ፣ ዋላ ደን ቻምፒዮን ኤርትራ ቢል ነይሩ ካልኣይ ዲቪዥን። እሱ ምሳይ ነጢሩ ናብታ ጉርቦ ተሓዊስና ክልቴና። ምስ ኣተና ቀጥታ ኣነ ስካቶ ገይረ፣ ምኽንያቱ ጋንታና ሰለስተ ስለ ዘለና እታ ዳሕረወይቲ ጉርቦ ከይትሕወሰና ስካቶ ገይረ ከይደ፣ ልክዕ ኣብቲ ካንሸሎ ከባቢ ረኪቦምኒ። ሽዑ ከምዚ ሓውሲ ቲራታ ኣንዊሐ ጎላታ ጀሚረ። ጠቃር ቀዳማይ ስዒሩ ቢንያም ማለት እዩ፣ ካልኣይ ፈጤ፣ ሳልሳይ ኣኪለ፣ ራብዓይ ናይ ዞባ ደቡብ ንፉዕ ነይሩ ጀማል ዝበሃል፣ ሓምሻይ ከማን ናይ ድባርዋ እዩ፣ ሻድሻይ ኣነ ምጽኤ ማለት እዩ። ብጋንታ ሽዑ ኣረጋጊጽና ማለት እዩ። እንዳ ማርያም ኣቲና ኣብ ካልኣይ መድረኽ፣ ናይ ዞባ ደቡብ ብርቱዓት ጸኒሖም ማለት እዩ። ኣብ እንዳ ማርያም ምብልሻው ተደጋጋሚ ነይሩ ናትና፣ ግን ርእሰ ተኣማንነት ነይርና። ዋላ ዓቕሚ እናሃበረና ኮንፊደንስ ነይርና ልዕሊ ማንም ማለት እዩ። ተማዊትና ኣብቲ ዝነበረ ውጽኢት፣ ናይ ዓዲ ኳላ ሓደ ቆሪጽና ከይዱ ቀዳማይ ምጽኡ፣ ኣነ ኣባላሸ ነይረ ሽወያ ብዙሕ ሓገዝኩም፣ ደንጉየ ኣትየ ናብታ ጉርቦ። ድሕሪኡ ናይ ደቂ ኣምሓረ ነይሩ ሓደ ንፉዕ ተቐዳዳማይ ሃዲምና፣ ምራጭ ዝበሃል ከዓ ነይሩ ናይ ዳርኣም ናይ እና ሓይሊ ከይኮን ምናልባት ተደጋግየ ናይ ዞባ ደቡብ ብሓጺሩ። እሱ ሳልሳይ፣ ፈጤ ራብዓይ፣ ጉርቦ ስዒርዋ ፈጤ። ሽዑ ወዲ ዓላ ወይ ኣኪለ ወይ ከዓ እዚ ናይ ደንደን ማለት ናይ ኩሶ ማለት ናይ ቴለ፣ እንታይ ሽሙ? ካቢላ ወይ ካቢላ ወይ ወዲ ዓላ ሳሙኤል ሓምሻይ ኣምጺኡ፣ ምስግና። ሻድሻይ ጠቃር ኣምጺኡ። ካብ ቀዳም ክሳብ ሻድሻይ ስለ ዝነበረ እቲ ነጥቢ ሽዑ ብመዓልቲ እዩ፣ ፈጤ ወሲድዋ ማለት እዩ። ካልኣይ ኣምጺኡ ስለ ዝነበረ፣ እቲኣ ካልኣይ ምስ ኣምጽአ፣ በዚ ናይ ሕጂ ናይ UCI ተኾይኑ ቢንያም ተዓወተላ ነይሩ። ሽዑ ግን ብነጥቢ ብመዓልቲ እዩ ነይሩ። ብፈጤ ወሲድዋ ማለት እዩ። ዳሕረዋይ ነጥቢ ዘምጽአ ዮናታን ኪዳነ ቀዳማይ፣ ካልኣይ ፈጤ፣ ብጋንታ ብገፊሕ ወሲድናዮ ኣብቲ ግዜ እቲ ማለት እዩ። በዚ ይዝክራ እታ መዓልቲ። ጽቡቕ ሓበን። ቀንዲ ሕጂ ነቲ ውድድር ክትገድፎ ዘገደደካ እንታይ እዩ? ኣብ ኮቺን መእተዊ ካብዚ ናይ ስልጠና መዓስ ኢኻ ገዲፍካዮ? ኣብኡ እስከ እንታይ ትዝክር? እዋይ፣ ኣብዚ እኳ እንታይ፣ ሓቂ ተሓሽ ሰናፍ ተቐዳዳማይ ነበርኩ፣ ዋላ ምስ ኮርኩ ቲራቲስታ ነይረ፣ ሓፈሻዊ። ናይ ብጫ ማልያ ተፃወተ። እዎ፣ ናይ ግዜ ነይሩ፣ እቲ ውድድር ኣብቲ ዓድና ኣይተለምደን ነይሩ። ኣብዚ ግዜ እዚ ነይሩ ተትኾን ኣነ ሹር ማለት ኣብተን ጋንታታት ክትኣቱ ትኽእል ኢኻ። ኣብቲ ግዜ እቲ ናይ ፋሲሊቲ ናይ ሳይክል ፀገም ነይሩ፣ ሓቂ ተሓሽ። ምስ ኮማን ሰብ እንዳሓገዙኒ ገለ ገለ ነይረ፣ ብረሃፀ እየ ነይረ ኣብቲ ግዜ እቲ። ኣቤል ገብረትንሳኤ ቡላ ደይርስዖ ሓንቲ ኢሉኒ፣ ሙሌ እውን ነይሩ፣ በዓል ፊልጶስ ክብረኣብ፣ ናሆም ዓሊ፣ ብዙሓት እዮም። ብሓፂሩ ኣባላት ጋንታ ትፅቢት ናይ ጎዳይፍ ኣብቲ ግዜ እቲ ማለት እዩ። ብዙሕ ሓገዛት ገብሩለይ ነይሮም፣ ካብ ዕጥቂ ገለ ማለት እዩ። ፅቡቕ ከይድ ነይረ። ሙሌ ከማን ክሳብ ናይ ኣስቤኮ ኣሰልጣኒ ኮይኑ ነይሩ ኣብቲ ግዜ እቲ። ሳይክል ድህበኒ ግዜ ነይሩ። ኣብቲ ግዜ እቲ ፅቡቕ ስለነበርኩ ናይ ሳምሶን ትሬን ከዓ ጀሚረ ነይረ። ካልኣይ ዲቪዥን ክሰግር ተገዲደ ማለት እዩ። ፅቡቕ ነይረ ብቕዓተይ ናይ መወዳእታ። ካልኣይ ግዜ ምስ በዓል ናትናኤል ተስፋጽዮን ኣክሹ ዝነበሩ ገለ ኣርኪበ እየ ሽዑ ግዜ። ኣብ ካልኣይ ዲቪዥን ፅቡቕ ነይረ። ግን ኣብቲ ግዜ እቲ እንታይ ነይሩ፣ ሳይክል እዩ ዳርጋ። ሳይክል ዘለዎ ጋንታ ዝኣቱ ነይሩ ኣብቲ ግዜ። እቶም ጋንታታት ደፊሮም እቶም ኣሰልጠንቲ ከእትዉኒ ይከኣሉ። ሳይክል ይብሉኻ፣ ሓቱኻ እዮም ኣብቲ ግዜ እቲ፣ ግን ሳይክል ኣይነበረትን። ሽዑ እንታይ ድብል ጻዕሪ ነይርና፣ ኣነ ጋንታ ክኣቱ እየ ዝጽዕር ነይረ፣ ጋንታ ንክረክብ። ሽዑ ግን ጋንታ ረኺበ ክነሰይ ሳይክል ክረክብ ኣይከኣልኩን ማለት እዩ። በቃ ከምዚ ኣብቲ ፌደሬሽን ምስ ኮርኩ ዘይተጸበኻዮም ተጻወትቲ። ዋላ ሽዱሽተ ናይ ሓንቲ ጋንታ እስክንዳኻ ዘይመጹ ትረክብ ኢኻ ኣብቲ ግዜ። ብፍላይ ሽዑ ግን እዩ ነይሩ፣ ሕጂ ይሓይሽ ቁሩብ። ሽዱሽተ ተቐዳደምቲ ናይ ሓንቲ ጋንታ ሙሉእ ቆሪጽካዮም እንዳደየብካ፣ ዋላ ብዓቐብ ዋላ ብኮርሶ ጉዳይ፣ በቃ እዚ እንዳርጋ ይደውልካ ድም እቶም ኣሰልጠንቲ ኣብቲ ግዜ ዝነበሩ ማለት እዩ። ብዙሓት ነይሮም እዮም፣ ኣርባዕተ ሓሙሽተ። ግን ሽዑ ክቕጽል ኣይከኣልኩን። ከምዚ ይስምዓካ ኣሎ፣ ካብ ጀዳ ደለኹ ነቲ ስፖርት ኖ ጋንታ ረኺበ፣ ካብዚ ላዕሊ ክኸይድ ኣይክእልን እየ። 2019 ቻምፒዮን ኤርትራ እንዳተዳለኹ እየ ኣቋሪጸዮ። ጽቡቕ ነይረ ቁመና ዋላ ሽዑ። ዓርቢ ፈሪመ ፌደሬሽን፣ ኣጋጣሚ ዘይተጸበኹ ተጻዋታይ፣ ተጻወትቲ ሰለስተ ድዮም ገለ ክፍርሙ ጸኒሖም። በቃ ዋላ ሓንቲ ይወደ ይብሎ። ዳርጋ ወሪዶም እዮም ካብ ብሽክለታ ኣብዚ ግዜ እዚ። ሽዑ ይስምዓካ እዩ። ንምንታይ ይጎይ ኣለኹ ገለ ገለ ኢለ። ደይገድፎ ኢለ ልክዕ ፈሪመ ከይደ ንጸወታ ይመጻ። ካብ ኣርባዕተ ሓሙሽተ ወርሒ ገዲፈ ነይረ። ሽዑ ናብቲ ናይ ምስልጣን ኣትየ ማለት ከም ችክሊስታ ኮይነ ዝሰርሕ ነይረ ምስ ጋላ ነቲ ውሑድ ግዜ። ብድሕሪኡ ናብቲ ብሽክለታ ኣትየ። ኮርሶ ኣይርእን እየ ነይረ ናይ ደቂ ተባዕትዮ ዋላ ገሊአን ጋንታታት ንዓ ችክሊስታ ኩን ገለ ብላኻ ስምዓካ እዩ። ትኸብድ ማለት እዩ። መሳቱኻ እንዳጎዩ ገለ። ሕጂ ግን በየን ተሃንየ ኣውፅኦ በዞም ቆልዑ ማለት እዩ። ሽዑ ክርስዖ ክኢለ። ኣብ መንጎ ግን ቅድሚኣ እዎ። ከም ኣባል ናተይ መጠን፣ እዎ፣ ባህሊ። ኣብ ክዋ ባህሊ ኸ፣ ንሕና ኣብ ኦፊስ ክንመጽእ ከለናስ፣ ኣብ ክዋስ ኣብ ባህሊ እስማኤል ወዲ ኻዳ ዝምህሮም ነበረስ፣ እዎ። ዝረኽበካ ነይረ። ካብቲ ብሽግለታ ሽዑ እየ ከም ተኣለኻ ኦኬ። ንምንታይ ኣቢለ እስከ እዚኣ ብኸመይ ኢኻ እዎ፣ ናብኡ ሓቅኻ ኢኻ። ከመይ ኣሎ መሲካ ሳንዲያጎ ገለ ነገር ኣሎ ኣብ ውሽጥኻ። ሽዑ እቲ ግዜ እቲ እንታይ መጺኡ መሲካ? ውሽጣዊ ሓይሊ ናትካ ብገለ መጺኡ። ከምዚ እቲ ኣብ ህይወት ዘጋጥመኒ ነበረስ ከምዚ ብጽሑፍ ክመጽእ ጀሚሩ ማለት እዩ። ሽዑ ናብ ኣርት ሽፍት ገይረ ማለት እዩ። ኣብቲ ግዜ እቲ፣ 2021 ወይ 19 ሰለስተ ዓመት ኣከታቲለ ምስ ወዲ ኻዳ ተማሂረ፣ ምስ ኤፍሬም ወዲ ኻዳ። ጎኒ ጎኒ ኸዓ ኣብቲ ናይ ኣርት ይነጥፍ እየ ማለት እዩ። ከም ጽሑፍ እየ ድርሰት፣ ዋላ ዳይሬክቲንግ ገበርኩ ዋላ ይውሓድ፣ ዋላ ግጥሚ ገለ ይሳተፍ እየ ማለት እዩ። በዚ ኣጋጣሚ ኣብቲ ግዜ እቲ ምስ ወዲ ኻዳ ኣትየ፣ ዋ፣ ወዲ ኻዳ ካብቶም ዘይርስዖም መምህር እዩ፣ ሓፈሻዊ መምህር ናይ ህይወት ብሓጺሩ። እንታይ ኣሎ ናይ ኣርት ዘይኮነስ ናይ ህይወት። ከምዚ በቃ ኣብ ህይወተይ ኣይርስዖን እየ፣ ኣይርስዖን እየ ዋላ ኣብ ህይወተይ ማዘረይን፣ ከም ማዘረይ ሙሉጌታ የማነ፣ ወዲ የማነ፣ መምህር ኤፍሬም ወዲ ካሕሳይ ወዲ ኻዳ፣ በቃ መማህራን ናይ ህይወት እዮም ንዓይ። ማለተይሲ ከም ህዝቢ ኤርትራ ማለት እዩ። ብጣዕሚ ኣብ ህይወተይ እቶም ዓቢ ታራ ዘለዎም ማለት ከም ሓበን ኮይነስ ከምቲ ኣነ ዝኣምኖ ክኸይድ ማለት እዩ። በቃ መግለጺ የብለይን ኣብዚኦም ቴንኪው ክብሎም ንኽእል። ብፍላይ መምህር ኤፍሬም ካሕሳይ ወዲ ኻዳ ከም ድለኩ ኣብኡ ከድኩን ሽፍት ናብዚኦም ገይረ ኣብኡ ከ ኣለኹ ጎኒ ጎኒ ማለት እዩ። ናብ ክልቲኡ ስቲል ሕጂ እውን ትኸዶም ኢኻ? እዋ ኣለኹ ይሰርሕ እየ። ጽቡቕ። ክንደይ ዝኣክል ምስኡ ተማሂርካ? ምስ ወዲ ኻዳ ሰለስተ ዓመት እየ ተማሂረ። ዋላ ኮሮና ከሎ ንመሃር ነርና። ሰለስተ ዓመት ሙሉእ ናይ ሰለስተ ዓመት ተማሃራይ ናይ ወዲ ኻዳ ወዲአ ማለት እዩ። ግን ኣብቲ ስራሕ ከምቲ ዕቱብ ኣትዮሞ ዘለዉ ኣይኮንኩን። ከምዚ ብነብሰይ ክሓድር እየ ደሊ ማለት ሓፈሻዊሲ ኣብ ኩሉ ስለ ዝነጥፍ ከምዚ ናይ ሰብ ክሰርሕ ኢለ ዘይኮንኩ ኣብቲ ናይ ውልቀይ ስለ ዝሓስብ ቀዳምነት ከኣ ነዚኦም ሂበ ማለት እዩ። እዞም ቆልዑ ኣብዚ ሲ ዝሓሰብኩ እንዳ ክስታይ እናኸደ እንዳገፍሐ ከይዱ ማለት እዩ። እዚ ካብ የጠዓመካ እሱ ቀሊል እዩ፣ ናብ ዝኸደኒ ነገር የብሉን ሓቂ ሓቂ። ችክሊስታ ሞያ ከኣ ኣለካ? ኦ፣ ችክሊስታ። ሕጂ እዚ ቀንዲ ስራሕኻ ድዩ ምስዚ ጎኒ ጎኒ ዝኸይድ? ጎኒ ጎኒ እዩ። ሓቂ ሓቂ ችክሊስታ እኳ ዋላ ችክሊስታ ይኹን ኣይፍቅሮን ሓቂ ምዝራብ። ግን ክትነብሮ ወይ ክትሰርሖ ስለ ዘለኻ እዩ እምበር፣ እቲ ቀንዲ ህይወት እየ ኣነ ኣብ ኣርት እየ ክጸቅጥ ዝደሊ። ኣርት ሕጊ የብሉን ማለት ጥዑም፣ በቃ ከምዚ ውሽጥኻ ትነብረሉ ዓይነት እዩ። ዝስምዓካ ስምዒታት ትጽሕፈሉ ወይ ትሰርሓሉ ዓይነት ስለ ዝኾነ ኣርትን እዚ ናይ ብስልጣንን ብጣዕሚ ኮይኑ ናጽነት ዘለዎ ኣነ ኮይኑ ተሰሚዑኒ። ክልቲኡ ጎኒ ጎኒ ከዓ ክቕፅሎ እየ ዝሓስብ ማለት ኣነ ዝያዳ። ስለዚ ደራሲ፣ ገጣሚ፣ ኣሰልጣኒ ብሽክልስታ፣ ካብዞም ኩለን ኣበይ ሞያኻ ቀንዲ ትፈትዋን ትፀቕጠላን ሕጂ ብምሉእ ክንሪኦ ከለና? ዋይ፣ እዚ ክትብሎ ፀኒሕካ እኳ ወቕዕ ደይ ማለት ከም ሙሉእ ክሳብ ዘይኮንካ ስራሓትካ ክሳብ ዘይተረኣየ ወይ ዘይበርከተ ኩሉ ክትብሎ ኣይትኽእል ኢኻ። ሓፈሻዊ ዋላ ከም ኣሰልጣኒ ጀሚረ ኣለኹ ማለት እዩ። ብዙሕ ዝጎድለኒ ነገር ኣሎ ኣብ ኩሉ ማለት እዩ። እሱ እናተምሃርካ ክትከይድ ኢኻ። እዎ፣ ሓፈሻዊ ኣነ ዝፈትዎ ኣርቲ ይፈቱ እየ። ተወሳኺ ከዓ እዚ ማለት እዩ። ብሽክለታ ገለ፣ ሳይክል ገለ እኳ ብዙሕ ማለት ኣየፍቅሮን እየ ሓቂ ምዝራብ። ከም ዘለካ ብዙሕ ክትነብሮ ስለ ዘለካ፣ ክሰርሕ ስለ ዘለካ ትሰርሕ እምበር እዚ ማለት እዩ። ቅድሚ ዋላ ከም መካኒክ እየ ነይረ ማለት ዝጀምር ከለኹ። ነቲ ኮርሶም ጀመርኩ ግን ሳይክል እንዳዓረኹ ኣብ ብሽክሊስታ ውዕል ናይ ንግሆ ናይ ምሸት ትሬን ነይረ ማለት እዩ። ናይ ትሬን ናይ ንግሆ ተውዒልካ ናይ ምሸት ስራሕ ማለት እዩ። ብኸምኡ ጀሚረ ዘፍቅሮ ህይወት፣ ዓውዲ ምስልጣንን ከምኡ ከዓ ኣርቲ ማለት እዩ። ኣብ ኣርቲ ካብ ዳይሬክቲን፣ ግጥሚ፣ ድርሰት ኣበይ ኢኻ ቀንዲ ተድምዕ ወይ እቲ ንዓኻ ቀንዲ ከተዕብዮ ትደሊ? ዳርጋ ኣብ ኩሉ ማለት እዩ ሓፈሻዊ። ዳይሬክቲንግ ብዓብዩ ማለት እዩ። ራይቲንግ ከምኡ፣ ግጥሚ ከዓ ማለት እዩ። ሓሳባትካ ትገልጽ እዩ። ግጥሚ ክገልጾ ይመርጽ ማለት እዩ ዝያዳ። ጽቡቕ ሓበን፣ ሕጂ ትሬን ሂብካዮም ኣለኻ፣ ብትእዛዝካ የብሉ ኣለዉ። ክንደይ ተሪፍዎም ከም ዘሎ ወይ ንክንደይ ገለ ፍሉጥ እዩ ሰዓቶም ሕጂ እዚ። ግዜኦም ፈሊጥካዮ ኣለኻ፣ ከይንሕዘካ ኢለ። ጽቡቕ። ኣብዚ እኮ እንታይ መሲልካ ሰናይ ባዕርከይ ዳርጋ ዝበዝሑ ሚእታዊት ተምሃሮ። እዚ ናይ ንግሆ ከዱ እዮም። እዚኦም እቶም ናይ ንግሆ ማለት እዩ። ናይ ምሸት ከ ኣለውና። እዚኦም ከዓ ካብ ሲ ማውንቴን ክሳብ ክንደይ ኣለዉ መሲልካ? ክሳብ ካልኣይ ዲቪዥን ኣለዉ። ዋላ እዞም ኣብ ትሪኦም ኣለኻ ክሳብ ጋንታታት ዝኸዱ ኣለውና ሕጂ። ኣብዛ ሰዓት እዚኣ ሚልክያስ ዳንኤል ኣሎ ኮሚክ ኣብዚ ኣጋጣሚ። ነቢ ሳሙኤል የለን ኣጋጣሚ። ክልቲኦም ናብ ስፔኮ ከይዶም ኣለዉ ማለት እዩ ሕጂ። ኣብ ሰዓት እዚ። ክልቲኦም እቶም ቀንዲ ሓያላት ዝቐነዩ ሚልክያስን ነቢን ካብቶም ምስ ኣሚናዳብ ወልደ ዮሃንስ ናይ ብሓቂ ነዛ ጋንታ ኩሎም እኳ ንሕና ኣነ በዛ ነብሰይ መን ጸዊዐ መን ክገድፎም እሞ ጋንታ ትጽቢት እቲ ትጽውዕ እቲ ጎድለካ ኩሎም ሓያላት እዮም። ሓበን ኣብቲ ጀሚርናዮ ዘለና ናይ ጋንታ ትጽቢት ኣመሰራርታኣ ከመይ እዩ? መዓስ እያ ተመስሪታ? ብመን ተመስሪታ? ከመይ ጌርኩም መስሪትኩማ? ኣብዚ ሌላ ንግበረላ እስከ። ኦኬ፣ ጋንታ ትጽቢት እኳ 2021 እያ። ዕለት 13 ወርሒ 11 ማለት መወዳእታ ወርሒ ቻምፒየን ማለት እዩ። ቻምፒየን እያ ተመስሪታ። ሽዑ ብክንደይ ተቐዳደምቲ መሲልካ ኣብ ኩሉ ይኮነት መሊኣ ነይራ። ሲ ሓሙሽተ ሰባት ነይሮም። ኣብ ማውንቴን። እዞም ቀዳማይ ዲቪዥን በፂሖም ዘለዉ ማለት እዩ፣ ማውንቴን ባይክ። ካብኦም ሩፋኤል ሰመረ ኣሎ፣ በዓል ኮስታ፣ ብዙሓት ኣለዉ። ወፂኦም እዮም ዳርጋ ዝበዝሑስ፣ ዓበይቲ ተቐዳደምቲ ኮይኖም እዮም ኣብ ዝጎዩ ኣለዉ ዝያዳ ማለት እዩ። ክንደይ ተቐዳደምቲ ከባቢ ኤ ከማን ኣይነበረና። ሽዑ ኣብ 2022 ኢና ቀዳማይ ዲቪዥን መስሪትናዮ። ኣብኡ ኸዓ ዮሃንስ ግርማይ ላሳይ ማለት እዩ፣ ኣስኪሪ ኣቦ ኩርሲ ስታፍ ንሱ እታ ጋንታ ክትምስረት ኮላስ ብናይ ካልኣይ ኢና ጀሚርና ማለት እዩ ኣብ ሽልማት። ቀጥታስ ፖድየም ጀሚራ ኣብታ ሰዓት እያ ማለት እዩ ጋንታ ትጽቢት። ኣብታ ሰዓበት ከዓ ብመን ጀሚርና መሲካ፣ ካልኣይ ብሲን ጥራይ ነይራና። ስለዚ ኣብ ማውንቴን ተዓዘብትና ብሩህ ኮነሎም፣ ኣብ ማውንቴን ሲ ክንብል ከለና ክሊ ዕድመ 13፣ 14፣ ቢ ክንብል ከለና ክሊ ዕድመ 15፣ 16። ስለዚ ካብቶም ክሊ ዕድመ 13፣ 14ስ ናበይ ኣስጊርካ? ናብ ኤ ማለት እዩ፣ ናብ 17 ዕድመ። ኣብታ ናይ ዓበይቲ ኤ ሓደ ሰብ ኣስጊረሎም፣ ሰለስተ ሰባት እዮም ፀኒሖም ኣብኡ። ሚልክያስ ዳንኤል ማለት እዩ፣ ሚኩ። ኣብቲ ግዜ እቲ ሚኩ ዝያዳ ዝፍለጥ ሚልክያስ ተመስሪታ ማለት እዩ። ሚልክያስ ዋላ ይወሓዱ ዋላ በይኑ ከሎ ይዕወት ነይሩ ኣብቲ ግዜ እቲ። ብዙሕ ግዜ ናይ ማውንቴን ዓወት ነይርዎ ኣብኡ ኣብቲ ግዜ እቲ። ቢ ሲ ኤ እናበላ ከዓ ብሰለስቲኡ ዲቪዥን እታ ጋንታ ደሓን እንዳኾነት ከይዳ ማለት እዩ። 22 ናይ ጋንታ ቻምፒየን ናይ ናጽነት እያ ጀሚራ ማለት እዩ። ብሮሚዮ ግብጻዊ ቀዳመይቲ ኮይና ተሸሊማ ኣብቲ ግዜ እቲ፣ ብጋንታ ከዓ ቀዳመይቲ ማለት እዩ። ኣብቲ ናይ ዓበይቲ ከዓ ብሚልክያስ ዳንኤል ማለት እዩ። ብጋንታ ጋንታ ናትና ድያ ገለ ወሲዳ ተተለይ ተጋጊ ኣብቲ ግዜ እቲ ማለት እዩ። ብኸምኡ እያ ጀሚራ ዘዋሪት እናበለ ቻምፒየን ካብ ሽዑ ካብኡ ኣብታ ካልኣይ ዓመት በብክልተ እናበለት በብሰለስተ ንሓንሳብ ሰለስቲኡ ኣብዚ ግዜ እዚ ክሳብ ሳልሳይ ዲቪዥን መስሪትናያ ሽዑ ኣስጊርናዮ ማለት እዩ ንዖም። ካብ ሳልሳይ ዲቪዥን ከዓ ናብ ካልኣይ ዲቪዥን ሰጊርና ማለት እዩ። እዛ ዓመት ዝሓለፈት ርኢኻ ኢኻ። ብበኩሪ ስታፍ ናይ ኤሩ ጁኒየር ኢና ጀሚርና ማለት እዩ። ምስ ናይ ኤሩ ጁኒየር ተወሲኹ ብሓሙሽተ ዲቪዥን ተዓዊትና ማለት እዩ። ኣብዚ ዓመት ምስኡ ኣነ ክገልጾ ይኽእል ማለት እዩ። ቻምፒየን ሕጂ ብኣርባዕተ ዲቪዥን ኢና ወሲድናዮ። ብጀካ ኣብ ደቂ ኣንስትዮ ሲ፣ ቢ፣ ኤ፣ ሳልሳይ ዲቪዥን ወሲድናዮ። ተቐዳደምቲ ማለት እዩ። ዕድሚኦም ስለ ዝኣኸለ 2000 እዛ ናይ ላስት ናይዛ 25 ክንኣቱ ከለና ከዓ ብኤር ጁኒየር ማለት እዩ። ብሃገራዊ ፌደሬሽን ኣብ ባጽዕ። ማሳዋ ተኻይዱ ነይሩ ሽዑ ሳንዲያጎ ዝዝክሮኻ። ኣብኡ ከዓ በኹሪ ስታፊኦም ዋላ እዩ እምበር፣ እቶም ተቐዳደምቲ ናብ ዝተፈላለያ ጋንታ ኣይኮኑን ነይሮም ኣብቲ ግዜ እቲ። እቶም ጋንታታት ዊና ኣየሰጋገራ ኣይተራእዩን እኳ ነይሮም ብቕዓቶም። ኣብ ሳልሳይ ዲቪዥን ዝተፃወቱስ ቀጥታ ዕድል ኣይነበረን። ሓደ ተቐዳዳማይ ጥራይ ከይድና ሽዑ ፍትሓዊ ማለት እዩ። ፍትሓዊ ተስፋ ልደት ከይዱ ናብ ሰምበል። ብድሕሪኡ ነበሩ ግን በቶም ተርፊ ናትና ጌርና ኢና ተሳቲፍና ማለት እዩ። ብሚልክያስ ዳንኤል ከዓ ብናይ ግዜ ብናይ ውልቅን ወሲድናዮ ማለት እዩ። ዋላ ዓበይቲ ክለባት እምበራ ከይድና ማለት እዩ። እታ ጋንታ ባዕለይ እየ መስሪተያ። ጋንታ ትፅቢት ክብላ ከለኹ ተፀባይት ናይ ገጀረት እያ ነይራ ሓፈሻዊ። ገጀረት ካልእ ኣሰልጣኒ ሒዞም ካልእ ተበጊሶም ማለት እዩ። ግዜ እቲ ኣሕና ካብ ዘለና ግዜ ቀፂልና ማለት እዩ። ትፅቢት መበልና ንፅበዮ ነገር ነይሩ ማለት እዩ። ኣብቲ ግዜ እቲ ኣነ ብዙሕ ማለት ካብዞም ቆልዑ፣ ማለት ራእይ እዩ። ትፅቢት ክትብል ከለኻ ቀሊል ነገር ኣይኮነን። ናይ መቃ እኮ ወደይ። ሓፍ ሕጂ ነዊሕ፣ ነዊሕ። ኣጆኻ ፈቲ፣ ከይርክቡኻ፣ ዳሞ። ዳ ውንጅር። ሴም። ዳያች ወደይ። ሓፍ። ሄሎ፣ ምሳ ደሴት፣ ሓፍ ምሳስ። ሮዚና፣ ዳይ ወስኽላ። ስኒት፣ ዋ። ዳይ ጫሕ። ዳሙ ሶፊ፣ ከይርክበክ፣ ከይርክበክ። ክልተ ዙርያ ጥራይ፣ ከይርክበክ ሩፋኤል። ናም ዳሙ እየ፣ ዋ። ፍሬኖ ኣንጎሎ ዜሮ። ክልተ ላብ፣ ክልተ ዙርያ፣ ክልተ ዙርያ፣ ሴም። ከይትፍንዎ ሕጂ፣ ከይትፍንዎ። ክልተ ላብ እየን፣ ክልተ ዙርያ። ሕጂ ርክቦ፣ ከይግፋሓልካ ከሎ። ዒማሮ ሕጂ ርክቦም። ዳይ ሜሮን። ዳያቺ፣ ሕጂ ርክቦ። ዳይ ሚኮ፣ ኣጆኺ። ሓፍ ሕጂ፣ ነዊሕ፣ ነዊሕ፣ ሓፍ፣ ሓፍ። ክልተ ላብ እያ፣ ኣጆኺ። ኣፈንው እያ፣ ሕዝያ ኸዓ እስኺ። ዳይ፣ ዳይ፣ ሓፍ ነዊሕ፣ ሓፍ። ዋ። ሓንቲ ዙርያ ራፍ ወደይ፣ ሓንቲ ኣጆኺ፣ ከይርክቡ ክዳሕሮት። ሓፍ ሶፊ፣ ነዊሕ። ሓንሳብ፣ ኤይ። ሓንቲ ዙርያ ሰላም ድዩ? ቤላ፣ ከይኣትዉኻ። ዳይ ውንጅር፣ ሓንቲ፣ ሓንቲ ዙርያ። ሓንቲ ዙርያ። ሓንቲ ዙርያ ኣች ወደይ። ዳይ ሜሮን፣ ቆሪፅካ ምፃእ፣ ሜሮን። ዳይ ሓፍ። ወዲኻ ዲኻ? ማክሲማም፣ ማክሲማም ሕጂ። ማክሲማም ነዊሕ ንላዕሊ። ነዊሕ። ዳይ ነዊሕ። ማክሲማም ላዕሊ፣ ደሱ። ሓፍ ስጋብ ላዕሊ። ዳይ ሜሮን፣ ማክሲማም ላዕሊ ወድእ። ሓፍ ስጋብ ላዕሊ ስኒት። ናይ ደለኪ። ፉል ጋዝ። ዳይ፣ ዳይ፣ ፉል ጋዝ። 3 ደቂቕ እሞኒ ሼሪ ካቨር ግበሩ። ሽዑ እቲኣ ምልከት ኣላ። ተጫሕ። ዳይ መጆኺ። ተገፋሓ ቀልጥፋ ኢልኪ። ከምኡ። ኣጆኺ። ድገምያ። ጠው ኢላ። ነዚኣ፣ ኣብዚኣ። ናብኡ ዝውር። ኣጆኺ ንፍዕቲ። ሰናይ ሪኢኻ ኢና። ዋላ ኣቺ ነይርካ እንዳ ባቕዳይ። ዳማ ርእዮ እምበር። ዳማ ኣጆኺ። ኣበይ ኣላትካ? ኣብዚ ኣላትካ። ተቐይራ እኒኣ ንእሽተይ። ኣብ ገሊኡ ጸባብ እያ ደላ። ዳማ ኣጆኺ። ኦ። የማን ድያ ብውሽጢ። ኣጆኺ ንፍዕቲ። ኣንበሳ። በሳ፣ ሪኢኻ? እሱ ባላንስ ነብስኻ ትሕሉ እዩ ትገብረካ። ሪኢኻ ዶ? ፍዕቲ። ኣይተጽብጥ፣ እዚኣ ነይራ። ናብዚ፣ ከምዚ። ጥውይ፣ ኣይትቑረጢ። ናብኡ፣ ናባይ ምጺ። ከምኡ ንፍዕቲ፣ ናብዚ ዝውር ኢልኪ ኣግፍሕ። ከምኡ። ዘውርዮ። እዚ ኸኣ ከምዚ። ከምኡ። ተቖርጢ ኣለኺ። ናብዚ ኺዲ፣ ናብዚ። ኣግፍሕ ኢልኪ፣ ከምኡ ራያ፣ ከምኡ ኣንበሳ፣ ራይ ትሃጽ ኣለኺ እስኺ። ነዚኣ ተመለስያ፣ እዚኣ፣ ፍዕቲ። ተጽቢ ኣለኺ፣ ከምታ ሓንቲ ኮነት እዚኣ፣ ናብዚ። እሳ ጥውያ እስከ። ራያ ኣሸጊራትኪ፣ ርኢኽያ? ክትርእያ የጸናሕኩ፣ ናብዚ ኣግፍሒ። ድፋዮ መንኮብ። ታለ ውፃእ ብደገ፣ ደገ፣ ውሽጢ፣ ደገ። ንስኻ እንዲኻ ውሽጢ። ሜሮን ከጥፋካ። ዋ። ደገ፣ ውሽጢ፣ ደገ። እታ ውሽጢ እንዶ እቶ፣ ውሽጢ እቶ። እቶ፣ ደገ፣ ደገ ሕጂ። ረጊፅካ፣ ንፉዓት። ኣጆኻ። ናተይ ይስማዓካ ኣሎ ድዩ? ንፉዕ። ኣጆኻ። ውንጅር በይንኻ ትመጽእ ኣለኻ? ደም። ንፉዕ። ሕጂ ሓበን እዛ ዝሰርሕዋ ዘለዉ ደገ ውሽጢ እስከ ኣብርሃያ ንተዓዘብቲ ከኣ ብሩህ ኮነሉ። እዚኣ ንምንታይ እያ ትሕግዘካ ሳንዲያጎ? እቲ ባላንስ ናይ ነብስኻ ማለት እዩ። ዋላ ክትጋጮ ከለኻ ካብ ሓደ ነገር ተገዲድካ ትኣትዎ ማለት እዩ። ንቦላታ ኹን ድኾነ ኣንጎሎ ሽግራት ኣብ ዘጋጥመካስ ከመይ ጌርካ ኣቐዲምካ ሰሪሕካሉ ትጸንሕ ማለት እዩ። ዋላ ማኔብሮ ተጣማጢምካ ዋላ መንኮብ ክትወይ ጸኒሑ መቐጸልታ ናቱ እዩ እዚ። ብውሽጢ ዋላ ትኽ ኢሎም ብውሽጢ ውሽጢ ውሽጢ ገይሮም ከኸዱ እዮም። እንተናውሑ ግዜስ ብሓደ ጽብብ ዝበለ ጉዳይ ብኸመይ ትኸይድ? ከምዚ መሰናኽል እዩ እዚ። ሕጂ ራእዮ? ደገ ውሽጢ፣ ደገ ውሽጢ እንዳኾነ ደገ ውሽጢስ ዳተጋጨዎ። ክሳብ መንኮብ እዚአን ተጽበን ኢኻ። መመሊስካ። እንዳጸበብካየን ክትከይድ ከለኻ ብጸቢብ እንታይ እናገበሩ ኸዱ? ነቲ ምልከት ይጠቕመካ ልዕሊ ኩሉ። ኣጆኺ፣ ስለዚ ውሽጢ። ዋላ ደቂ ኣንስትዮ፣ ዋላ እቶም ህጻናት ጀመርትስ ጽቡቕ ክእልዋ ኣለዉ እዚኣ ስራሕ እዚኣ። ክሳብ ቸርኪዮምስ ይራኸብ እዩ። በይንኻ ትመጽእ ኣለኻ? ክሳብ እቲ ባላንስ ንነብስኻ ንምሕላው እዩ ሕጂ። ዋላ ቸርኪዮም ብጎኒ ይራኸብ እዩ፣ ብዚ ክሰርሑ ከለዉ ዝበዝሐ ግዜ ማለት እዩ። እሱ ኸኣ ካብቶም ምልከት ዘለዎም ዝያዳ እዚኦም ነቲ ንዓወት እሶም ይቐርቡ። ድፍረት ኣሎ ቅድሚ ኩሉ፣ ምልከት ካብ ዓቢ። እዚ ምልከት ተደይብልካ ዝኾነ ነገር ትገብር ኣይትኽእልን። ኣብ ዝኾነ ቀሊል ሓደጋ ይኹን ገለስ ነብስኻስ ብኸመይ ተውጽኣ? ሴፍቲ እሱ እዩ ሕጂ። እንድኾነ ማለት ነብስኻ ኮንካስ ከባቢኻ። ምኽንያቱ ዋላ ሓደ ሰብ ወዲቑስ ብዙሓት እዮም ዝወድቁ። እሱ ኣብ ዝኾነ ሽግር ዘጋጥሞ ነቲ ሓደጋ ንምጽባብ ማለት እዩ ሕጂ። ዝበዝሐ ማለት እዩ። ኣጆኺ። ከምኡ ኤርምያስ፣ ምስ ኤርምያስ። ደገ ውሽጢ፣ ብውልቂ፣ ብውልቂ፣ ተር ኢልካ። ውሽጢ ሚኮደ። ከምኡ። ብደገ ተመጺኻ ውሽጢ እቶ፣ ውሽጢ። ብደገ ተመጺኻ ኸኣ ብውሽጢ። ኢን ኣውት። እዚኣ ሕጂ ሓበን ክትግለጽ። ንሳ ሕጂ ኣብቲ ኮርነር ራእያ ሕጂ። ብውልቂ፣ ብውልቂ፣ ሴም። ንስኻ ደገ ሓደ ኢኹም፣ ውሽጢ ሓደ ደገ። ብደገ ሶፊ፣ ከምኡ። ሽዑ ውሽጢ እተዊ። በሳ። ውሽጢ እተዊ ሕጂ፣ ውሽጢ። ሕጂ ብደገ፣ ሜሮን ውሽጢ እቶ፣ ውሽጢ። ብደገ ዚግዛግ ይኸዱ ማለት እዩ። ንውሽጢ እቶ፣ እቶ ውሽጢ። ዕንዱ ከጥፋእካ፣ ተደሪብካ ትመጽእ ኣለኻ። ዳም ውንጅር። ብደገ፣ ንውሽጢ እቶ ሕጂ። ንስኻ ኸኣ ንደገ ኺድ። ታለ ነብስኻ ሜሮን። ግደፍ፣ ዚግዛግ ግደፍ። ኣታ ቆልዓ ይስማዕ ኣሎ። ብደገ እሞ እስኹም ኩላትኩም ብደገ ውሽጢ እቶ፣ ድሕሪያ ኸኣ ብውሽጢ መጺኻ ብደገ። ዳሞ። ሶፊ ብደገ በዚ። ውሽጢ ደሴት፣ ውሽጢ። ውሽጢ ባይ፣ ውሽጢ በየ እንድዩ። ንደገ ኺድ ሕጂ። ንደገ። ንደገ ኺዳ። ውሽጢ ደገ። ብውሽጢ ኤርምያስ፣ ደገ ሽዑ ኺድ። ውሽጢ እቶ ንሆም። ብውሽጢ። ውሽጢ ኩላትኩም። ዚግዛግ ግደፍ፣ ውሽጢ ጥራይ። ጽግዕ ኢልካ በዚ የማን። ከምኡ። ደገ፣ ደገ። ኩሉ ደገ፣ ደገ። ኩሉ ብደገ። ብሙሉ ብደገ ግበሮ። ብደገ ርኢኻያ? ማውንቴን ዳም። ሕራይ እኮ ኢለካ። እታ ቆልዓ ሕሙም ዲኻ? እዚኣ። ዳበይ ሴም፣ በዚ እስከ ጀምር ኤርምያስ። ብውቶ። ምስ ምዝዋር እዩ። ሸረር ኢኻ ተብላ። ዘውር። ጠጠው ኣጆኻ። ናብዚ። ጠጠው። ዋላ መንኮብካ ድፋያ። ዳም ኣጆኻ። ማሮ። ዳም ግደፎ። ነፍሲ ወከፍ ኣታዊ ወጻኢ እንዳገበረ ይውዳእ ኣሎ። ቀንዲ ጥቕማን ዕላማኣን ዋላ እሱ ናቱ ተመሳሳሊ። ሕጂ እዚ እንታይ ኣሎ መሲልካ፣ ከምዚ ኣንጎሎታት ኩርባታት ኣሎ፣ ሽው ኢልካ መፂኻ ምዞ፣ እቲ ባላንስ ከመይ ጌርካ እቲ ቅርፂ ኣንጎሎ ማለት እዩ። ሕጂ ይሰርሕዋ ኣለዉ እንዶ ተገዲዶም፣ ዳሕራይ ግን ብዝጥዕሞም እዮም ክኸዱ። ሕጂ ተፅበሉ ገሊኡ፣ እዚ ሕጂ ፍርቀን ርኢኻ እንተኾንካ ገፋሕቲ እየን። ግዜ ኣለዎ ፔዳለ። ኣብዚ መኪና ላላቶ ትበፅሕ ዘለኻ ፀቢብ እዩ። ሕጂ ኣብቲ ገፊሕ ፀኒሕካ ኣብቲ ፀቢብ፣ ዳፀበበ ይኸይድ። እዚ ሕጂ ንምንታይ ይጠቕመካ? እቲ ባላንስ ናይታ ሳይክል ሳ ሓፈሻዊ እቲ ኮርኔር ከመይ ጌርካ ትጠውያ። እዚ ንባዕሉ ርኣዮ፣ ተሸጊሩ ጥዎ ኣሎ ርኣዮ። ከማን ኣብ ቁመት ኖርማል ከሎ። ሕጂ እቶም ካልኦት ካ ኖርማል ጥወይዎ ኣሎ። ሕጂ ንኣብነት ኣብዚ መን ፅቡቅ ጥዎ ኣሎ? ሶፊ ፅቡቅ ጥዎ ፀኒሓ ርኢኻ ተኾንካ። ስኒት ኣጆኺ። ሕጂ እቶም ሰባት ዋላ ብዓይንኻ ይረኣይ። እዚ ንባዕሉ ርኣዮ ሕጂ ፅቡቅ ጥወይ ኣሎ ርኣዮ። ኣግፊሕዩ። ከመይ እቲ ኮርኔር ከመይ ጥወይ ኣሎ። ሕጂ ስዒራ። ሕጂ ርኣዮ። ሸተት ተብለካ ፈትየ። ሕጂ ከምኡ ኢለካ ሶፊ ርኣያ ሕጂ። ነፍሲ ወከፍ ግን፣ እዋ፣ ብራ ሶፊ ሕጂ። ሕጂ እሳ ቀንያ ከባቢ ክልተ ሰለስተ መዓልቲ ትሰርሕ ቀንያ ኮይና እሳ ዝያዳ ናቶም። እሳ ጽቡቅ ጌራ ኣዕርያቶ እንኮላይ ተገዳስነት ወይ ይፈላለዩ ካብ ሰብ ናብ ሰብ ርኣያ ሕጂ። ጽቡቅ ሰብ፣ እዋ። ትጠዋወያ ርኣያ ሕጂ። ሶፊ የማን ጸጋመይቲ ትርስዒ ኣለኺ፣ እዚኣ ተውያ። እዚኣ ኣቲኻ እቲኣ ነፍሲ ወከፍ ጸጋም ተማልያ፣ ብራ ንፍዕቲ። እሳ ሕጂ እታ ጥወያ ርኣያ እቲ ኮርኔር ርኣያ። ጸበበት እያ። ምስ ናይዛ ቆልዓ ርኣየን ሕጂ ክልቴና ርኣየን ፍልልይ። ርኣየ። ዋላ ግዜ ኸ ኣብ ግዜስ ከመይ ጌርካ ትጥወ? ሕጂ ቅድድም ብሽግለታ ናይ ቋሕ ሰሚ ሓፈሻዊ ርኢኻ ተኾንካ። ረዚና ንፍዕቲ። ርኣያ ሕጂ እሳ ኣሸጊራ። ጸባብ እያ፣ እታ ዝጸበበት እያ እሳ ጸኒሓ። እየ፣ ንፉዕ። ርኣያ ሕጂ። እዚኣ መንደቕ ሃሪምካ ማለት እያ። መንደቕ ሃሪሙ። ገና ምውዳቕ ኣሎ። ሕጂ ርኣያ። ሜሮን ኣብዚ ነብጽሕ፣ ኣብዚ እግረይ። እንታ ክትደቅቅ ንስኻስ። ኣጆኻ። እቲኣ ስሉኽ ክትብላ ኣለካ። ኣጆኻ። ኣግፍሕ፣ ከምኡ። ርኣዮ ሕጂ። እዚ ንምንታይ ሕጂ እቲ ኣንጎሎ ከመይ ጌርካ ግዜኻ ተመሓድሮ? ግዜኻ ኣመሓዲርካስ ከመይ ጌርካ ማለት እዩ? እቲ ትፈልጦ ኢኻ። ዋላ እዚ ኣብ ዓድና እኳ ብዙሕ ተደጋጋሚ ዋላ ከምዚ ይሃሉ፣ ኩርባታት ኣብ ዘለዎ ግዜ ኣድማዒ ኢኻ ትኾን። እዚ ትኽእሎ ተኾንካ፣ ካብ ኩሉ ኸኣ ዋጋ ሻሕት ሒዝካ ካብቲ ሳይክል ምስባርን ካብ ሓደጋ ዝደሓነ እሱ የለን፣ ነብሲ ብጻይካ ማለት እዩ። እቲ ዘይክላ ተኾይኑ ሕጂ ፍሉይ ነገር ካልእ ጋሻ ኣብዚ ኣምጺኻ ስሪሕካ ዋላ ሓንቲ ይክልዋን እዩ። ዋላ ኣብ ኮርሶ ብተደጋጋሚ ናይ ጋንታ ትጽቢት ኣንጎሎ ከምዚ ገይሮም ናብሉኻ። ካብ ምንታይ ሕጂ? ቀንዲ እሳቶም ሕጂ እሳ በቃ። እዋ፣ ደያብ ኣንጎሎ እዩ ጥራይ ይብሉኻ። ኩሉ ግዜ ሴፍት ዋላ ርኢኻ ተኾንካ እቲ ሳይሞን እንዳምሃረኩም ከሎ ሳንዲያጎ ዋሕና ተምሃሮ ከለና ብሳይክልሲ እዚኣ ይምሂሩ። እዚኣ ይምሂሩ። በዚኣ ኸ ነጥቢ ሂብኩም ሽዑ። እዚኣ እታ ዝበለጸት ነጥቢ ተውህብ ከማን። ልክዕ እዚኣ። ዋላ እታ ምልከት ነይራ ኣብዚ ኣለዉ ካ ድኸሙ ዝገብሩ ሕጂ? ኣለዉ ኩሉ። ካብ መሬት ኣሎ የልዕሉ እዮም ኩሎም ዳርጋ ደቂ ሽዑ እዚኦም ከ ኣርእይዎን እዮም ሕጂ። ብኢድካ ልዕለንከያ ዋላ ክሳብ ጸጸር ባሊቃ ደልዕሉ ሰባት ኣለዉ። ረጅስትሮ ካምቢዮን ከርክዎ ይኽእሉ እዮም። እስከ ኮን፣ ሕጂ ኮን ከልዕልዎ ይኽእሉ እዮም ኩሎም። ዳርጋ ዝበዝሑ ሚእታት ኣለዉ። ብፍላይ ሰናይ ኣለዉ። ናብኡ ኣች ንፉዕ። ዋላ እቲ ግዜ። ጀመርቲ ናይ ክልተ ዕድመ 13 ሕጂ ዋላ ኣብ ምልከቶም ጽቡቕ፣ ኣብ ድፍረቶም ኩሉ ሕጂ ጽቡቕ። ካብ ሕጂ ሶም ሕጂ ንኣሽቱ ኮይኖም ጽቡቕ መልክውን ስለ ዘለዉ ድዩ? እዎ፣ እሱ ሕጂ ማለት ብህፃኖም ስለ ምስአን ዘለዉ። እሱ ሕጂ እቲ እንታይ ኣሎ ቀዳምነት፣ ዋላ ትሬን ክጀምሮ እንከለኹ ኣብዚ እያ ደምጾም። ዋላ እቲ ሕጊ ናይቲ ስፖርት ንክፈልጥዎ ተኾይኖም ኣበይ እዩ? ዋላ እቲ ሕጊ ናይ ስፖርት እዚኣ ሕጂ ወዲቓላ ስሕቆ ዋላ ሓንቲ ጉዳይ ኣይኮነን። ሕጂ ንኸይትሰሓቕ ወይ ንኸይትወድቕ ባላንስ ትጥንቅር ኢኻ። ካብ ትፈርሆ ፈሪህኻ ኣበይ ኢኻ ትከይድ? ዋላ ሓንቲ ኮን ራእይ ረግጾ ኣሎ ራእይ እዚ ሕጂ። ኮን ረጊጽካ ሕጂ? የዕርያ፣ ኖ፣ መዕርያ። ቢድ ራእይ። ኣብ ሓደጋ ወዲቕካ ማለት እዩ። ሕጂ እሲ ንኸምኡ እዩ ጥቕሚ ዘለዎ እዚ። ቀልጢፍካ ከመይ ጌርካ ነብስኻ ተውጽእ እዩ። ነቲ ሓፈሻዊ ማለት እዩ። እዚኣ ደ ተዳ ሴፍቲ ዘይብልካ ኮይኑስ ዋላ ሓንቲ ብፍርሂ እውን ክትወጽእ ኢኻ። ካብ ዝኾነ ንቦላታ ኹን ገለ ተቐራቒርካ ናይ ምውጻእ ምስጢር ዓወት ተደጋጋሚ ዘምጽኦ ሕጂ እሱ እዩ። እዛ ነቑጸ ንብላ እውን ገሊኦም እንድሕር እትው ኢሎም እውን ጠጠው ይብሉ። እዋ፣ ኣሎ፣ ኣሎ። ባላንስ ሳይክሎም ሒዞም ኣሎ፣ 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 ኣሎ። ንባዕሉ እዚ እዚ ሜሮን፣ ሜሮን፣ ሜሮን። እዚ ሕጂ ንምንታይ ይጠቕመካ መሲልካ? ሓፈሻዊ ብሰላም ትወጽእ ገዛኻ እንተኾነ ማለት እዩ። ዋላ ቁልቁል መንጉዳ ኹን ዋላ ገለ፣ እዚ ሕጂ ንምንታይ ኢኻ? ዋላ ሰብ ከተውድቐሉ ተደለኻ ተውድቐሉ ኢኻ። ምልከት ዘድልየካ። እዚ ግን ንምንታይ? ንሰላም ኢኻ ትሰርሓሉ። ቀዳምነት ነገር ከመይ ጌርካ ሴፍቲ ነብስኻን ነብሲ ብጻይካን ተድሕን። ሶፍራ እያ ሕጂ። ሰሙን እያ ገይራ። ካብ ትማል ሰንበት በቃ ራብዓይ መዓልታ እዩ። ጽቡቕ ነገሩ ግን ሓበን ኣብዚ ጋንታ ከም ትርኢ ኣለኹ። ሮዚናን ሶፋንያስ ሕጂ ሶፍንስ ናይ ጋንታ ዓራግ እየን ዘለዋ። ግን ዋላ ምሳኹም እንድሕር ከምዚ ዓይነት ዝኾነ ደልየንሲ ዋላ ሓንቲ፣ ዋላ እቶም ንኣሽቱ ሰልጠንትስ ሸር እንዳ ጸዋታይ ከምዚ ከምዚስ ኣይበሃሉን ኢኹም፣ ኣደሓን ኢኹም። ዋላ ሓንቲ፣ የሕዋት ኢና። ሰሪሓ ማለትሲ ኣሰልጣኒኣ ሳይሞን ሕጂ ዋላ ሓንቲ ንዓኻ ዋላ ሓንቲ። ንዐአን እውን ከምኡ። ኣብቲ ነጻ ናይ ትሬኒንግ ግዜ ደይብለን እየን። እሱ ሕጂ እዚ ሬዚስታንስ ኩን ገለ ናይ ጋንታ ደይብለን ኣብቲ ነጻ ዝኾናሉ እየን ምሳኻ። ኣይጥቀማ እምበር ኣይ ዋላ ሓንቲ ጉድኣት ኣለዎ ኢልና ኣይንሓስብን። ሕጂ እቲ ርድኢትና ናበይ ድዩ ተቐይሩ? ሕጂ ካብ ጋንታ ናብ ጋንታ ፈላለዩ። ኩሎም ሰብ ሃገር ጥራይ ከመይ ኢሎም የዕብዩ? እሺ፣ ሕጂ ኣሰልጣኒአን ስለ ዘፍቀደለን ኢና ኣብዚ መፅአ። እሰን ከዓ ሕጂ እንታይ ድብል ኣሎ፣ ምስ ኣወዳት ክሰርሓ ደልያ። እቲ ዝጎድለካ ከዓ እቲ ኤክሰስ መዓልትስ ኣለና ከም መሰልጠንቲ። ሶኒን ረቡዕን ኣለዎ ግዜ ብሓፂሩ ኣብ ሰሙን ፕሮግራም ኣለኩም? ኣሎ። ሕጂ ናተይ ተፃወቲ ምስ ክኸዱ ተደልዮም ይኸዱ። ኣነ ብፍላይ ዝኾነ ሰብ ጥራይ ኣፍቂድኒ ንኺድ ክሰርሕ ይኽእል እየ፣ ናይ ካልእ ካ ድኾነ ማለት እዩ። እዚአን ጥራይ ስለ ዝረኣኸየን፣ እዚአን ጥራይ ስለ ዝረኣኸየን ሎማዓንቲ ሃንደበት ስለ ዝመፃኸየን እምበር ተፈላለዩ ይመፃን ኣለዋ ብዙሓት። ዝሓለፈ እውን ብርኽቲ ስፕሪንት ክትገብር እየ ኣለኹ። ኦኬ፣ እወ፣ ስፕሪንት እንዳሰርሐት ኢኻ ሪኢኻ ትኸውን። ስፕሪንት እንዳሰርሐት ከላ ምስ ወዲ። እወ፣ እወ። ምስ ኣሚነዳብ እያ ሰርሕ ምስ ኣሚነዳብ ክልቲኦም ዝሰርሑ ነይሮም። እወ፣ እሱ ሕጂ እንታይ ሕጂ ይመሃሩ እዮም። ሕጂ እቲ ድፍረት ልዕሊ ኩሉ ንዕ እንታይ ድዩ? ነቲ ድፍረት ጠቕሞን ይደፍእዎን ገለ ሕጂ ነቲ እንዳሰሓቕካ እናተፃወትካ ስለ ትገብሮ ኣብዚ ዋላ ወዲቕካ ስሕቑ ከምዚ ዳፍዮም ነንሕድሕዶም ንኸውድቑ እሱ እንዳሰሓቕካ ስለ ዝሰርሑ እዚ ሕጂ እሱ እዩ ፅቡቕ ነገር ማለት እዩ። ትመሃር ማለት እዩ። ቁም ነገርሳ ኣለዎ ማለት እዩ። ሓፈሻዊ እዚ ኸዓ ከመይ ኢልካ ዋላ እቲ ባላንስ ናይ ሓንጎልካ ኣብዚ ሕጂ ሓድሽ ኣምፂኻ እዚኣ ከተኽልሎን ነዊሕን በበይኒ እቲ ፀረሩ ንበሃል ናይ ምባል ክስታይካ እዩ ክስታይ ዝገብሮ እዚ ሕጂ። እቲ ርእስኻ እንኮላይ ጎብ ዓይንኻ ኣንጎሎ ክትጥወ ከለኻ ኩሉ ግዜ ተሪኢኻዮ ኣብ ቅድሜኻ ኣይኮንካን ክትጥምት ዘለካ። ናይ ምጥዋይ ተኸፈስ 90 ዲግሪ ናይ ምጥዋይ ክህልወካ ክእል ኣለዎ። ኣቐዲምካ እቲ ኣንጎሎ ምስ በፃሕካ ደይኮንካ ትሪኦ፣ ኣቐዲምካ እቲ ኣንጎሎ ንምርኣይ ማለት እዩ። ጎብ ዓይንኹም ተጠቓመቱ ሕጂ መስቀል ማለት እዩ። ራእይ ሕጂ እቲ ነቲ ጥምቶት ንፊት ንፊት ጥምቶ። ወዲኻ ኣለኻ። ሕጂ ጭርውርው ኣይብለካ። ኣይብለካን እዩ። ከባቢኻ ከዓ ምስትውዓል። እሱ እዩ። እሱ ይጠቕመካ እዚ ሕጂ። የማነይቲ ኢድካ ሓፍ ኣብል። የማን በየን እዩ ደሎ። ራእዮ ሕጂ። እዚ ከዓ ባላንስካ ማለት እዩ። ኣብታ ብሽገታኻ ንምንታይ ርእሰ ተኣማንነት ትህልወካ ማለት እዩ። ሓፍ ብራዛ ኣለ። ጎንኻ ሕዞ፣ ጎንኻ፣ የማናይ ጎንኻ፣ መዓንጣኻ ሕዝ። ራእዮ። ሕጂ ራእዮ። ሓደ ሓድሽ ኣምፂኻ ኣብዚ ዝተስርሑ እዚኦም ሕጂ እንታይ ፍሉይ ነገር ኣለዎ፣ ፈልዮም ኣለዎ። ቀይር ኢድ፣ ቀይር። ራእዮ ሕጂ። ራእዮ ሕጂ። እዚ ሕጂ ሜሮን እቶ፣ ሜሮን። እስከ ሜሮን እቶ። እዚ ክሽገር እዩ ክትሪኢኻ ሕጂ። ኣጆኻ። ብዙሓት ሜሮን ሓድሽ ደሎ ብዛ ጋንታ ዶ? ውሕድ እዩ ገይሩ። ሓፈሻዊ ከባቢ ክልተ ወርሒ ኣይመለን ደሎ። ምስ ምምሕዳር ጎዳይፍ እንዲ ነይሩ፣ ሕጂ መፂኡ ደሎ እዚ ጋንታ ማለት ካልኣይ ዲቪዥን፣ ኣብ ካልኣይ ዲቪዥን ወኪሉ። ሕጂ ቁሩብ ዋላ ሱሪ ኢኻ ተኾንካ ካብኦም ፍልይ ዋላ ቁንፁ ክንሱ እታ ኣንጎሎታት ከም ድላዩ ክጥወ ይኽእል። እዚ ሰብ እዚ ድሕኒ ዕሪዎ ግን ዋላ ሓንቲ ዋላ ኣብቲ ናይ ሪዛልት ሜሮን ሕጂ ኣይሽገርን። ጥምት ኣለኡ፣ ከምዚ ተሓበረ ፊት ንፊት ናብቲ ቆልዓ ክጥምት ከም ዘለዎ ንገሩ። እሱ የለካ። ድሕሪ ደኒንካ ትብል ኣለኻ እውን ጸጋምካ እስከ ጠምት። ጸጋምካ ንሰናይ ጠምቶ ሜሮን። ኣጆኻ። ሜሮን፣ ናው። ጽሩር ኣይብለካ ድዩ ከባቢኻ ኢድካ ኸዓ ሓፍ ኣብል ሓንቲ፣ ኣጆኻ ራእዮ ሕጂ። ካብኦም ፍልይ፣ ከምኡ ኣንበሳ ራእዮ። እስከ የማንካ እስከ። እሶም ከባቢ ልዕሊ ዓመት ዝሰርሑ እዮም ዝበዝሑ፣ ገሊኦም ከዓ ሰለስተ ኣርባዕተ ዋርሒ እሱ። ከምኡ ኣጆኻ ሜሮን። ኣጆኻ። ኢድካ ኣብኡ የለካ ኣሎ። ሕጂ እዚ ፍሉይ ነገር ኣሎ። ኣብዚ ንባዕሉ ኣዋፃፅኣ ኣሎ። ውሽጢ ከዓ ሰናይ እቶ፣ ውሽጢ። ንቑፃ ኣብ ውሽጢ ኣቲኻ እስኻ። ኣጆኻ። ቀስ እናበልካዎ። ኣቺ ክትወድቕ ኢኻ ማሙን። ኣጆኻ፣ ምውፃእ ኣብዚ ዊን ኣሎ። ምልከስ ከመይ ጌርካ ካብዚ ቦታ እዚ ነቲ ሰብ ተውፅኦ ማለት እዩ። ርኢኻ ተኾንካ ንመሃሮ ነርና እዚ ዋላ ኣይንሰርሓሉን። ዋላ እቲ ኣብ ቅንዕና ተመፂኻ ዳርጋ ብዙሕ ኣሰልጠን ተማሂሮሞም ዝሰርሕሉ እውን ኣነ ኣይረኣኹን። ምናልባት ኣብ ካልእ ፍሉይ ቦታ ተደይኮይኑ ወይ ኣይሰማዕኹ ማለት እዩ። እዚ ንባዕሉ ራእየ። እታ ሳይክል እዚስ ንመሃሮ ነርና። ሳይሞን ከመይ ኢሉ ደፊኡ ኢኻ ተውፅኦ? ካብ ሓደ ሰርክል እንተ ደኣ ሓንቲ እግርኻ ካብታ ቦታ ወፂኻ ተሳዒርካ ኣለኻ ማለት እዩ። ከምዚ ዝገብሮ ዘሎ ሕጂ ከም ብዙሕ ኣሎ ማለት እዩ። ዋላ ክሳብ ሳይክል ሓፍ ኣልካ ትኸይድ፣ ማርሻ ቤዲ ንጢርካ ግዜ የለን። ሓፈሻዊ ሃንደበት ስለ ዝመጻኻ ሳናይ ባዕርከ፣ ንባዕሉ ነቲ ውድድር ዳለዉ ስለ ዘለዉ እቲ ግዜ የለን ማለት። ተምሃሮም ከም ዝበልኩኻ ናይ ምሸት ፍርቆም ክመጹ እዮም። ሕጂ ናይ ንግሆም ክሳብ ማርሻ ቤዲ ምንጣር ኣለዎ። ሓደጋ ኣብ ደጋጥመካስ ከመይ ጌርካ ማርሻ ቤዲ ኣንጢርካ ትድሕን ነብስኻን ሳይክልካ ማለት እዩ። ይሰቕልዎም። ዋላ ኩሎም ኣይኹኑ፣ ዳርጋ 70 ሚእታዊት ይኽእልዎ ማለት እዩ። ማርሻ ቤዲስ ነዚኣ ትኽ ኢላ ትሪኣ ኣለኻ፣ ፊቶም ዘላ ማርሻ ቤዲስ ኣንጢሮም፣ ኣንጢሮም ነብሶም ኣድሕኑ። ንብረቶም ንብጻዮም ኣድሕኑ። ወዲእኻ ኣለኻ። እዚታት ሕጂ ከምኡ እዩ ማለት እዩ። ይኣኽለካ ጨሩሩ ከይብለካ። ሕጂ ከምኡ እዩ ሰናይ በዓርከ ናይ ትምህርቲ ወዲእኻ ኣለኻ። ከምኡ እዩ እዚ ሕጂ። ብራ፣ መን እዩ እሱ ሕጂ? ሰናይ፣ ሰናይ ተኸስተ፣ ሰናይ ሕጂ ተኸስተ። ካፒተን ማለት እዩ ናይታ ጋንታ፣ ርእሲ ናይ ኩሎም እሱ እዩ ሕጂ። ኣብ ምልከት ይኹን ኣብቲ ጠባይ ደድሕሪ ኣሰልጣኒ ማለት እዩ። ፈላለዩ ብዙሕ ሰብ እቲ ካፒተን ናይ ጋንታ ማለት ዳርጋ ኣሰልጣኒ ማለት ንኩሉ ነዚ ዓወት ናይቲ ጋንታ ኮንትሮል ገይርዎ ድኸይድ እሱ እዩ። ቀዳማይ ካፒተን ናይታ ጋንታ እሱ እዩ። እዚ ትሪኦ ዘለኻ ቅድሚኡ ዘለኻ ዳይሞን ሰሎሞን ማለት እዩ። ፈጤ ዳይሞን ፍሉጥ እዩ ኣብ ናይ ሕንጻጽ ይኹን ኣብ ናይ ኩሉ ነገር። እዚ ከዓ ስሞን ኣማኑኤል ኣቺ። ሕጂ ራእይ ዋላ ኣብቲ ቅልጣፈ ድኾነ ሰብ ከም ዝኸይድ ኣይክእል እዩ። ሓቂ። ኣንጎሎ ሕጂ እዚ ከም ደላይ ኣንጥዎ ኢኻ ክእሉ ማለት እዩ። ንኻልእ ሰብ እዚ ሓደጋ እዩ። ንዕኦም ኖርማል። ንፉዓት ዝኾነ ቆልዑት እዮም። እሶም እዮም ሕጂ ዳይሞንድ ኮም፣ ሰናይ ኮም። ኣሚናዳብ በዚ ኣጋጣሚ የለን ኣብዚ ረኸብናየን። ኣሚናዳብ ጋንታ ደንደን ከይዱ ኣሎ ኣብዚ ግዜ እዚ ማለት እዩ። ብናቱ ምርጫ እዩ። ኣነ ኣይኮንኩን። ዋላ ጆሲ ረኺቡ ነይሩ፣ ናቱ ምርጫ እዩ ማለት እዩ። ምስ ጆሲ ተደዋዊልና ነርና። ኣነ ዝኾነ ሰብ ኣይገድዶን እየ ሓፈሻዊ። ዝኾነ ከዓ ይምላእ ኣሎ። ምኽንያቱ እዞም ሰባት እዚኦም ኩሎም ትሪኦም ዘለኻ ካብ ዜሮ ተበገሱ እዮም ብምሉኦም። ካብ ሲ ምሳይ ጀመሩ እዮም። ዳይሞንድ ሰሎሙን ሲ ካብ ሲ ጀሚሩ፣ ዋላ ሩፋኤል ሰመረ። ግን እቲ መስመር ናይቲ ጋንታ ሒዞሞ ዝኸዱ ሰባት እዮም እዚኦም ኩሉ ማለት እዩ ሓፈሻዊ። ስጋብ ሕጂ ከዓ ምሳና ጸኒሑ ኣሚነዳብ ካብ ሲ ጀሚሩ ዋላ ሶማልያ ወዲኡ ክሳብ እዚኣ ማለት እዩ። ኩሉ ዓወት በጺሑ እዩ። ምስ መን? ምስዚኦም ሳላ እዞም ብጾቱ። እዚ ትሪኦ ዘለኻ ኣብ ናይ ጊንዳዕ ነበረ እዚ ስምኦን ኣማኑኤል ሲ፣ እዚ BMC ሳይክል ሒዙ ዘሎ ሳይክል እዩ ጫሙ ኣውፂኡ ሂቦ ኣብቲ ናይ በረኻ። ምስ ወደቐ እውን ድሕሪ ኢንተርሜት ርኢኻ ወዲቑ እዩ ብላዕሊ። ኣብታ መንገዲ ባቡር። መገዲ ባቡር ድስ ኣይኮነ። ኣብ እምባትካላ ሴም ሰሎሙን እዩ ወዲቑ። ኣብ ላዕሊ ምስ ወደቐ እውን ተሪፎም። ጨሩሩ ከይብለካ። ቴምቦ ቀይር፣ ቀይር። ሕጂ እዞም ሰባት እዚ ገሊኦም ሳይክል፣ እዛ ናይ መወዳእታ ፀወታ ርኢኻ ትኾንካ ጋንታ ሙሉእ ወዲቓ ጋንታና። ገሊኦም ሳይክል እዮም ወሪዶም ሂቦሞ። እቲ መቐረት ናይ ዓወትካ ናይ ሓባር ዓወት ስለ ዝኾነ ክሳብ ሕጂ ወዲ ጋንቶም ጸኒሑ። ኣብ ኔክስት ግን ማልያ ደንደን ገይሩ እዩ ክጻወት ማለት እዩ። ናይ ብሓቂ ኣሚናዳብ እውን ብጣዕሚ ነዞም ጋንታ ዘመስግኖም። ሳንዱቕ ኢሜል ድዕወት እዩ ዝብል ቀጻሊ ክዕወት ከሎ ብኣኻ ሰልጢኑ ብደረጃ ምብጽሑን ብዙሕ ዓወት ምጉንጻፉን እውን ብጣዕሚ እቲ ዝበለጸ እዩ። ነዛ ጋንታ እውን ብጣዕሚ እሶም እዮም ናተይ ዓወት፣ ቀንዲ መርኣያ ዓወተይ እሶም እዮም ዝብል። ብግብሪ እውን እሶም እዮም ዝሰርሑሉ። ከምዚ ንሪኦ ክሳብ ሳይክል ወሪዶም ጫማ ድህብዎ እንተኾይኖም፣ ነፍሰይ ከይበሉ ንዕኡ ዝሰርሑ ኮይኖም፣ እሱ እዩ ከዓ ኩልኻ ክትዕወት ኢልካ ሜዳ ኣይትኣቱን ኢኻ። እወ፣ እሱ እዩ። ነቲ ሊግ፣ በቃ ነቲ ቀንዲ ንዕኡ ከዕውትዎ ኢሎም ዝኣተዉ ንዕኡ እንድሕር ደኣ ኣብ ዓወት ኣብፂሖሞ ዓወቶም ስለ ዝኾነ ርኢናዮም ከዓ ኣብ ግብሪ ከዓ ብሓቂ። እወ፣ እሱ እዩ። ሕጂ ሳንዲያጎ እንታይ ኣሎ መሲካ፣ ኣብ ሽገታ ቅድድም እንደሎ ዋላ ከም ባህር ማለት እዩ። ኣሚነዳብ ስለ እተዓወተ፣ ኣሚነዳብ እንታይ ዓይነት ዋጋ ተኸፊልዎ ዝፈልጦ ዳርጋ የለን። ዋላ ከምዚ ናትና ንቢንያም ነበርናዮ ማለት እዩ። ቢንያም ክንምንታይ መስዋእቲ ከፊልና ኢና፣ ስድራኻ ከይበልካ፣ ንዓይ ከይበልካ፣ ሓበራዊ ስፖርት ቅድድም ሽገታ ከምኡ ስለ ዝኾነ፣ ቁሩብ ኣብዛ ዓዲ ርድኢት ከምኡ የለን። ምሕንጻድ ሰዓረ እዩ ዋላ ተሰልጣኒ ዝጽውዕ ዝበዝሕ ሚእታዊት። ውሑዳት እዮም ትብዕ ኢሎም ነቲ ናይ መገዲ ዝበዝሓ ጋንታታት እንታይ ኮይነን እየን ድፈርሳ ወይ ድሰዓራ ተኢልካኒ፣ እቲ ጎኒ ጎኒ ክብሪ ዘይምሃብ ማለት እዩ። ነቲ መንገዲ ድሰርሕ ድዩ፣ ሊድ ኣውት ድገብረካ ድዩ፣ ሳይክል ኣባላሽኻ ዝበካ፣ ማይ ድደፍኣካ፣ ድሃደመ ድሕውሰልካ ኣሎ። ሕጂ ኣብ ድኾነ ኣብዚ ምስ ኣሚነዳብን ሩፋኤል ሰመረን እንተረኢኻዮም ሕጂ ንዓይ ዝበለጸ ሩፋኤል ሰመረ እዩ ማለት እዩ። ምኽንያቱ ኣብዚ ብውልቂ ናይ ትምህርቲ ኣብ ዝጻወትሉ ግዜ ኣንጻር ጋንታ ኮይኖም እዮም ዝጻወቱ ሽዑ። ዝበዝሐ ግዜ ሩፋኤል እዩ ድዕወተሉ እቲ ውድድራት። ምኽንያቱ ንኣሚነዳብ ፈልጦ እያ ጸቢቑ፣ ክውዕል የብሉን ምስኡ ማለት እዩ። ከየውዕሎ ኸኣ እንታይ ይገብሮ? ግድን ኣብ መጥቃዕቲ እዩ ዝገብረሉ ማለት እዩ። እቲ ዓቕሞም ሕጂ ነናቶም ፊልድ ኣለዉ። ዝበዝሐ ናትና እንታይ ጸገም ኣለና? ዋላ ሳንዲያጎ ዝያዳ ከተዕርዮ ስኻ ከም ተጻዋታይ ነይርካ። ሕጂ እውን ከም ናይ ህዝባዊ ርክብ ናይ ሃገራዊ ፌደሬሽን ናይ ሲኔማ ሰመረ እውን ኣለኻ ጎኑ ጎኑ። ነዚ ከተዕርዮ ዘለካ ርድኢት። ዝኾነ ኣሰልጠንቲ ስድራ ቤታት የሸግሩኻ። ሕንጻጽ ድዮም ጽውልዋ ሓደ ቦላታ ዘይገብር ቆልዓ። ቦላታ ክገብር ይደሊ። ምስ ቦላቲሳ ኮፍ ኢሉ ይውዕል። እንታይ ዕቤት ኣየርእኒ። እቲ ወይ መጥቃዕቲ ገይሩ ከይከይድ ወይ ቲራታ ከይውፅእ ወይ ስኳቶ ከይገብር እንታይ ኮይኑ ይውዕል? 24 ሰዓት እታ ውድድር ክሳብ ትውዳእ እዚ ኩሉ በቃ መዋእሉ ርሃፅ ከም ደይ ፈጠረሉ ማለት እዩ። እዚ ሕጂ ካብቲ ናይ ኣብቲ ቀንዲ ምልከት ምልከት እዩ ዝኾነ ማለት እዩ። ሕጂ ንድሕሪት ክብል ውዒሉ ንወዲ ጋንትኡ ንምዕዋት ዝተዋሃቦ ናይ ኣሰልጣኒኡ ስራሕ ሰሪሑ። ስርሑ ብግቡእ ሰሪሑ ዶ ግን ኣሰልጣኒኡ ይፈልጦ እዩ። እሱ እዩ ሕጂ። ኣብ ኩሉ እቲ ህዝቢ ግን ከምቲ ናይ ኣሰልጣኒኡ ገይሩ ክፈልጠሉ ድሌት ኣፍልጦ ግድን እዩ። የብሉን፣ ሓቂ ከላ። ሕጂ ምናልባት ስኻ ስለ ትጠቕሶ እዩ ደቂ ጋንታኻ ዋላ ኣብቲ ኢንተርቪው ትገብሮ ከለኻ ሲ ብናይ መን ዓወት እዩ ስለ ትብሎ እዩ ሕጂ። ከመይ እዩ ኣፍልጦ እዩ ግድን እዩ። ከምዚታት ከኣ ክንሰርሓሉ ክንክእል ኣለና። ኣነ ምናልባት ዓባይ ጋንታ ተደይ ሒዘ ዝኾነ ተጻዋታይ ክኸይድ መሰሉ እዩ ማለት እዩ። ዓባይ ጋንታ ንክትመጽእ ከኣ ዓቢ ስራሕ ክሰርሕ ኣለኒ ማለት እዩ። ዝተርፈኒ ብዙሕ ነገር እዩ ዘሎ ማለት እዩ። ሕጂ ምስ መን ንጻወት? ምስ ክንደይ ክሊ ዕድመ እዩ? እዚ ናይ ንኣሽቱ እዩ ሕጂ ጀሚሩ ዘሎ ማለት እዩ። 13፣ 14። ዋላ እቲ ነብሱ ኣብ ምልከት ተገዳስነት መዓት እዩ ዘለዎ እቲ ቆልዓ ማለት እዩ። ከምዚኦም ሲምባ የዋ ከላ። መጻኢ ሲምባ እዩ። ትሪኦ ኣለኻ ኩሉ ነገሩ ኣብ ዓወት በጺሑ ኣሎ ዶ? ክንደይ ገይሩ ኣሎ ከቢዱ? ገና ኣብኡ ኣይበጽሐን። ሓፈሻዊ እቲ መሰረታዊ ናይቲ ናይ ምልከት መጺኡ ኣሎ። ክገብሮ ዘሎ ዋላ ራዮ ዋላ ልዕሊ ዓበይቲ ኣለዎ። እቲ መሰረታዊ ነዚ ድሕን በጺሕዎ እቲ ፊዚካል ነብሱ እንዳተረረ ከይድ ከለኻ ዳዕረ ዝያዳ ከይድ እዩ ማለት እዩ እዚ ቆልዓ እዚ። ሕጂ እዚ እንታይ ንክትገብር ሕጂ ርእሰ ተኣማንነት እዩ ንባዕሉ ሕጂስ። ኮንፊደንስ ጽባሕ ንግሆ ኸኣ እቲ ዓወት ንኽመጾ ኸኣ ቀሊል እዩ ሕጂ። እቲ ሓገዛት እስከ ንምጻእ ሕጂ። ክንደዚ ዝኣኽሉ ከምዚ ጌርኩም ሓቒፍካዮም ትኸይድ ኣለኻ። ብፍላይ ኣብ ናይ በረኻ ክኸውን ከሎ ውድድር መኪና ከድልየካ እዩ። ዝኾነ ሓገዛት ምሳኻ ኣብቲ ውድድር ብፍላይ እቲ ካልእ ናይ ከተማ እሞ ንግደፎ፣ ኣብቲ ናይ በረኻ ውድድር ግን መኪና ተወሓደ እኳ መኪና ቅያር ብሽግለታ ማይ ምግቢ ትሕዝ ቅድሚት ድሕሪት ከተድልየካ እዩ። ኣብዚ መን ሕግዘካ? ኣብዚ እኮ ብውልቀይ ምጀመርኳ ኣብ ሰመረ ማለት እዩ። ሰመረ ኣቦ ሩፋኤል ሰመረ ማለት እዩ። ወላዲ ናይ ተፃወት ናይ ሩፋኤል ሰመረ ማለት እዩ። ኣቦ ወንበር ናይ ጋንታና ኮይኑ እሱ እዩ ዝያዳ ዳርጋ ክንደይ ክብለካ ኣነ እቲ ፈለማ 100 ካብ 100 ኣነ ይሕዞ ነይረ ማለት ነቲ ናይ ጋንታ ዋላ ወፃኢታት ገለ ብድሕሪ ናበይ ተቐይሩ ማለት እዩ። ሰመረ ክሕግዘና ጀሚሩ። ስድራ ናይቶም ቆልዑ ክዕወቱ ዝጀመሩ ከዓ ሽዑ ጎኒ ጎኒ እንታይ ክገብሩ ጀሚሮም እንዴት ክበና ዝብል መፅዩ ማለት እዩ። ድሕሪ ሓደ ዓመት ተዓወታት ክመፅእ ኣለዎ ገለ ብሎ ነይረ። እሱ ጎኒ ጎኒ ሕግዘና ነይሩ ማለት ብደገ ደጊ እዩ። ኣቦ ወንበር ናይ ጋንታ ጌርናዮ ሴንግደ እዩ ነይሩ ኣቦ ወንበር። ብድሕሪኡ እሱ ክሕግዘና ምጀመረ ንዑ ናባና ስሒብናዮ ማለት እዩ። ከም ኣቦ ወንበር ናይቲ ጋንታ ኮይኑ ብምንታይ ይሕግዘና ነይሩ ሽዑ ፋሲሊቲ ናብ ስድራ ተቐራሪቡ እቲ ስድራ ከዓ ፅቡቕ ነገር ምስ ረኣየ ስሒቦሞ ነይሮም ማለት እዩ። ከባቢ 80 በፂሖም ነይሮም ሓደ ግዜ። ግን ውሕድ ግዜ እዩ እቶም ዝሕግዙና ሰባት ውሕዳት እዮም ብጣዕሚ በፃብዕቲ። ዋላ ሰብ ሰማዕ ናይ ኮሚቴ ናይ ስድራ ኮይኑ ይስምዖም። ናብ ኮሚቴ ጋንታ ትፅቢት ዋላ ይሃልውዋ ኣብዚ ግዜ እዚ ዳርጋ 99 ካብ 100 ባዕልና ኢና ንምውሎ ማለት እዩ። ሰመረ ከዓ ኣብ ጎኒ ኣለዎ፣ ኣማኑኤል ኣቦ ኣቺ፣ ነቢያት፣ ውሕዳት ኣለዉ። ሰናይ ተኸስተ ሓው ኣለና፣ ኣሴድ በዓል ኣሰፋው ተኸስተ፣ ብጣዕሚ ውሕዳት እዮም እቶም ኣብ ሓገዝ ዘለዉ ሕጂ። ነብዲ እዩ ኸ ነብ ሳሙኤል ማለት እዩ ካልኣይ ዲቪዥን ዘሎ ሕጂ ተቐዳዳማይ ኣንታ ስፔኮ ከይዱ ደለ ኢለካ ዘለኹ ብሰዓት እዚ ማለት እዩ። ክቡራት ተዓዘብትና፣ ሓለቓ ጋንታ ትፅቢት ሰናይ ተኸስተ ምሳና ኣሎ። ሰናይ ተኸስተ ልምምድ ከመይ ከም ዝፀንሐን ብሓፈሻ ጋንታ ትፅቢት ኣካይዳኣ ከመይ እዩ መግለፂ ክበና እዩ። ሕራይ ሰናይ ተኸስተ፣ ፈለማ ጋንታ ትፅቢት መዓስ ኢኻ ተፀንቢርካ እስከ? ጋንታ ትፅቢት ኣነ ካብ 2023 ምስኣ ተፀንቢረ ማለት እዩ። ኣብ ጋንታ ትፅቢት ከዓ 2 ዓመት ገይረ ኣለኹ። ኣካይዳ ናይ ጋንታ ትፅቢት ከዓ ከምዚ ብወለዲ እያ ምወል እታ ጋንታ ብወርሓዊ ማለት እዩ እንዳኸፈልና። ሕጂ እቶም ወለዲ ሓንሳብ ይመፁ ሓንሳብ ይኸዱ። እቲ ቀንድስ ከምዚ ብፍሉጥ ክስታይ የብልናን ማለት እዩ። ሕጂ ቀድ ኣሰልጣኒና እዩ ከዓ ንዓና ዝኹሉ ባዕሉ ካብ ጅብኡ እንዳየውፅአ እንዳሓገዘ ገለ መለ ዝኾነ ነገር ደሊኻ ናባይ ምፀኒ እንዳበለ ኣብዚ ስርሑ ገዲፉ ንዓና ከኣልየና ኢሉ ይመፀና ማለት እዩ። ንጎ ንጎ ኣብዚ ኣብ ስራሕ ዘይብሉ ንዓና ደው ኢሉ ይፅዋዓና ማለት እዩ። ፅቡቕ ሰናይ። እስከ ጋንታ ትፅቢት ከም ሽማ ብዙሕ ትፅቢት እዩ ዝግበረላ። ኣብ ኩሉ ግዜ ኸ ካብ ዓወት ኣብ ፖድዮም ኣይትወፁን ኢኹም። ንስኻ ካብ ማውንቴን ኣትሒዝካ ክሳብ እዚ ሕጂ እዛ ኮርሶ በፂሕካያ ዘለኻ ናይ ዩዝ ምስኣ ኢኻ ዓቢኻ። ፅቡቕ ዝኾነ ዓወት እውን ኣመዝጊብካ ኢኻ። ብሓፈሻ ኣተሓዛ ጋንታኹም እውን ከምዚ ትገልፀልና ዘለኻ ኢኻ። ቀንዲ ምስጢር ዓወትኩም ሕጂ እንታይ እዩ? ቀንዲ ምስጢር ዓወት ሕጂ ኣብ ካልእ ጋንታታት ተሪኢኻዮም ትሬን ሂቦም ኣሰልጠንቶም ሰዶም ብዙሕ ብጀካ ሓደ ክልተ ማለት እዩ። ሕጂ ሓበን ንዓና ከም ልዕሊ ስድኡ በቃ ልዕሊ ደቁ እዩ ንዓና ድርኤና ማለት እዩ። ልዕሊ ኣሕዋቱ ሕጂ ኣለውና ክልተ ተቐዳደምቲ ሕጂ ዝጀመሩ ማለት እዩ ምሳና። በቃ ከም ደቁ ወላ እሶም ከይጀመሩ ከለዉ ንኣሕዋቱ ኢሉ ዘይኮነስ ንዓና ኢሉ ወላ በቃ ሰዓት 5 ለይቲ ሲነማ ሮማ ንሰርሓሉ ግዜ ነይሩ። ካብኡ ሽዑ ኣይፍቀድን ኢሎም ናብኡ ካብኡ ምስ ሰጎጉና ናብዚ መፂና ማለት እዩ። ናብዚ ሕጂ ካብ ቀደምና ንሰርሕና ኣብኡ ግን ስፒድ ንገርና። ቀንዲ ምስጢር ዓወትና እኮ እዚ እዩ። ምልከት ገለ መለ ኩሉ ፍቕሪ ማለት እዩ። ምትእኽኻብ ኣብኡ ነንሕድሕዱ ፀዊዑ ኣብ ሓደ መእከቢ ገይሩ ዕላል በቃ ከምዚ ፍቕሪ ከም ኣብ ክስታይ ከም ንገብር ከም ናብ ካልእ ሰብ ከም ንኸይድ ገይሩ ደዕብየና። ቀንዲ ናቱ ክስታይ ከዓ ተገዳስነት እዩ። በቃ ተገዳስነት ናቱስ ንዓና ኣብዚ ዓወት ኣብዚ ደረጃ እዚ በፂሕና ኣሎ ማለት እዩ። ፅቡቕ ሰናይ። ተራ ወለድኹም ከ ከምዚ ዓይነት ብቕዓት ከተምፁ ክሪኢኹም ከለዉ፣ ወላዲ ልክዕ ዘይተኣደነ ኣሽሓት ገንዘብ ኣውፂኡ ብሽግለታ ዕጥቂ ኣስኒቑ ንሰደኩም እዩ። ተራ ወለዲ ኣቕሊልካ ይረአን እዩ። ኣብዚ ጋንታ ተሓቒፍኩም ተራ ሓበን እንታይ ይገልፅዎ? ካብ ዘይተደልየ መንገዲ ንኸይትኸዱ ብዙሕ ኣልሕበኩም ከምዚ ንሪኦ ዘለና እውን ካባኹም ኣይፍለን እዩ። ወለድኹም ምስኡ ምህላውኩም እንታይ ይስምዖም? ሓቂ ዘረባ እኮ እዚ ኣብዚ ናትና ዕድመ ሕጂ ኣብዚ ዝበዝሕ ኣብዚ ናትና ዕድመ እዩ ዝበላሸ ዝኾነ ሰብ። ስድራና ከዓ ወላ ንተዓወት ሕጂ ንዓይ ገዛይ ብወገነይ ማለት እዩ ወላ ይተዓወት፣ ኣብቲ ስፖርት ብምህላወይ ግን ካብቲ ሕማቕ ወልፍታት ካብ ዝኾነ ነገር መካይተይ ክፈልጥ ስፖርተኛ ስሩዕ ኣካላት ክህልወኒ ማለት እዩ። ኣብቲ ስፖርት ክህሉ እዩ ዝፀንሐኒ። ከምዚ ዘይተዓወትካ ገሊሎም ብዙሕ ኣይጉድዱን እዮም። ግን ኣብ ካልእ ስድራ ቤት ሕጂ ከምኡ ዶ ጋንታና ብጣዕሚ ዝሸቕሎ ኣኼባ እንዳምሰዩ ይቋየቖም ደው ኢሎም እታ ክገብረልኩም ኮርሶ ገለ መለ ኢሎም ብጣዕሚ ተስፋ ደቆርጾም ኣለዉ። ወላ እንዳተዓወቱ ከለዉ፣ መዓት ዓወት እንዳምጹ ከለዉ ኮርሶ ዘይትገድፍዎም ኣለዉ። ወላ ኮርሶ ተዘይገድፉስ ኣብቲ ስፖርት ተሊኻ ካልኣይ የእምሮኻ ሰፊሕ ወላ ክስታይካ እውን ክስታይ ክገብር ይኽእል። እዚ መካይድትኻ ትፈልጥ፣ እቲ ካብ ሕማቕ ወልፍታት መገድኻ ስሩዕ ክኾነልካ ወላ ይትተዓወሲ። ሕጂ ደሓን እዩ፣ ኣምላኽ ተተሓዊስዎ ከዓ ደሓን እዩ፣ ኣምላኽ ይመስገን። ጽቡቕ፣ በቲ ትዕወት ኢኹም። እንተዘይተዓወትካ፣ ከም ዝብሎ ዘለና፣ ኣብ ሕማቕ መንገዲ ዘይተደልየ ወልፊ ምጥራይ፣ ኣብ ዘይተደልየ ቦታ ካብ ምኻድ እውን፣ ከም ትብሎ ዘለኻ፣ ብጣዕሚ ይዓግት እዩ። በዚ ኣጋጣሚ ነዞም ወለዲ፣ ቁሩብ ከምዚ ዘይተዓወትኩም ኢሎም ዝጭቕጭቑ ኣምሲኹም ዝብልዎም ኣብ ኣኼባ ክጸንሕ ይኽእል እዩ። ነዊሕ ሰዓት ክትወስዱ ትኽእሉ ኢኹም። ናይ ጋንታ ትሬን ፕላን ክወሃቡ ገለ ምምሳይ ኣሎ ገለ። እቲ ምምሳይ ክንብሎ ዘይተደልየ ሰዓት ምምሳይ ደይኮነስ፣ ዋላ ሰዓት 7 8 ተኾይኑስ፣ ንኣሽቱ እውን ስለ ዘለዉኹም ምሳኹም ትሕቲ ዕድመ፣ ነዚኦም ወለዲ እንታይ መልእኽቲ ትህቦም? ከምኡ ኢሎም ንኸይጭቕጭቕዎም። እቲ ምክትታል ጽቡቕ እዩ። እወ፣ ግን ዝኾነ ጸቕጢ ንኸይገብሩሎም እንታይ ትብሎም ነዞም ወለዲ? እወ፣ ልክዕ ኣለኻ። እቲ ወለዲ ግድን ክከታተለካ ክስታይ ማለት እዩ። ሕጂ እዚ ናይ ምቁጽጻር ናይ ክስታይ ኣብ ውሑዳት ሰባት እዩ። ግን ብጣዕሚ ካልኦት ኣለዉ ሕጂ ብጣዕሚ ዝጭነቑ፣ ወላ እንዳተዓወቱ ከለዉ ንብረት ናይ ሳይክል ተባላሽዎም ገለ መለ፣ ወላ እንዳተዓወቱ ከለዉ ዝጭነቑ ሰባት ኣለዉ። ካልእ ከኣ ወላ ደይትዕወት ከለኻ ይገብሩልካ ስድራኻ ጥራይ ኣብኡ ብምህላዎም ጥራይ ዝርድኦም ማለት እዩ። ሕጂ ኢሂን ሚሂን እዩ ዘድልየካ ኣብ ገዛ። ምስ ስድራ ቤትካ ኢሂን ሚሂን ክብለካ። ወላ ስድራኻ እኮ ካብ ኮርሶ ግደፎ ተኢሎምካ፣ ሽዑ ንዖም ከተሕርቕ ኢልካ፣ ወላ ንዖም ከተሕርቕ ኢልካስ ናብ ካልእ ነገራት ክትኣቱ ትኽእል ኢኻ። ናብ ካልእ ነገራት ኣቲኻ ከኣ ዘይተደልየ ክስታይ ትኣቱ። ሽዑ እሶም ይሓሙ ማለት እዩ፣ ይርድኦም። ስለዚ ሕጂ ከምኡ ኣለዉ ጋንታና ብሰንኪ ጭንቀት ዝገድፎ ገለ መለ ኣለዉ። ሕጂ እቲ ናይ ሶኒ ሶኒ ማለት እዩ፣ ኣብ ናትና ሕጂ ሶኒ ሶኒ ኢና ንገብር። ድሕሪ ውድድር። ድሕሪ ውድድር ዓርቢ ከኣ ናትና ድሮ ጸወታ ማለት እዩ። ሕጂ ኣብኡ ወላ ይነግሩኻ፣ ትድውለሎም፣ ተረዳዳእ ትኽእል። ኣብ ካልእ መዓልቲ ክቆጻጸሩኻ ግድን እዩ ማለት እዩ። ሰዓትካ ፍሉጥ ክኾን ኣለዎ። 8 እቶ ተተባሂልካ 8 ክትኣቱ መሰልካ እዩ። ኣብ ካብታ ሶንን ሓሙስን ግን ብጣዕሚ ይርበሹ ብዚ ኣኼባ። ኣብ መንጎ ኣኼባ ስድራ ደዊሎምልና ኢሎም ይጭነቑ። ሳይክል፣ ንብረት ናይ ሳይክል ተባላሽዎም ብጣዕሚ ዝጭነቑ ተጻወቲ ግን መዓት ኣለውና። ሕጂ ኣብኡ ወላስ እቲ ተጻዋታይ ኣብቲ ናይ ስፖርት ሳይክል ተጸኒሑሲ እሱ ሓይሽ ይብል ኣነ ካብ ክስታይ ማለት እዩ። ሕጂ ኣብዚ ናትና ዕድመ ዘሎ ሕጂ ስፖርተኛ ዘይኮነ ኣብ ክስታይ፣ ኣብ ሕማቕ ክስታይ ይወድቕ ኣሎ ማለት እዩ። ሕማቕ ወልፊ። ኣብ ሕማቕ ወልፍታት ኣብ ከምኡታት ስለ ዝወድቕ ዘሎ ኣነስ ኣብቲ ስፖርት እዚ ክጸንሕ ወድኻ ይመርጽ ማለት እዩ። ጽቡቕ፣ እስከ ሰናይ። ጎኒ ጎኒ ተምሃሮ ኢኹም፣ ትምህርቲ ከኣ ግድን እዩ ልዕሊ ኩሉ ክስራዕ። ተራ ትምህርትኹም ንክትገብሩ ተራ ሓበን ኣሰልጣኒኹም ከ እንታይ ኣሎ ኣብዚ? ከመይ ከተካይድዎ ትምህርትኹም ከ፣ ኣብ ትምህርትኹም ዘለኩም ተገዳስነት? እወ፣ ሕጂ ሓበን ሕጂ ሓቂ ዘረባ ትምህርቲ ኣይተብኩሩ ገለ እዩ ዝብለና ማለት እዩ። ሕጂ ኣብቲ ንዓና ድብርትዓና ሕጂ ኣብ ረቡዕን ቀዳምን ማለት እዩ። እተን ትሬን እሰን ብጣዕሚ ብርትዓኻ፣ ትሬን 11:30 ትኣቱ፣ ኣብቲ ንእሽተይ ከተዕርፍ ኢልካ ጎምስ ኮንካ ድቃስ ወስደካ፣ ድኻም ኣለካ ገለ ኣብ ከምኡ። በለይ ትምህርቲ ግደፎ ድብለካ ሰብ የለን። ወላ ኣሰልጣኒና ብሰንኪ ትምህርቲ ዘይኣተዉ ድስጎጉ ካብ ጋንታና ኣለዉ። ብሰንኪ ትምህርቲ ዘይኣተዉ ኢሎምሲ ድሰጎም ኣለዉ። ወላ ንፉዓት ይኹኑ፣ ከምዚ ሓበን ከኣ ሕጂ ከም ዘምጻእካ ይድኣምን እምበር ከም ክስታይ ገለ ኣይኮነን። ከምዚ ለሚኑ ገለ ድመስልካ የብለን። ካብ ካልኦት ጋንታታት ሓቂ ዘረባ ናጻ እያ ጋንታና። ከም ደጨንቕ ነገር የብልናን። መፋነዊ ተደሊኻ ኣብ ዝደለኻዮ ሰዓት ክህበካ ይኽእል። ንሱ ተጻዋታይ ከም ዝሰርሖ ጥራይ ዝፈልጥ። ሕጂ ኣብኡ እዩ ኣነ እንደ ነሰልጣኒ ከመይ መግለጺ ይስእነሉ በቃ። ናይ ብሓቂ ሰናይ። ንሕና እውን ብግብሪ ክንሪኦ ጸኒሕና ኢና። ንኹልኹም በብጠባይኩም በብሞያኹም ክበኩም ትእዛዝ ብዙሕ ግዜ ርኢና ኣለና። እስከ ተንኪፍካዮ ጸኒሕኻ ኣብ መወዳእታ ተራ ሓበን ኣሰልጣኒ ከም ሰብ ኣብ ድልየትካ ሰዓት ኣብ ዝሓተትካዮ ጋንታ ጸዊዓትካ ከም ካልኦት ጋንታታት ወረቐትካ ኣብ ድልየትካ ሰዓት እዩ ዝህበካ። እዚ ንዓኹም እንታይ ጥቕሚ ኣለዎ? እዚ ሕጂ ንሕና እንታይ መሲልካ ከምዚ ወላ ክስታይ ከምዚ እታ ጋንታ ሕጂ ብሓፈሻ ጋንታና ከምዚ ሓደ ኣይኮነን፣ ከምዚ ካብ ኩላትናስ ሓደ ኣይኮነን ብሉጽ። ኩላትና ሰለስተ ኣርባዕተ ስለ ብሉጻት ዘለዉ ኣብቲ ጋንታ ወላ ሓደ ተጻዋታይ ከይድካ ከምዚ ንዕኡ በቃ ብፍቶት ይህቦ እዩ። ተረዳድዩ። ከምዚ ብሓይሉ ትወስዶ ተጻዋታይ ግን ኣሎ። ነቲ ተጻዋታይ ይህቦ፣ ጻዕዳ ጽናሕካ ኢሉ ይህቦ። ኣብ ጸወታ እውን መጺዎ ድሕሪ ጸወታ ከምዚ ኣይኮረየሉን እዩ ማለት እዩ። እታ ግቡኡ ክሕግዞ ተይሉ ይሕግዞ፣ ባናና ህቦ፣ ባናና ህቦ፣ ሳይክል የዕርየሉ። ወላ ሓበን ስለ ሓቂ ዘረባ ሕጂ ንዓና ኣብ ኣኼባ ገበርና ከሎ ንፉዓት ዲኹም ለካ ብእግርኹም ሰዓሩ ለካ። ናይ ኣንጻር ጋንታኻ ነጥቢ ደለዎ ተተሪፉ ባዕሉ ከይዱ ሳይክል ሂቡ የበግሶ። ንፉዕ ተኾይንካ ብእግርኻ ሰዓሮ፣ ሕማቕ ተኾይንካ ከዓ ክስዕረካ እዩ። እዚኣ ከምዚኣ እናበለ የዕቢና ማለት እዩ። ንሱ ንዓና ናቱ እዩ በቃ። ናይ ብሓቂ። ናቱ ሕጂ ከምዚ ኣንጻር ጋንታና ገይሉ ክሳይ ድፈልዮ የለን። ንፉዕ ተኾይንኩም ብእግርኹም ሰዓሩ። ኣንጻር ጋንታኻ ነጥቢ ደለዎ ምሳኻ እንዳተወዳደረ ከሎ ሳይክል ኣባላሽዩ ካልእ ጋንታ ኣንኳይ ክቡኻ ሳይክልካ ድሃብካዮ እንኳን ኣባላሽዮም ይቡኻ። ሓበን ግን የዕርዩ ባዕሉ ደፊኡ የበግሶ ክሳብ ዝኣትዋ። እታ ዝኣትዋ የእትዩ፣ ሽዑ ንፍዕቲ ኮይንካ ትስዕሮ፣ ሕማቕ ኮይንካ ከዓ ይስዕረካ ማለት እዩ። ፌር ፕለይ። በቃ ፌር ፕለይ እታ ጌም ናት። ናይ ብሓቂ ሰናይ። ሕጂ ኣሚነዳብ ወልደ ዮሃንስ ኣብ ብዙሓት እንድያ ፍርያ ጋንታኹም። ቀንዲ ኩልኹም ኣብታ ጋንታ ከምዛ ትገልጻ ጽናሕኻ፣ ናይ ብሓቂ ኩልኹም ንፉዓት ኢኹም። መን ገሊጽና ኢና እሞ ክንገድፎ? ኣብዛ ዝተኻየደት ውድድር ግን ዝበዝሕ ንኣሚናዳብ ኢኹም ክትጻወትሉ፣ ኣብዚ ዓመት እዚኣ ቀኒኹም። ብሓቂ ከኣ የዕዊትኩሞ ኢኹም። ኣብዛ ሰዓት እዚኣ ከኣ ናብ ጋንታ ደንደን ከይዱ ኣሎ። ከይዱ ኣሎ፣ እወ። ሕጂ፣ ልክዕ ከም ዝበልካዮ ኣሚናዳብ የለን፣ ቅያር ኣሚናዳብ ከኣ እስኹም ኣለኹም። ሕጂ ጋንታኹም እሱ ብዘይምህላዉ ከም ናይ ኣሚናዳብ ንመን እያ ክትሰርሕ? ሰናይ ተኸስተ ቀሊል ኣይኮንካ ከም ሓለቓ ጋንታ። ብዙሓት ተቐዳደምቲ ደቂ ጋንታ እውን ኣብ ጎንኻ ኣለዉ። ከመይ ኢኹም ሕጂ፣ ዋንጫ ናጽነት ከኣ ኣላ ኣብዛ ቅድሜና። እዋ፣ ኣላ፣ እዋ። ዋንጫ ናጽነት ኣላ። መደብኩም ሕጂ ናይ ኣሚናዳብ ቦታ መን እዩ ክትክኦ? ሕጂ ናይ ኣሚናዳብ ቦታ ኣለውና። ሕጂ ቦላቲስታታት ኣለዉ፣ ኣርባዕተ ሰለስተ ኣለዉ። ከምዚ ሕጂ ናይ ኣሚናዳብ ዘይኮነ፣ ሕጂ ናይ ኣሚናዳብ ነጥቢ ስለ ኣኪቡ ነበረ፣ ቀንዲ ንዑ ንሕብሕቦ ነርና። ኣብ ምብል ከባላሽ ከሎ ጫማ ወሪድና ንዎ፣ ኣብ መውደቕቲ ሰብ ወዲቑ ነይሩ። እዚ ናይ ባጽዕና ደይብና ከልና፣ ሳይክል ወሪድና፣ ሳይክል ተሪፎም የእትዮሞ ማለት እዩ። ሕጂ ንሕና ከምዚ ነቲ ጸወታ፣ ሓቂ ዘረባ ጸወታ ተሪኻ፣ እቲ ሜዳ በቃ ንሕና እዮም፣ እቲ ጋንታ ትጽቢት ኣለዎ ኢልና፣ ባዕልና ክንቅልቦ ዒልና ኸኣ፣ ደሓን ኢኻ፣ ብኣምላኽ ሕግዘካ፣ እቲ ዓወት ከኣ ይሰኣኒ ማለት እዩ። ሕጂ ከምዚ ኣሚናዳብ ከይዱ ማለት ሲ፣ እዛ ጋንታ ወላ ሓንቲ ክስታይ ኣይትገብርን እያ። ከምዚ ሓደ ብሉጽ ምፍራይ ዘይኮነስ፣ ብሉጻት መዓት ኣለዉ ማለት እዩ፣ እዚ ጋንታ። ሕጂ ደሓን ኢኻ፣ ወዲ ቀሺ ማለት ምሳና ክጻወት እዩ ኣብቲ ሜዳ። በቃ ደሓን እዩ። ወላ ሓንትስ ድጎላ የብለን ማለት እዩ። ጽቡቕ ሰናይ። ሕራይ ኣብ መወዳእታ እስከ፣ ብሽም ጋንታ ትጽቢት ደገፍትኹም ክኾኑ ይኽእሉ፣ ንዓኻ ጽቡቕ ዝገብሩልካ ካብ ኣሰልጣኒኻ፣ ወለድኻ ምስጋናን ዕድል ክንበካ እሞ ክንፋኖ። ሕጂ ቀዳምነት ወለዲ ማለት እዩ። ወለደይ ብዙሕ እቶም ዓበይቲ ኮርሶ ብዙሕ ክስታይ ኣይገብሩን እዮም። ይፈርሑ ነይሮም ኣብቲ መጀመርያ፣ ሕጂ ግን ኣብቲ ናተይ መስመር ኣትዮም ኣለዉ። ሓወይ ኣሰፋው ተኸስተ ማለት እዩ። ንዓይ እሱ እዩ ኮርሶ ጀሚሩኒ። ኮርሶ እሱ ይፈቱ ነይሩ፣ ብሰንኪ ባጀት ኣይጀመሮን ማለት እዩ። ሕጂ እሱ እቲ ንሱ ዝሰኣኖ፣ ኣነ ከይስእኖ ኢሉ እዩ ኮርሶ እሱ ጀሚሩኒ። ኣነ ንዕኡ ከመስግኖ እደሊ ማለት እዩ። ናይ ገዛ ደሓን እዩ፣ ብዙሕ ጭንቀት የብለይን። በቃ ንጋንታይ ከዓ፣ ንኩሎም ጋንታይ በቃ ንሓበን ቀዳምነት፣ ቀዳምነት ንሓበን። እሱ እዩ ኣብዚ ደረጃ እዚ ኣብፂሕኒ ማለት እዩ። ሕጂ ኩሎም ጋንታይ ከዓ ኩሎም በቃ ከመስግኖም እደሊ ማለት እዩ። ከም ካፒተን መጠን የኽብሩኒ እዮም። ኣነ እውን ተኸባቢርና ኢና እዛ ጋንታ ንኸይድ፣ ፍቕሪ ኣለና ልዕሊ መጠን። በቃ ከመስግኖም፣ ንዓኹም ከዓ ብጣዕሚ ከመስግነኩም። በቃ ተገዲስኩም ናብዚ መፂኹም ምሳና ዘውዓልኩም ብጣዕሚ ከመስግነኩም እደሊ። ጽቡቕ ሰናይ፣ ንሕና እውን ኣዚና ኢና ነመስግነኩም። ጋንታ ትጽቢት ከኣ ካብዚ ንላዕሊ ሰሲና በርቲዓ ሽምኩም ሽም ሃገርኩምን ከተጸውዑ ሰብ ምሉእ ተስፋ ኢና። ንሕና ከኣ ራእይና ብስፖርት እትሕበን ሃገር እዩ። ስለዚ ሕቡን ሓበን ሃገር ክትኮን እዩ ድሌትና። እሺ፣ እሺ። ቀኒልና ሎሚ ዝኸኣኽለና እዩ። ኣብ ዓወት ክንራኸብ ኢና። ሕረ፣ ሕረ። ሽመይ ስሞን ኣማኑኤል እበሃል። ጋንታ ትጽቢት እየ። ኣብ ሳልሳይ ዲቪዥን እየ ዝጻወት። ሽመይ ሴም ሰሎሞን፣ ኣባል ጋንታ ትጽቢት ሳልሳይ ዲቪዥን ዩዝ። ሽመይ ናሆም ኣማኑኤል፣ ጋንታ ትጽቢት፣ ዝጻወተሉ ዲቪዥን ቀዳማይ ዲቪዥን ማውንቴን። ሽመይ ናሆም ኣማን ሚካኤል፣ ዝጻወተሉ ጋንታ ትጽቢት ሳልሳይ ዲቪዥን። ሽመይ ዳይሞንድ ሰሎሞን፣ ዝጻወተሉ ጋንታ ዩዝ ዳኩርስ። ስመይ ሩፋኤል ሰመረ እበሃል፣ ዝጻወተሉ ጋንታ ትጽቢት ዩዝ ከኣ ሳልሳይ ዲቪዥን ዳኮርሶ ዩዝ። ሽመይ ሄርሞን ወልደ ሚካኤል ይበሃል። ዝጻወተሉ ጋንታ ጋንታ ትጽቢት፣ ዝጻወተሉ ዲቪዥን ከኣ ቀዳማይ ዲቪዥን ማውንቴን ማለት። ሽመይ ኩርቤል ክብሮም ይበሃል። ተቐዳዳማይ ጋንታ ትጽቢት ማውንቴን ከኣ ዝጻወት ካልኣይ ዲቪዥን። ሽመይ ኣዳም ተኽለ ይበሃል። ዝጻወተላ ጋንታ ጋንታ ትጽቢት፣ ዝጻወቶ ክሳይ ከኣ ሳልሳይ ዲቪዥን ሲ። ሽመይ መድሃኔ ሙሉጌታ፣ ዝጻወተላ ጋንታ ጋንታ ትጽቢት፣ ዝጻወተሉ ዲቪዥን 15፣ 16 ማውንቴን ባይክ። ፈለማ ምሉእ ሽምኪ? ሰይት ሙሉ። ትጻወትላ ጋንታ? ጋንታ ትጽቢት። ኣብ ማውንቴን? ማውንቴን፣ ኣዎ። እስከ ከመይ ረኺብክዮ ማውንቴን? ብኸመይ ጀሚርኪ? ማውንቴን ብሽግለታ ክትጅምሪ ዝደረኸኪ እንታይ እዩ? ፍቕሪ ብሽግለታ መዓስ እዩ ሓዲሩኪ? ፍቕሪ ብሽግለታ እኳ ካብ ቀደም እዩ ነይሩኒ። 2023 ከዓ ጀሚረ። ዝኣተኹላ እዛ ጋንታ ከዓ 2023 ማለት እዩ። ቀዳመይቲ ጋንታኺ ድያ እዚኣ? ቀዳመይቲ ጋንታ እያ። እሞ ሓበን ከመይ ረኺብክዮ? ናይ ስልጠና በኹሪ ኣሰልጣኒኺ እዩ ዝበኪ ምኽሪ፣ እቲ ዝበኪ እሱ ምስቲ ኣብቲ ውድድር ትረኽብዮ ከመይ ጸንሐኪ? ብጣዕሚ ጽቡቕ፣ ጽፉፍ፣ ኩሉ ኣካይዳ ገለ ብጣዕሚ ጽፉፍ፣ ወላ ዝበን ትሬን ገለ ብጣዕሚ ጽቡቕ። ምስ ትምህርትኽን ይኹን ምስቲ ትገብርኦ ትሬን ኣብዚ ከመይ ተካይድኦ? ኣብ ትምህርትኽን ሰዓታት? ከምኡ፣ ንኹሉ ኣውሪዱ ገለ እዩ ዝበካ ዝኾነ ነገር። ማለት ሰዓት ይኣኽለካ ገለ ዝኾነ ኩሉ ሰዓት ሂቡ ገለ እዩ ዝበካ። ወላ ሓንቲ ጸገምሲ የለን። ዝነክሮ ኣብነትሲ የብልና። ተዘይደኺምና ብኣና ወገን ተዘይኮይኑ እምበር፣ እሱ ከማን ንኽኣቱ እዩ ብትምህርቲ ዘደፋፍኣና ማለት እዩ። ጽቡቕ፣ ስኽን ተካእቲ ተቐዳደምቲ ማውንቴን ባይክ ኢኽን። ነዘን እንዳ ኮርሶ ቅድሜኽን ዘለዋ ስኽን ኢኽን ክትክአን። ካብአን እንታይ ጎደለአን እንታይ ክትምላኣ ኢኽን? ሓደ ሓደ ግዜ ተዓዛቢ ኣብ ስፒደን ትሕት እዩ፣ ብዙሕ የዛረብ እዩ። ኣብዚ እዋን እዚ ኸኣ ደሓን ዝኾነ ምምሕያሽ የምጽኣ ኣለዋ። ካባኽን ከ እንታይ ኢና ክንጽበ? ልዕሊአን ልዕሊአን ክትብርትዓ። ክንብርትዓ። ጽቡቕ፣ ሕጂ ስኺ ተቐዳዳሚት ጋንታ ትጽቢት ኮይንኪ ኣለኺ። ኣብ ዝዓበየ ደረጃ ሽምክን ሽም ሃገርክን ከተጸውዑ ንጽበየኪ ኢና። ትጽቢት ከም ሽማ ትጽቢት እዩ። ንጋንታ ትጽቢት ይኹን ንወለድኺ ንኻልእ ኣብዚ ደረጃ እዚ ክትበጽሒ ኣብ ዝተሓጋገዙኺ ኣካላት ተዳሃልዮም ከኣ በዚ ኣጋጣሚ ናይ ምስጋና ዕድል ክንበኪ። መጀመርታ ንዝፈትዎ ወላዲየይ፣ ካብኡ ነደይ፣ ንኹሎም ኣሕዋተይ። ነቲ ኸይክል፣ ካብ ንኹሎም ብዓቢኡ ኸኣ ነሰልጣኒ። ኣብ ዝመጽእ ብዓወት ዋንጫ ናጽነት ኣላ። ክንራኸብ ኢና፣ ተስፋ ኣለኒ። ንሕጂ ዝኸኣኽለና የቐንየልና። መጀመርታ ሽመይ ደሴት እዮብ ይበሃል። ተጻዋቲት ጋንታ ትጽቢት እየ። ኣብ ማውንቴን ባይክ ከኣ እጻወት። ሕራይ ደሴት፣ እስኺ ቅድሚ ብሽግለታ ምጅማርኪ ኣብ ምንታይ ትነጥፊ ነይርኪ? ኣብ ኣትሌቲክስ ነጥፍ ነይረ። ብስፖርት ኢኺ መጺኺ? እወ፣ ካብ ንእሽተይስ ብስፖርት ኣዕብየ ማለት እዩ። ጽቡቕ፣ ኣብ ብሽግለታ ብኸመይ ክትጅምሪ ክኢልኪ? መጀመርታ ቅድሚ ኣትሌቲክስ ምእታወይ ከምዚ ምሽ፣ ንኮርስ እየ ዝፈትዎ ነይረ። ሓበን ኮርሳተረ ገለ ኩሎም ማለት ኮርሳተረ ክኸውን ደሊ ነይረ። ከምዚ ኣብቲ ሓንቲ ብሩር ኣብቲ ሓንቲ ናሕሲ ገለ ስለ ዘምጻእኩስ ናብ ኣትሌቲክስ ከይደ ማለት እዩ። እታ ዝበለጸት ናይ ብሩር ገለ ስለ ዝነበረትኒ ናብ ኣትሌቲክስ ከይደ። ብድሕሪኡ ከምዚ ብፋሚሊ ገለስ ናብ ኣትሌቲክስ እምበር ኣብ ብሽክለታ ከምዚ ከይወድቕ ገለ ገለ ስለ ዝፈርሑ ዝነበሩስ ኣብዮምኒ ማለት እዩ። ኣነ ኸኣ ናብ ኣትሌቲክስ ክሳይ ይገብር ነይረ፣ ኣብ ኣትሌቲክስ ነይረ። ድሕሪኡ ሕጂ ሓበን ኣሰልጣኒ ገለ ምስ ኮነ ናብ ክሳይ ክምለስ ክኢለ ማለት እዩ። ናብ ብሽክለታ ናብቲ ዝፈትዎ ሞያስ ናብኡ ተመሊሰ ማለት እዩ መጀመርያ። ስለዚ በዚ ኣጋጣሚስ ኣሰልጣኒኽስ ሓውኺ ኮይኑ ኣሎ። እወ። ደሴት እየብ ሓፍቲ ሓበን እየብ እያ። እወ፣ ሓፍቲ እየ። ጽቡቕ፣ ኣብ ገዛኹም ንሓበን ከመይ ትቕበልዎ? ከምዚኦም ዓይነት ተቐዳደምቲ ከፍሪ ከሎ፣ እቲ ስጎዩ ዘይጸገቦ ብሽግለታ ከምዚኦም ኣፍርዩ ዓወት ክሓፍስ ከሎ፣ ብገዛኹም ዘለዎ ተቐባልነት፣ ኣብ ሓውኺ ዘለዎ ኣረኣእያ ኣተሓሕዛኹም ከመይ ትገልጽዮ? ሓቂ ዘረባ ከምዚ ምሸሎ፣ ነቲ ስፖርት ዝርዳእ እቲ ኣብቲ ስፖርት ዘሎ እዩ እምበር ከምዚ ክሳይ ኣይኮነን። ንሓበን ሕጂ ኣብ ዓወታት ምስ መጸ፣ ከምዚ ብብዝሒ ክሳይ ምስ መጸ፣ ከምዚ ክንድግፎ ገለ እምበር፣ ከምዚ ሓቂ ዘረባ፣ ከምዚ ስራሕካ ገዲፍካ ናብ ካልእ ክሳይ ክትከይድ ከለኻ ብስድራ ተቐባልነት የብሉን። እዚ ርዱእ ነገር እዩ። ከምዚ እቲ ምሳኻ ዘሎ ኣብቲ ሞያ ዘሎ ጥራሕ እዩ ዝፈልጦ። ከምዚ ሕጂስ ብዙሕ ክሳይ የብሉን። ሓቂ ዘረባ ሕጉሳት እዮም ኣብ ዓወት ገለ ክበጽሕ ከሎ፣ ናብኡ ንኽበጽሕ ግን ዝደፋፍኦ ሰብ የብሉን። ከምዚ ብውልቂ። ብስሪ እዩ፣ እወ፣ ባዕሉ እየ ዝብል። ጽቡቕ። ኣብዚ እዋን እሞ ሕጂ ብገዛ፣ እሞ ኸኣ ድሮ እስኺ እውን ኣብ ዓወት በጺሕኺ ኣለኺ፣ ኣብ ዝሓለፈ ተሸሊምኪ ኢኺ። እስኺ እውን ካልኦት ቆልዑት ንሃገር ዝኾኑ ከፍሪ ድሕሪ ምጽናሕ፣ ካብ ውሽጢ ገዝኡ እውን ፍርያት ዝኾኑ ከፍሪ ጀሚሩ ኣሎ። ብሓፈሻ ገዛኹም ሕጂ ከመይ ይገልጽዎ ኣለዉ እቲ ናትኪ ብቕዓትን ናቱ ብቕዓትን? እወ፣ ከምዚ ምሸሎ፣ እወ፣ ንፉዕ ገለ ከም ዝኾነስ ዋላ ኣባና እዮም ድርእይዎ። ኣብቲ ናቱ ክሳይ ምሸሎ፣ እቲ እሱ ዘይረኸቦ ዓወታትን እንተ ብዝተፈላለየ ግዳያት እሱ ዘይረኸቦ ዓወታት ኣባና ክሳይ ክገብር ከሎ፣ ከምዚ ንፉዕ ከም ዝኾነ ይፈልጡ እዮም፣ ይሕጎሱ እዮም። ግን ከምዚ ኩሉ ነገርናስ ሓበን እዩ ማለት እዩ። ናይ ብሓቂ። እወ፣ ኩሉ ነገር ሲ ሓበን ጥራሕ እዩ። እሱ እዩ ክርደአልና ዝኽእል። ዋላ ከምዚ ደኺምካ ገለገለ መጺእካ እሱ ተዘይኮይኑ ካልእ ዝርደአልካ ሰብሲ የለን ማለት እዩ። ሕጂ ኩሉ ነገር ንዓይሲ ሓበን እዩ። ጽቡቕ፣ ደሴት፣ ድሮ እስኺ እውን ተካእቲ ተቐዳደምቲ ማውንቴን ባይክ ኢኽን ዘለኽን፣ ኣብ ዓወት እውን ኣብ ዝሓለፈ ተሸሊምኪ ኢኺ፣ ኣብቲ ብቕዓት እናመጻኺ ጽቡቕ ስጉሚ ኣለኺ። ብሕጂ ካባኺ እንታይ ኢና ክንጽበ? ከምዚ ምሸሎ እግዚኣብሔር ኣምላኽ ተፈጺምዎ፣ ከምዚ ኣብ ዝለዓለ ደረጃ እየ ክበጽሕ ዝደሊ። ሽመይን ስም ሃገረይን እየ ከጸውዕ ዝደሊ። ብዓቢኡ ንሓበን ሓወይ፣ ንፋሚሊ፣ ከምኡ እውን ነዛ ካብ ዝነኣሸ ስጋብ ዝዓበየ ዝኹስኩሱኒ፣ ኣብ ምልከትን ገለን ዝምህሩኒ ደቂ ጋንታይ፣ ከምዚ ምሽ ኣብ ዝለዓለ ደረጃ በጺሐ ገለ ነገር ከበርክተላ ነዛ ጋንታ እየ ዘሎ መደበይ ማለት እዩ። ጽቡቕ፣ በዚ ኣጋጣሚ ተራኺብና ሓፍቲ ሓበን እየብ ምዃንክን ብልጽቲ ተጻዋቲት ምዃንክን እውን ተገንዚብና። በዚ ኣጋጣሚ ኣብቲ ናትኪ ዝሰፍሐ ዓወት ክንራኸብ ኢና። ብናይ ሎም መዓልቲ ግን ጋንታኹም ጋንታ ትጽቢት ኣብ ተዓዘብቲ ብዙሕ ትጽቢት ከም ሽማ ብዙሕ ፍቕሪ ኣለዎም ተዓዘብቲ ኣብ ጋንታኹም። ብዙሓት ተዓዘብቲ ኸኣ ኣለዋ ነዛ ጋንታ፣ ምኽንያቱ ብተመዝገቦ ዓወት እዩ እምበር ስቕ ኢልካ ኣይኮነን። ኣብ መወዳእታ ናይ ምስጋና ዕድል ክንበኪ ወይ ክበሃል ኣለዎ ትብልዮ መልእኽቲ ናይዛ ጋንታ እንተ ደኣ ሃልዩኪ? ኦኬ፣ መልእኽቲ ክብሎ ዝደሊ እኮ ከምዚ ምሸሎ እዛ ጋንታ እዚኣ ብስረ እያ ትኸይድ ጋንታ እያ። ከምዚ ምሸሎ ኩሎም ካብ ጅብኦም በቃ ብስረ እዮም ዝኸዱ እዮም፣ ብናቶም ረሃፅ ገለ ዝኸዱ እዮም። ሕጅስ ዝምልከቶ ኣካል ጉዳይ እንተ ከም ክለባት ድየን ክጥርንፋና እንተ ገለ ድዩ ከምዚ ምሸሎ ገለ ነገር ተዝግበር ቆላሕታ ተዝኽፈተልና ምበልኩ። ከምዚ ምሸሎ ዝወፅኦም ትበሃል ነገር የብሉን። ከምዚ ቀላቢት እያ ዳርጋ እዛ ጋንታ እዚኣ። ንኹለን ጋንታታት ትቕልብ። ትቕልብ እያ። ሕጅስ ኣብቲ ዘለኻዮ ጋንታ ኮይንካ ክትዓቢ ዝከኣለሉ ደረጃ ተኮይኑስ ከምዚ ምሸሎ ፍረ ፃምኡ ክረክብ ኣለዎ ባህሊት እዩ። እስኻ ዝኸስከስካዮን ኣብ ካልኦ ክትሪኦን ከለኻስ ከምዚ ምሸሎ እስኻ ትሕጎስ ኢኻ ብምዃኑ ክንዓኻ ከ እንተይ ረብሓኻ ባህሊት እየ። ከመስግኖም ዝደሊ ገለ ከዓ ቀዳምነት ሓበን ሓወይ። ሓበን ሓወይ ንዓይ ሓይለይ ገለ ኩሉ ነገር እዩ። ካብኡ ቀፂለ ሄኖክ ሓወይ ምናእሰይ ኮርሳተር ኣሎ፣ እሱ ከማን ከምዚ ምሽ ሞራል ገለገለስ ይህበኒ እዩ። ስድራ ማማ ባባ ኩሎም ንኩሎም ኣሕዋተይ ብፍላይ ኣትሌቲክስ ከዓ ደቂ ጋንታይ ከምዚ ምሸሎ ካብ ኣሰልጣኒ ገለ ጀሚርካ ከምዚ ምሽ ቴንክ ዩ ኩሉ ነገር ብጣዕሚ እየ ዝመስግኖም ዝፈትዎምን ቲፎዞ ገለ ይኾንለዮም የቐንየለይ ክብሎም ደሊ። ብፍላይ ከዓ ጋንታ ትፅቢት ከምዚ ምሽ ኩሉ ነገር እዮም ንዓይ ዋላ ጋንታ ትፅቢት ካብቲ ዝነኣሰ ስጋብቲ ዝዓበየ ዘሎ ከምዚ ሃይለይ ንዓይ ከምዚ ምሽ ሃይለ እዮም ንዓይ እሶም እንተዘየለዮም ዋላ ሓንቲ ይኮንኩን ኣነ። ስለዚ ቴንክ ዩ ክብሎም ደሊ ማለት እዩ። ናይ ብሓቂ ንሕና እውን ኣዚና ነመስግን ብሽም ኩሎም ተዓዘብቲ ጋንታ ትፅቢት ከምቲ ሽማ ክንፅበያ ኢና ኣብ ዓወት። ንዓኽን እውን ሽምክን ሽም ሃገርክን ተካእቲ ተቐዳደምቲ ደቂ ኣንስትዮ ከም ትኾኒ ኣብ ቀረባ ግዜ ሰብ ሙሉእ ተስፋ ኢና። የቐንየልና ስለ ዝሃብክና ሓበሬታ ንሎሚ ኣብዚ ከዓ ክለና። ኧረ እሺ፣ ቴንክ ዩ። ክቡራት ተኸታተልትና፣ ሓፈሻዊ ጋንታ ትፅቢት ከመይ ዓይነት ልምምድ ከም ዝገብሩ ምስ ተቐዳደምቲ ሌላ ክንገብር ፀኒሕና። ከምኡ ናብ መወዳደሪ ቦታ እቲ ዓይነት ልምምድ ዝገብርዎ ዝተፈላለዩ ዓይነት ናይ ቴክኒክ ክንርኢ ፀኒሕና። ሕጂ እውን ሕፅር ዝበለ ኣመሰራርታ ናይታ ጋንታ ከመይ ይመስል፣ መዓዝ ተመስሪታ ተናኺፍናዮ ፀኒሕና ነርና ኣብ መለማመዲ ቦታ ኮይንና። መቐፀልታ ናቱ እውን ምስ ሓበን እየብ ኣሰልጣኒ ጋንታ ትፅቢት ስፍሕ ዝበለ ዕላል ክነካይድና ደጊምኩም ምክትታልኩም ክትቅፅሉ ብክብሪ ንዕድም። ፅቡቕ፣ እስኪ ሓበን፣ ተናኺፍናያ ፀኒሕና ኣብ ጋንታ ትፅቢት ብኣኻ ተጀሚራ ኣብ ክልል ዕድመ 13 14 ብንኣሽቱ ጀሚራ ኣብዚ በፂሓቶ ዘላ ናይ ዩዝ ዳኮርሶ ካልኣይ ዲቪዥን ጁኒየር እውን በፂሓ ኣላ። እስከ ቀንዲ ዕላማ ኣመሰራርታኣ ንምንታይ እዩ ነይሩ? ከመይ ኢላ ኣብዚ ደረጃ ዝበፂሓ? እስከ እቲ ዘመዝገበቶ ዓወት እናጠቐስካ ምስ ተዓዘብቲ ኣላልያ። ኣመሰራርታኣ 2021 እያ፣ መወዳእታ ወርሒ ማለት እዩ። ዕለት 11 ወርሒ፣ ዕለት 13 ጀሚራ። ዕለት 13 ወርሒ 11 2021 ጀሚራ ኣላ ማለት እዩ። ጋንታ ትፅቢት ከም ዝበልክያ ሕጂ ክሳብ ጁኒየር በፂሓ ኣላ። ካብ ናይ ንኣሽቱ ጀሚራ እንዳተተኻኸእ ማለት እዩ። ካብ ሲ ፀኒሕ ናብ ቢ ተስውሮ፣ ካብ ቢ ናብ ኤ፣ ካብ ኤ እናበለ ማለት እዩ። ካብቲ ኣብ መሰረት እቶም ቆልዑ ሕጂ ዕድሚኦም ስለ ዝኣኸለ ክሳብ ካልኣይ ዲቪዥን በፂሖም ኣለዉ። እቶም ሲ ነበሩ። እዞም ክትሪኦም ዝወዓልካ እግሩ ከዓ ሓደስቲ ማለት እዩ። ሓደስቲ ዝመፁ እዮም። ሕጂ እዚ ጋንታ ክመፅእ ከሎ እቲ ዕላማ ከም ዝበልኩ ኩሉ ግዜ ማለት እዚ ካብቲ ዳሕና ተዓንቀፍና ክዕንቀፉ ደይ ምዕንቃፍ ማለት እዩ። ሃገራዊ ግቡእካ ከዓ ትፍፅም ኣባላት ባህልን ስፖርትን ናይ ዞባ ማእከል ኢና። ናይ 24 ማለት እዩ። ዋላ ሳንዲያጎ ስኻ ጠርናፊና ኢኻ ማለት እዩ። ሕጂ እንታይ ኣሎ እቲ ዕላማ እዩ፣ እቲ ናትካ ሆቢ ማለት እዩ። ናተይ ሲ በቃ ከምዚ ከዕርፍ ኣለዎ። ሰናይ ምግባር ማለት እዩ። ሓንቲ ብርሃፅና ኣለኒ ክኮነንካ ትገብሮ ኣሎ። ኣነ ክገብረሎም ዝኽእል እንታይ እዩ? ቀዳማይ ነገር እቲ ርእስኻ እቲ ፍረ ሓሳብ ናትካ ዘሎስ ከመይ ኢልካ ጌርካ ተስርፆ። ከም ሓንቲ ቲም ኮይኖም ይኸዱ ወይ ንዓኻ ሰሚዖም ይኸዱ ማለት እዩ። ሕጂ ዳዕቢ ምስ ከዱ ከዓ እቲ መሰረት ቢ ኢኻ ትሕዝ። ቅድመ ሲ ኢለ ጀሚረ ቢ ኤ እቲ ትፅቢት መበለያ ምኽንያት ከዓ ገጀረት ንፅበያ ነርና ከም ዝበልኩኻ ትፅቢት ገጀረት ትበሃል እቲ ሓሳብ ነይሩ። ዋላ ጎዳይፍ እውን ተዘራሪብና ነርና፣ በዓል ቢንያም ዝበሃሉ ነይሮም ንፉዓት ሰባት። ትፅቢት ጎዳይፍ ክትበሃል እውን እቲ ሓሳብ ነይሩ። ቁሩብ ሕጉዝና እቲ ናይ ምሕዳር ማለት እዩ ፀገም ስለ ዝነበረና። እቲ ጋንታታት ሕጂ እቲ ሓሳብ ንኸምኡ እዩ ነይሩ። ትፅቢት ዝኾነ ክትብላ ትኽእል ኢኻ። ኣብዚ ናይ ኤሪ ጁኒየር ኢኻ ተኾንካ ትፅቢት ዛራ ኢና ኢልና ነርና። ትፅቢት ዛራ ማለት ናይ ክፍለ ሰራዊት 63 ማለት እዩ። ናይ ማርቶብ ኣሎ። ብጣዕሚ ካብቶም ዝምስጡኒ ናይ መራሕቲ እዩ እሱ ከዓ። ምክንያቱ ኣብ ተቐዳደምቲ ሚልክያስ ዳንኤል እዚ ናይ ኤሪ ጁኒየር ዕዉት ኮይኑ ዘሎ ሕጂ ናብ ጋንታ ስፔኮ ከይዱ ዘሎ ኣብዚ ግዜ እዚ ሲ እሱ እዩ ሂብኒ ማለት እዩ። ካብቲ ናይ ምክልኻል ኣውፂኦም፣ ቀዳመይቲ እተን ናይ ሃብታት ርኢኻ ተኾንካ፣ ሃገራዊ ግቡኦም ምስ ከዱ ኣብተን ናይ ምክልኻላት ተወዚዖም፣ እሶም ከዓ ሰዲዶምና ማለት ነቲ ስፖርት ርእዩስ በቃ ኪዱ ንስኹምስ ንሃገር ኢሎም። ክሳብ ክልተ ግዜ ናታ ክስታይ ወኪለ ከይደ ኣነ ማለት እዩ። ከም ኣሰልጣኒ ኮይነሲ ከይደ እቶም ተቐዳደምቲ ሒዘዮም ክልተ ግዜ ተዓዊትና። ኣብ እዚ ማእከል ምስ ተሳሓበት ካብ ተወርዋሪ እዚ ማለት እዩ። ኣብ ደቀምሓረ ከይድና ዕዉታት ኮይኖም ቀዳማይ ካልኣይ ብኢቫን ሮቤልን ብሰሚር ብርሃኑ ማለት እዩ። ሕጂ እውን ከምኡ ዋላ ብዙሕ ዓወታት ኣምፂኦም ናይ ደቀምሓረ ዕዉታት ነይሮም። ኣብ ዝሓለፈ ዋርሒ ኣብ ዝነበረ ቅድሚ ሓደ ወርሒ ክኸውን ከዓ ክልተ ሰሙን ገለ ከባቢ ኣብ መንደፈራ ተኸይዱ ነይሩ። ሽዑ ከዓ ከምኡ ዕድመ ኣቕሪቦምለይ ከም ኣሰልጣኒኦም ተሓጋጋዚ ናይ ሳይክል ከዓ ሳይክል ክሕግዞም ማውንቴን ባይክ ስለ ዘይብሎም ኣብኡ ከይድና እውን ከምኡ ዓወታት ኣምፂና። ኣብኡ ዝገብረሎም ፍሉይ ብጣዕሚ ዘቕናካ እቲ ናይ ምክልኻል ደስ ይብለካ። ብፍላይ ከዓ ናይ ማርቶም ዝረኣኽዎ መግቢ ፓስቶም ነይርዎም፣ መግቢ ኩሉ ማለት እዩ። ኩሉ ፋሲሊቲ ዕጥቂ ገይሩሎም፣ ተሰብረ ቀይረሎም። ኣነ ከምኡ ዓይነት ርእየ ኣይፈልጥን እየ። ንምንታይ፣ ብጣዕሚ ካብቶም ዝምስጡኒ ሰባት ነቲ ስፖርት ተረዲእዎ ሲ ማዕረ ዕጥቂ ክፍለ ሰራዊት ዛራ ትብል ኣምፂሎም። ክፍለ ሰራዊት ኣብ ኣሽሓት ገዚእሎም ማለት እዩ ኣብቲ ግዜ እቲ። ካብተን ኣብኡ ነበራ ጎብለል ኮይና ክትወፅእ ከዓ ተኻኢሉ ማለት እዩ። ካብኡ ናብኡ እቶም ተቐዳደምቲ ኣብኡ ነበሩ ክርእዩ እንከለዉ ሕማቓት ኣይኮኑን ኣብኡ ነበሩ ናይ ካልኦት። ዝያዳ እሱ ኣበርቲዑ ስለ ዝሰርሐ ጎብለል ኮይና ወፂኣ ማለት እዩ ናይቲ እዚ ማእከል። ሕጂ ከዓ እቶም ከይዶም ዘለዉ እውን ታዕሊም ሃገራዊ ግቡኦም ዝኸዱና ኣለዉ፣ ሳንዲያጎ ትፈልጦም ኢኻ። ወይ ብጥርኑፍ ናብዚ ክመፁና እቲ መራሕቲ ከዓ ናይ ክፍለ ሰራዊታት ብቕልጡፍ ድሕን ሰዲዶምና ከዓ ተጀሚሩ ኣሎ ዘሐጉሰካ። ቅድድም ብሽግለታ ኣብ ዓዶም እዮም ሰዲዶሞም ዘለዉ። ኣብ ክለባቶም ኮይኖም እዮም ዝጎዩ። እዞም ናቱ ተቐዳደምትስ ናይ ትፅቢት ኣለዎ፣ ናይ ጎዳይፍ ኣለዎ፣ ዝተፈላለየ ማለት እዩ። ናይ ዞባ ደቡብ ከ ኣለዎ። ግን ብጥርኑፍ ናብቲ ዞባ ክመፁ ከለዉ ንመን ወኪሎም ይፃወቱ? ነታ ክፍለ ሰራዊት 63። ካልኦት እውን ነይረን፣ እንዳ 13 ንፉዓት ተቐዳደምቲ፣ ካልእ ካልእ እውን ነይረን። ዘይረኣኹዎም ኣብ ቅድሚ ሕጂ ነበሩስ ሓደሽቲ ኣምፂኦም። የሐጉሰካ። እቲ ዓወት ክመፅእ እንተኾይኑ ነናብ ዞባኦም ክኸዱ ኣለዎም፣ ነቲ ስፖርት ክሰርሑ ማለት እዩ። ኣብኡ ዋላ ጠርኒፍካ ዋላ ሓንቲ ኣሰልጣኒ የብሎም፣ ኣመጋግባ ፀገም ኣለዎ፣ ቅርፂ መሬት ንባዕሉ። ናይ እዚ ምብራቕ፣ ምዕራብ ካሪኻ ኢኻ ምስ በዓል ክሰዶ ኣለዎ ማለት እዩ። ኣፍንጫ። ምስ ኣፍንጫ ዘለዉስ ንፉዓት ተቐዳደምቲ ኣለዉ። ዋላ በዓል ሮሜ ግብፃዊ ኮይኑ ተበጊሶም ፍትሓዊ፣ ሕጂ ዋላ ሰምበል ከይዱ እቲ ሓደ ኤሪቴል ይኺድ። ግን ካባና ንኣሽቱ ምስ ከዱ ተዓሊሞም ሰዲዶምልና። መፂኦም ንዓና ነተን ንኣሽቱ ክለባት ኮይኖም ናብ ዓበይቲ ክለባት ከይዶም ሕጂ ኸ ናብ ሃገር ደረጃ በፂሖም ኣሎ ማለት እዩ። ሕጂ እቲ ምክልኻል ብጣዕሚ ከመስግኖ ደሊ። በዚ ኣጋጣሚ ካብኡ ናብኡ ከዓ እቶም ሰባት ማለት እቶም መራሕቲ ክዝክሮም ንማርቶም ዝያዳ ስለ ኣብ ሌላ ዘለና ማለት እዩ። ኩላተን እቶም ከይዶም ዘለዉ ከዓ ሕጂ ክመፁና ሕጂ ታዕሊም ጨጋሪት ከይዶምና ኣለዉ ሃገራዊ ግቡኦም ንምፍፃም ማለት እዩ። ተቐዳደምትና በፂሖም መፂኦም ከዓ ነዚ ደሎ ብኮታት ናይዚ ናይ ሃገር ከዓ ዝያዳ ኣበርቲዖም ክሰርሑ እየ ማለተይሲ ዓቢ እምነት ኣለና ኣብኦም ማለት እዩ። ከም ዝመስል ሰማይ ባዕልካ። ፅቡቕ። ሕጂ ካብ ከምዚ ንቕፅሎ ዘለና ንትፅቢት ኢና ቀንዲ ሌላ ንገብረላ ዘለና። ካብኡ እውን ትፅቢት ዛራ ኢልካ ከም ዘፃወትካ ኣብ ክፍለ ሰራዊታት ሰፊሑ ግድን ኣብ ዝኾነ ካብ ሜዳ ኣትሒዝካ ኣብ ኣሃዱታት ኣብ ናይ ሰላም ግዜ ስፖርት ዝዓበየ እዩ። ግድን እዩ። ባህልን ስፖርትን ከዓ ካብ ሰውራ ኣትሒዝካ ከዓ እቲ መዐወቲ ሰራዊት ከዓ ብባህልን ስፖርትን ዝዘናጋዕ ኣብ ናይ ሰላም ግዜ። ከም ንሪኦም ዘለና ከዓ ኩሎም ግቡእ ዘይፍፅም ኣባል የብልናን። ግቡእና ፈፂምና ከዓ ኣብቲ ቦታና ተወዚዕናሉ ዘለና ኮይንና ከዓ ነቲ ስፖርት ሃገርና ከዓ ኣብ ምዕባይ ንፅዕር ኣለና። ኩሉ ሰብ ከዓ ከምዚ ዓይነት መስርሕ ከዓ ይተኻኻእ ኣሎ። ድሮ ምዕራባዊ እዚ እውን ካልኦት እዝታት ከይተረፉ እውን ግቡኦም ፈፂሞም ኣብዚ ደረጃ እዚ ከዓ መፂኦም ከዓ ኣብ ዓበይቲ ክለባት ናይ ሃገርና ኮይኖም ከዓ ሽሞም ሽም ሃገሮም የፀውዑ ኣለዉ። እዞም ናትካ እውን ከምኡ በፂሖም ኣለዉ። ሕጂ እዛ ናይ ትፅቢት ንብላ ዘለና ናብ ጁኒየር በፂሓ ካብ ትምስረት። ኣብ ጁኒየር እውን ብዙሓት ተቐዳደምቲ ድሮ ኣብ ወርሒ 1 ፈንቅል ኣብ ዝተኻየደ ውድድር ናትካ ተፃዋታይሲ ትፅቢት ኮይኑ ተዓዊቱ ሚልክያስ ዳንኤልሲ ናብ ጋንታ ስፔኮ እውን ተሓዊሱ ኣሎ። ሕጂ ዘዋሪት ዋንጫ ዝተዓወተ ኣሚናዳብ እውን ናብ ደንደን ተሓዊሱ ኣሎ። ከምዚ ዓይነት ተቐዳደምቲ ኣብ ዓበይቲ ጋንታታት ዝተፀንበሩ ቅድሚ ሕጂ ወይ ድማ ኣብ ሃገራዊ ጋንታ ዝበፅሑ ኣለዉኻ ዶ እዛ ጋንታ ካብ ትምስረት? ኣብ ሃገራዊት እኳ ዝበፅሕ የለን ማለት እቲ መሰረት ናይ ጁኒየር እንድዩ። ካብ ጁኒየር ስለ ዝጅምሩ ሕጂ ተስፋ ገብር ኣብዚ ናይ ኣፍሪቃ ማለት እዩ። ሚልክያስ ዳንኤል በቲ ሒዝዎ ዘሎ ነጥቢ ማለት እዩ። በቲ ናይ UCI ነጥቢ ኣብ ቀዳማይ ደረጃ ዘሎ ናይዛ ዓመት እዚኣ ማለት እዩ። በቲ ናይ ኤርትራ ዝተኻየደ ምስ ካባይ ዝዓቢ ኣሰልጣኒ ሒዝዎ ዘሎ እዚ ግዜ ብጣዕሚ ምስ ሳምሶም ሰሎሞን ምህላውሲ እንታይ እዩ፣ ካባይ ዝዓቢ ኣብ ምሳይ ኩሉ ከማን ዕዉት ኮይኑስ ሳምሶም ተተሓዊስዎ እቲ ቆልዓ ዕድመን ጥዕናን ተሂብዎ ዋላ በዓል ነብሳ ሚር ካልኦት እውን ኣለዉ። ንበዓሉ ፍትሓዊ ከይዱ ኣሎ። ኖድ ወልደ ሚካኤል ኮስታ እውን ሰንበል ከይዱ ኣሎ። እዛ ዝሓለፈ ዘዋሪሲ ኣብታ ምሳና ተፃወተት ማለት እዩ። ጎኒ ጎኒ ሕጂ ዝኸዱ እውን ኣይሰኣኑናን እዮም ማለት እዩ። በዓል ነብሳ ሚር ማለት እዩ። ሕጂ እንታይ ኣሎ፣ ሳንዲያጎ እቲ እዚ ናይ ጁኒየር ክሕዝ መደብ ኣይነበረን። ማለት ዓቕምና እውን ኣይፈቕዶን። ከም ትፈልጦ ሲ ወላ ሓንቲ ምወላ ናይ ማልያ ጸገም ከማን ነይሩና እዩ። ኣብዚ ዓመት እዚኣ እያ ካብ ክረምቲ እያ ጀሚራ። ካብ ኣብ ሸውዓተ ሸሞንተ ወርሒ እያ ገይራ ትጽቢት ትብል ማልያ ክትመጸና። ንባዕሉ ናይ ጁኒየር ተቐዳደምትስ ማልያ የብልና። ደቂ ኣንስትዮ ካልኦት መስሪትና መሊስና። 30 ማልያ እንደለዋና፣ 36 ተቐዳደምቲ እየን ዘለዋና። ሕጂ ኣብ ገሊኡ ጎደሎ ተጻወትቲ ከም ናይ ቀደም ናይ ትምህርቲ ነበሩ ማልያ እናተመናጠሉ እዮም ዝጻወቱ። ኣብ ገሊኡ ዲቪዥን ከማን። ካልኣይ ዲቪዥን ዘለዉ ተቐዳደምትስ ማልያ ይጸናሕ። ናይ ትርሃስ ናብቲ ትሰግር። ሕጂ ቀዳም ተጻወቱ ተቐዳደምቲ ማልያ ቀጥታ ሓጺቦም ነቶም ሳልሳይ ዲቪዥን ይህብዎም ማለት እዩ። እቶም ካልኣይ ዲቪዥን ናቶም ማልያ ሒዞም ይጻወቱ። እቶም ሲ ንግሆ ወይ ቢ ዘለዉ ዝጻወቱ ተጻዊቶም ሓጺቦም ንጽባሒት እዩ እቲ ጸወታ ዝካየድ። ቀዳም ክጻወት ከሎ ሰንበት ይተኻኸኡላ ማለት እዩ እታ ማልያ። ብኸምኡ ኢና ንኸይድ። ክሕዝ መደብ ኣይነበረን፣ ግን ክሳብ ካብ ሰገሩ ወይ ጋንታታት ክሳብ ዘይሓዞም ደቅኻ ናበይ ኢኻ እሞ ኣሕሊፍካ ኣይትህቦምን ኢኻ። ክሳብ እታ ዘላ በታ ናታ ዘላ ዓቕሚ ዋላ ልዕሊ ዓቕምና ይኹን ክሳብ ናይ መኪና በረኻታት ርኢኻ ኢኻ ዝነበረ ክሳብ ተኻሪና ንኸይድ ነይርና። እሶም ከኣ፣ መግቢ ዘይኮነስ እቲ መግቢ ንሓደ ተቐዳዳማይ እቲ ርእስኻ እዩ ወይ እቲ ስልጠና ትህቦ እዩ። እቲ ናይ ዓወት መንፈሱ ከተዕርዮ ኣለካ እምበር ብመግቢ ብጋንታታት ገለ ዝጥበር ነገር የለን ኣብዚ ግዜ እዚ ማለት እዩ። ኣነ ከም ሓበን ዓባይ ጋንታ ነይራ ተትኾን ጋንታ ሹር እየ። ካባይ ድወጽእሲ ዳርጋ ክንደይ ሚእታዊ ዝመርኮ ውሕድ ክብሎ ይኽእል እየ። ኣነ ግን ክኸዱ እየ ዝያዳ ደፋፍኦ። ክኸዱ ተኾይኖም ግን ክነፍዑ ከም ዘለዎም እየ ዝኣምን። ምኽንያቱ ሓደ ነገር መሳልል ኣለዎ። ንዓይ ኣይስስዕን እየ፣ ዋላ ሓንቲ እሞ ንእሽተይ ጋንታ ኢና። ምሳይ ደየቆጽሎ ቆልዓ ካብ ምሳይ ሓደ ወርሒ ዝገብርሲ፣ ምስቲ ሓደ ኣሰልጣኒ ክኸይድ ይበልጽ። ዋላ ሓንቲ መዓልቲ ካብ ምሳይ ክገብርሲ፣ ናብቲ ሓደ ኣሰልጣኒ ክኸይድ እመርጾ። ምኽንያቱ ካባይ ዝዓቢ ወይ ካባይ ፋሲሊቲ ተልይዎ፣ ብፍላይ ካባይ ዝበልጽ ኣሰልጣኒ ክሳብ ዝኾኑ ዓበይቲ ጋንታታት ሒዞሞ እንደለዉ ክኸዱ እየ ኣነ ዝምረጽ። ኣነ ወይ እታ ጋንታ ክትዓቢ ተኽኢላ ኸኣ ዝያዳ ናይ ውድድር መንፈስ ትኸይድ። እዞም ሰባት እዚኦም ከይዶም እኮ ካብ ወርሒ ሓደ ናብ ዝደሎ ካብ ቻምፒየንሲ፣ ቻምፒየን ዞባ ማእከል ዘበልናሉስ ብኣርባዕቲኡ ዲቪዥን ተዓዊትና። እቶም ሳልሳይ ዲቪዥን ነበሩ እዮም ሓፍ ኢሎም ሰጊሮም። ምስ ሰገሩ እቲ ሓደ ቀጥታ ሰምበል ወሲዶሞ፣ ቴለ ኸኣ እቲ ሓደ ወሲዶሞ። ፍትሓውን፣ ሮሜ ግብጻውን ማለት እዩ። ምስ ከዱ እዞም ሰባት እንታይ ኢና ጌርና? በቶም ዘለዉ ተኪእና ኸኣ ተጻዊትና። በዓል ነቢ ሳሙኤል፣ ገለ ካብታ ሓንቲ ማልያ ዝጸንሑ ኸኣ ኣብታ ሓንቲ ሓዊስና ሒዝናዮም ከድና። ከይዶም ከኣ ክዕወቱ ከም ዘለዎም፣ ትሬን ኣስሪሐዮም። ዋላ ሞራላዊ ርእሶም ከኣ ባልትሲ ጋንታ፣ ጋንታ ንስኻ ከኣ ማልያኻ ጌርካ ክትወዳደር ከም ትኽእል። ኣነ ንምንታይ ሒዘዮም ከይደ ጋንታ ክኣትዉ ጥራይ፣ ጋንታ ንክኣትዉ ኣብቲ ግዜ እቲ ብውልቂ ትሳተፍ ጋንታ ኣይነበረትን። ጋንታታት ካብ ምሉኣት ነይረን ኣብቲ ግዜ እቲ ክወስዶም ኣይከኣላን። ሓድሽ ዓመት እዩ ከኣ ዝኾነ ከይረኣየ ከእትዎም ኣይክእላን እየ ኣብቲ ግዜ እቲ ነይሩ። እንታይ ክገብር ኣለኒ? መስዋእቲ ክኸፍል ኣለኒ። ምኽንያቱ፣ ክንደይ ማሳዋ ከድካ ሰሙን ሙሉእ ክትገብር ከቢድ፣ ዋላ እቲ ፋሲሊቲ ኣብኡ ተኺዶ እሞ ክንደይ ተቐዳደምቲ ሒዝካ ከድካ ኣለኻ፣ እንታይ እንታይ መግቢ የድልየካ፣ ነዚኢታት ማለት እዩ። እቲ ባጀት ዳርጋ ኣብቲ ግዜ እቲ ጠፍአስ ዳርጋ 70 ሚእታዊት ባዕለይ ሸፊነ፣ ተረፍ እቶም ተቐዳደምቲ ኣለዉ። ሰመረ ውሑዳት ሰባት ስድራ ቤታት በዓል ኣቡና ኣቺ መኪና ሓጊዞምና፣ ኣማኑኤል ማለት በዚ ኣጋጣሚ የመስግኖ። ኣለዉ ካብ ጎንና ዘይፍለዩ ሰባት እውን ነይሮም እዮም። በዓል ኣሴ ኣሰፋው ማለት እዩ። ኣቡና ሰናይ ሓዉ ማለት እዩ፣ ካፒቴን ናይ ጋንታና ሰናይ ተኸስተ ሓዉ፣ ከምኡ እውን ተመስገን ኣስመሮም ኣሴ ዝበሃል ኣቡ ነይርና። ጽቡቕ ኣቦ ወላዲ ብሓጺሩ። ብዙሓት ሰባት ትኸስር ኢኻ፣ መጹኻ ገለ። እቲ ናይ ስድራ ቤታዊ ሕጂ ክቕጽል ኣይክእልን። ተፈትዩ ሕግዘካ ኣይፈተውን ኣይተኣልየን። ከምዚ ወግዓዊ ናይ መንግስታዊ ኣይኮነን። ተገድደሉ ምኽንያት ከ የለን። ሓግዘን ትብሎ። ቮለንታሪ ሰብ ዝሕግዘካ። ጀሚሮም ነይሮም ክሕግዙ። ኣብዚ ዝነበረ ናይ ባጽዕ ግን ዳርጋ 70 ሚእታዊት ኣነ ክሽፍኖ ከለኹ ተረፍ ከኣ እቶም ስድራ በዓል ሰመረ ንባዕሉ። ምስ መጻና እውን ሰመረ ንምንታይ መስዋእቲ ከፊሉ ማለት እዩ። እቲ ካልእ ሰብ ዳህሪ ሓቂ እዩ ከይዱ። ኩሉ ግዜ እቲ ዓወታት ግን ኣብ ቦትኡ እዩ ማለት እዩ። እዚ ነቲ ዓወታት ንኽብሪ ነቶም ቆልዑ ኢለ ከይደ ክዕወቱ ከም ዘለዉ ኣሚነዮም ከኣ ዓበይቲ ጋንታታት ዋላ እንዳሃለዋ ዝሓሸ ብቕዓት ስለ ዝጸንሑ እሶም ክዕወቱ ክኢሎም ማለት እዩ። ካብኡ ምስ መጹ ከማን ኣብዚ ዳሕረዋይ ደሎ ከኣ ጋንታ ንኽኣትዉ እየ ኣነ ጽዒረ። ማለት ሓደ ተጻዋታይ ሓደ ውድድር ከም ኣሰልጣኒ ወይ ከም ተጻዋታይ ኣነ ዘምኖ ኣነ ብሉጽ ኣሰልጣኒ ኮይነ ዝቐርብ ንዕኡ። ከትሕቶ የብለይን ነብሰይ። ብሉጻት ተቐዳደምቲ ክሳብ ዘለዉ ከኣ ብሉጻት ኢኹም፣ ኣነ ንዓኹም ኣሚነ ሒዘኩም መጺአ ኣለኹ። እተን ካልእ ንማልየን እየን ዝጻወታ፣ ንስኻ ከኣ ንማልያ። ክሳብ ንሃገራዊት ጋንታ ዘኺድ ዓቕሚ ኣለኩም እንዳበልኩም እየ ከይደ። ዓቕሞም ከኣ ርኢና ኢና። ኣብ ቀዳመይቲ መድረኽሲ ክንደይ ተቐዳደምቲ፣ ሰለስተ ተቐዳደምቲ ተውጽኤን ከተእቱ፣ እሞ ከኣ ምስቲ ብዝሒ ተቐዳደምቲ ዝነበርዎ ርኢኻ ኢኻ። ናይ ተመክሮ ዝነበሮም፣ ናይ ሃገራዊት ጋንታን ገይሾም ዝፈልጡ ነይሮም። ምስ ዓበይቲ ሰልጠንቲ ዝጸንሑ ተቐዳደምቲ ርኢኻዮም ኢኻ ሳንዲያጎ ኣብቲ ግዜ እቲ። ግን ኣብ ርእሶም ኣነ ብሉጻት ምዃኖም፣ ብሉጽ ዓቕሚ ከኣ ኣጥርየሎም ነይረ። ሕጂ ኣጋጣሚ ኣብዚ ግዜ እዚ ንሃገራዊ ኣገልግሎት ከይዶም እምበር፣ ብሉጻት ኣብ ዓበይቲ ጋንታታት ምሃለዉ። በዓል ዮናታን ተኽለሃይማኖት፣ ድንኩል ኣርሓ፣ ከምኡ ማለት ያፌት ጸሃየ፣ በዓል ደምሴ ዝበሃሉ እውን ከይዶም፣ ኣብ ናትናኤል ተመስገን፣ ሳይሞን ኣለዉ ብዙሓት ዝኸዱ ከይገርመካ። ካብዞም ዝመፁስ ሃገራዊ ጉቦኦም ከይዶም ኣለዉ። ሃገራዊ ጉቦኦም ፈፂሞም ምስ መፁ ከዓ እታ ዓዲ ንምንታይ ሓፍ ትብል ወይ እታ ጋንታ? ኣነ ብዛዕባ ሎሚ ዘይኮንኩ ዝሓስብ ብዛዕባ ፅባሕ ማለት እዩ። እቶም ቆልዑ ብኸምኡ መሰረት እየ ክሕዞ መደብ ኣይነበረና። ኣብቲ ዝዝክሮ ተኾንካ ኢንተርቪው ዝገበርና ሳንዲያጎስ ናብ ካልእ ጋንታ ከዱ እየ ደሊ ኢለካ። ኦረዲ ሰጒምና ማለት ኣማራፂ የለን። ሕጂ ከማን እዞም ክልተ ከድለዉ እዞም ክልተ ድመፁ ከዓ ግድን ኢኻ ትጥቆ እታ ጋንታ ክሳብ ዘላ። እቶም ዝመፅዎ ከዓ ከምኦም ብሉፃት ኮይኖም ናብተን ካልእ ጋንታ መጋቢት ክኸውን እዩ። ንድኾነ ጋንታ በዚ ኣጋጣሚ ክፉት እዩ። ክፉት እዩ። ሒዝካ ኣለኻ ከምዚ ትብሎ ዘለኻ ሓበንሲ ኣብ ወርሒ ሓደ ከምዛ ትገልፃ ዘለኻ ናይ ፈንቅል ብሃገራዊ ውድድር ምስ ተዓወቱ ዓበይቲ ጋንታ እቲ ዝሓለፍኩሞ እውን ትገልፆ ኣለኻ። ዓበይቲ ጋንታታት ግን ኣብ ፖድየም ኣይደየባን ሽዑ። ሓደ ይህውኹኻ እዮም መስለኒ እቶም ናትካ ተፃወትቲ። ምኽንያቱ ካብ ሓንቲ ዲቪዥን ናብ ሓንቲ ዲቪዥን ክሰግሩ ከለዉ ብሓንሳብ ስለ ዝሰግሩ ጋንታታት ኣይወስድኦም እየን። ብቕዓት ስለ ዘለዎም በቃ ንመን ሒዝካ ንመን ክትገድፎ ኣይትኽእልን ኢኻ፣ ግድን ኢኻ ክትጥርንፎ። ሽዑ ከዓ ናብ ዳኩርሶ ምስ ሰገሩ ጁኒየር ኣይሓዝካን፣ ንዖም ሒዝካ ምስ ከድካ ግን ሓደ ዓይነት ቲም ስለ ዝፀንሑ ጥርናፍኦም ኩሉ ነገር ምውህሃዶም ከዓ ቀዳመይቲ ኮይኖም እዮም ብጋንታ ተሸሊሞም። ክሳብ ሳልሰይቲ እንተርኢና ጋንታ ደንደን እያ ሳልሰይቲ ተሸሊማ እምበር ዓበይቲ ጋንታታት ኣብ ፖድየም ጋንታ ናትና ከዓ ካልኣይቲ ተሸሊማ። እተን ናይ ሃገራዊ ውድድር ከዓ ትፅቢት ናትና ደንደን ተዓዊቶም ኣብ ፖድየም ደይቦም። ዋላ ብውልቂ ተረኣና እውን እቶም ናይ ውልቂ፣ እቶም ናትኩም ንኣሽቱ ተቐዳደምቲ ጋንታታት እዮም። ስለዚ እንተ ደኣ ሰሪሕኻስ ዓብን ንእሽተይን ጋንታ እውን ክትብለሉስ ኣይትኽእልን ማለት እዩ፣ ብቕዓቶም እንተ ደኣ ርኢናዮም። እተን ዓበይቲ ጋንታታት ሲ ኣብ ናይ ፈንቅል ተሳዒረን፣ ኣብ ሃገራዊ ውድድር ተሳዒረን ማለት እዩ፣ ካብ ውልቅን ብጋንታን። በቶም ንኣሽቱ ጋንታ እዩ ተባሒቱ። እሱ እንዲ እቲ ሓቂ። ፅቡቅ ኣሎ። ስለዚ ንዓኻ ሓደ ብዝሒ ይህውኹኻ ነይሮም። ምኽንያቱ እቶም ዲቪዥናት ክሰግሩ ከለውስ ግድን ብዝሒ ስለ ዝፀንሖም ትጥርንፎም ኣለኻ። ኣብዚ ሕጂ ማልያታት ከዓ ክውሕደካ ግድን እዩ፣ እንድሕር ደኣ ናብ ኩለን ዲቪዥናት ተስግሮም ኣለኻ። ብመንፅሩ ሽዑ ሕጂ እውን ናይ ደቂ ኣንስትዮ መስሪትካ ድሮ ከማን ኣብ ዓወት በፂሕኩም ኣለኹም። ሰለስተ ኣለዋ ናይ ደቂ ኣንስትዮ። ሓፍትኻ ረኺብናያ ፀኒሕና፣ ካብተን ተስፋ ዘለወን ተቐዳደምቲ እያ። ድሮ ኣብ ፖድየም ክትድይብ ጀሚራ። ስለዚ እዝን ካልእን እንድሕር ደኣ ትውስኽ ኣለኻ ግድን ዋሕዲ ከጋጥም እዩ። ምስኣ ግን ኣብቲ ማልያ ክትብሎ ዝፀናሕኻ ልክዕ እታ ማልያ 8 ወርሒ 9 ወርሒ ገይራ ክትከውን ትኽእል እያ። እታ ትፅቢት ትብል ቀያሕ ማልያ ኣብ ውሽጣ ግን ስእሊ ናይ ቢንያም ግርማይ ዘለዋ ብብዝሒ ኣላ። ናይዚኣ ንተዓዘብቲ ከተብርሀሎም እንታይ ኣለዋ ኣበርክቶ፣ ሓገዛት ካልእ እንታይ እያ፣ ብኸመይ እያ ከምኡ ተሰሪሓ? ሳንዲያጎ ማለት ስፍሕ ዝበለ ዘረባ እናተዛረብ ፀኒሓ ሓፈሻዊ ብቲ ናይ ማሳዋ ክጅምር ተኮይነ እንታይ ኣሎ? እተን ክለባት እየን እኮ ዓበይቲ መራሕና ንኢስና እውን ኣይኮና ማለት ኣብቲ ናይ ተመክሮ እቶም ቆልዓ ሓደሽቲ ዋላ ይኹኑ ከይገርመካስ ቅድሚ ዓመት ትሪኣ ተኾንካ ሓድሽ ዓመት ሲ 2024 መኽፈቲ። መኽፈቲ ወርሒ ዝነበረት ዊን ፈንቅላዊ ቻምፒዮን ኤርትራ ናይ ማውንቴን ተሳተፉ እዮም ኩላትና። ኣብ ዓመቶም እዮም ካልኣይ ዲቪዥን በፂሖም። ኣብቲ ዓመት ሳ ተፃዊቶም ሳልሳይ ዲቪዥን ተፃዊቶም ኣብ ዓመታ ከዓ ካልኣይ ዲቪዥን ሓደ ኢሎም እዮም ጀሚሮም። ሕጂ እቲ ዕድመ ክሳይ እናኸዱ ከይዱ እቶም ቆልዓ ከዓ ዳቆልጠፉ እዮም ከይዶም። ትካየዳ ድሕሪ 2 ዓመት ከዓ ናብ ቀዳማይ ዲቪዥን ክበፅሑ እዮም ማለት እዩ። ኣነ ኣይ ሆፕ ሽዑ ወይ ኣነ ዓብየ ክፀንሐ ወይ ከዓ ገለ እታ ጋንታ ክትዓቢ ኣነ ተስፋ ይገብር ማለት እዩ። እቲ ዓቕሚ እተን ጋንታታት ኣብቲ ግዜ እቲ ነበራ ጋንታ ስፔኮ ሰለስተ ተቐዳደምቲ ነይሮም ኣብቲ ግዜ እቲ። ዋላ ሰለስተ ይንበርዋ ብናይ ውልቂ ክዕወቱ ተኽእሎ ነይሩ። ጎልጎል እዩ። እንድኾነ ተቐዳዳማይ ዘምክ ሓቂ ክንዛረብ ተኮይና ኣብ ፅቡቅ ፐርፎርማንስ ተሊኻ ክትዕወተሉ ትኽእል ኢኻ። ኣብ ፅቡቅ ኣቃውማ ስለ ዝፀንሐ እዩ። እቲ ፀወታ ዋላ ርኢኻዮ ተኾንካ ሳንዲያጎ ካብ ናይ በረኻ ንላዕሊ ናይ በረኻ ንባዕሎም ናትና ቆሪፅዎም እዮም ዓቐበት ወዲኦሞ። ዮናታን ተኽለ ሃይማኖት እቲ ሓውኻ ምስ ጋንታ ሰንበል ማለት ዋላ ይንበር እቲ ሓውን ናትካ እዩ ነይሩ። ናተይ ነይሩ። እታ ሰዓት እቲኣ እቲ ዓቐብ ቆሪፆሞም ደይቦም ብምሉእ ክሳብ ጊንዳዕ ክምለሱ ከለዉ መፂኦም ከዓ መወዳእታ ቀዳማይ ሻድሻይ ወይ ሻውዓይ ተደተጋግየ ታሽዓይ እዮም ኣምፂኦም። ነቢ ሳሙኤል ታሽዓይ፣ መድሃኔ ከዓ ሻድሻይ ወይ ገለ። ሕጂ ቶፕ ስሪ ሰለስተ ሰብ ኣምፂኦም ሽዑ ኣብቲ ግዜ እቲ። ካብቲ ናይ በረኻ ንላዕሊ ኣብ ናይ ከተማ ኣነ ተሓጒሰ። ከም ሰብ ወይ ከም ኣሰልጣኒ ከም ዝተኾርዓሉ ነገር ኣሎ እኮ። ሓደ ሓደ ግዜስ ውሽጥኻ ሓይሊ፣ እቲ ኣብ ውሽጠይ ደሎሲ ብደገ ተሰማዓኒ ነገር ነይሩ ሽዑ። ፀወታ ተሪኢኻስ 100 ካብ 100 ተቋፃፂሮሞ። ምብልሻው ኣጋጢሙና ሽዑ። እቲ ቀዳማይ ነበረ ብነጥብስ ኣብ ካልኣይቲ ዙርያ ይበላሹ። ኩሎም ተቐዳደምቲ ኣብቲ ቪድዮ ኣለኒ ሰነድ ሕጂ ዘሐጉሰካ። ማለት ብስፍሕ ዝበለ ክገልፆ ይደሊ እየ። ካብ ምዳላው ገለ በብዲቪዥኑ ማለት እዩ ዝኸድኮ። ኣብቲ ግዜ እቲ ኩለን ጋንታታት እየን ብሓንሳብ ፀወታ ነይረን። ንፈለማይ ግዜ ዝገረመኒስ ንሆም ፈዜን ወተገኘን ማይኮ ገለ ነበርዋስ ብሓንሳብ ሃዲሞም። ከም ዝለካ ምጆ ነቲ ሽዑ ለከ ተቐዳደምቲ ባ ኮይና ኢና ወይ ጋንታ ኮይና ኢና ክብል ፈጢረ። ተሓጋጊዞም ከጥፍዎ ፈቲኖም ኣብቲ ኩለን ጋንታታት። ጋንታ ሙሉእ ግን ተሪፎምሉ። ኣብ ጽቡቕ ኣቃውማ ስለ ጸንሐት ክዝውርዋ ከለውስ ቆሪጾማ ከይዶም ንኩላ ጋንታታት። እቶም ጋንትኡ ተሪፎም ንሚልክያስ ሒዞማ ኣትዮም እዮም ማርክ ገይሮሞ ናብኡ። ነቢ ሳሙኤል እውን ሽዑ ኣባላሹ። ታሽዓይ ነበረ ብነጥቢ። ንዑ ኸኣ ዳርጋ 1 ኪሎ ሜተር 5 ዙርያ፣ ሓንቲ ኪሎ ሜተር፣ ሓንቲ ዙርያስ 5 ኪሎ ሜተር እያ ነይራ። ከባቢ 5 ኪሎ ሜተር በይኑ እዩ ከይዱ ነቢ ሳሙኤል ብድሕሪት ኣባላሹ። ኤርምያስ ዕቋይ ቀልጢፉ እዩ ኣትዩ ኣባላሹ። ምብልሻው ኣጋጢምና ነይሩ እቲ ገጠር። ግን ኣብ ጽቡቕ ኣቃውማ ስለ ዝጸንሑ እቶም ቆልዑ እንታይ ገይሮም? ኣኪቦም። እቲ ሓቀኛ ብቕዓቶም ኣብ ናይ ከተማ ንርእዮም። ምስ ኩለን ጋንታታት ተወዳዲሮም ደስ ዝብለካ፣ ዋላ ስፖርት ከምኡ ክኸውን ከሎስ ከምዚ ተዘራሪቦም እዮም፣ ከም ዘራይቶም ተቐዳደምቲ። ባህሪ ስፖርት እዩ። ሽዑ ተሓጒሰ። ንኩሉ ብዳንጓ ማርኪቦም። ቁጽጽሮም እትዮሞ እቲ ጸወታ። ከምዚ ዓቢ ፍናን ተሰሚዕኒ፣ ዋላ ኣነስ ኦኬ፣ እቲ ምስ ክሰርሕ ይኽእል እየ ገለ ኢለ። ከምዚ ዓቕመይሲ ኣይኮነን ክትብሎ ትጸንሕ ወይ ገና ተሪፉኒ ኣሎ እናበልካ ከለኻ፣ ትርድኢት ናተይሲ ኣብቶም ቆልዑ ሰሪጹስ ማዕረ ክንዱ ክሳብ ናይ መወዳእታ ዜሮ ተጻዋታይ ኢና ተጻዊትና። ቀዳማይ ሰለስተ ተቐዳደምቲ ነይሮምና ንግዜ ምሸት ብሰለስቲኦም ኢኻ ትሰርሕ ቀዳምነት። ንሰለስቲኦም ኣብ ሰራዕና ክሳብ እቲ ናይ መወዳእታ ሚልክያስ ዳንኤል ኢና ተጻዊትና። ምኽንያቱ ክሳብ እሱ ድጎየሉ ግዜ ነይሩ፣ ግሩቦ ክዝውር። ግዜ ንምሕላው እዩ፣ ቀዳምነት ትህቦ ሰብ ኣሎ። ኩሉ ተቓሊሶም ምዕዋቶም ኣነ ናይ መወዳእታ ሽዑ እሱ እዩ የሐጒስኒ ንዓይ። ዓበይቲ ተቐዳደምቲ ነይሮም እዮም ኣብቲ ግዜ ሓቂ ምዝራብ። እቲ ዓወት ከኣ ብዓቢ መጺናዮ፣ ዝያዳ ጋንታ ናትና እውን ኣብቲ ግዜ እቲ ጽቡቕ ነይራ ሓቂ ምዝራብ። ብምሕሪያ ተለ ምሕሪ ክምስገን ዝግበኦ እዚ ኣጋጣሚ። ኣርኣያ ናተይ ከኣ እሱ እዩ፣ ብውልቂ ብፍላይ ነዊሕ ዓመታት ሒዝዋ። ምሕሪያ ነተቐዳዳማይ ከለኹ ጋንታ ናትና እናተባህለሲ ሒዝዋ ዝነበረ ሰብ እዩ። ክሳብ ሕጂ ስቲል ኣብ ውድድር ኣለዎ ጽቡቕ። ዋላ እቲ ቻምፒዮን ኣፍሪቃ ዘበለ ተቐዳዳማይሲ ቻምፒዮን ኤርትራ ኣቢሉ ፈረንሳ ተማሂሩ UCI መጺኡ ኣብኡ ናይ ካልኣይ ተሸሊሙ። ዋላ ንዑ ቀዲሞት ናትና እሱ ተቐዳዳማይ እውን ኣብ ኤፍሬም ዘርኣጋብር። ኤፍሬም ዘርኣጋብር ማለት እዩ። ናይ ውልቂ ተቐዳዳማይ ሽዑ ሕጂ ምስ ጋንታ ስፔክ ከሎ ተሸሊሙ። ዋላ እቶም ናይ ውልቂ ክምስገኑ ዝግብኦ ናይ ውልቂ ኮይኑስ ምስ ሓንቲ ገለ ትበሃል ጋንታ ኮይኑ ተሳቲፉ ብጥርኑፍ ክኸዳ ስለ ዘለዎ ማለት እዩ። ብዛዕባ እቲ ናይ ማልያ ተዛረብካዮ ተኾይኑ፣ ኣብ ጋንታ ትጽቢት ትብል ማልያ ማለት እዩ። ቢንያም ግርማይ እዩ ዘሎ ኣብ ሕቖኣ ማለት እዩ ኣብ ዝባና። ቢንያም ሕጂ ንኾነ ስፖንሰር ወይ መወዓውዒ ገለ ዘይኮነ ወይ ዝኾነ ይገብረላ ኮይኑ ዘይኮነ ኣይተዘራረብናን ከማን ምስኡ። ግን ክብሪ ምሳይ ተቐዳዳማይ ናተይ ምሳይ ብሓቂ ወዲ ጋንታኻ እዩ። ወዲ ጋንታ እዩ። ንኽብሩ ኢና ጌርናዮ። ማለት ናይ ካልእ ጋንታታት ጌርና ከማን ስፖንሰር ንገብር። ትጽቢት ትብል ማልያ ከማን ኣይነበረና። ናይ ጃምቦ ቪዝሞ ጌርና ሓንቲ ንጎይታ፣ ሓንቲ ሮዛ ነይራትና፣ ሓንቲ ሰማያዊ። ደይ ናይ ዓድና። ደይ ናይ ዓድና ዋላ ደይ ክብርና እዩ። ሓፈሻዊ ግን ስለ ዘይብልካ ኣራሪኻ ኢኻ ማልያ ትጎይ። ኣብ ገሊኡ ዲቪዥን ንባዕሉ ናትናሲ ማልያ ዘይብሉ ዲቪዥን ነይሩ። እቲ ሓደ ካልእ ገይሩ፣ እቲ ሓደ ቁጽሪ ጥራይ እዮም ሓደ ዓይነት ዝገብሩ ነይሮም። ሕጽረታት ማልያ ማለት እዩ። ኣብቲ ዝገበርናሉ ግን ኣነ ዳርጋ ዝበዝሐ 80 ሚእታዊት ከምኡ ኢለ፣ እቶም ካልኦት መሳርሕተይ ወይ እቶም ቆልዑ እውን ኣይጸልእዎን። እቲ ሓሳብ ኣነ ኣምጺኣ። እዚስ ንኽብሩሲ ንምንታይ? ኣርኣያ እዩ ቅድሚ ኩሉ፣ ቢንያም ግርማይ ኣብቲ ተዓወተ ማለት እዩ። ኣብቲ ግዜ እቲ ሽዑ ዝኢታት እዩ ነይሩ። ክብሪ ቢንያምሲ ኣብ ሕቑኡ ደይ ንገብራ፣ ኣብ ዝባን። ቅድሚ ኩሉ ሓላፍነት ተሰክመካ፣ ሞዴል ናህና ኮይኑ። ሞዴል ናይቶም ተቐዳደምቲ እዩ። ንኽብርኻ፣ ንዝኽሪ፣ ንኹሉ ግዜ ማለት እዩ። ኣብነታዊ እዩ። ማለትሲ ከምዚ ደስ እናበለኒ እየ ገይረያ። ዝኾነ ርክብ ግን የብሉን። ኣብ ምወላ ከምኡ ይብለካ፣ ንሓደ ሓደ ሰብ ቢንያም እዩ ድምውሎም ይብለካ ገለ ኣሎ። ኣብ ምወላ ዝኾነ ንኽብሪ ሞዴል ናይ ቢንያም ይኹን ብናይ ሃገርና ማለት ተጠቂምኩም። ዝኾነ ሰብ እሱ ክርድኦ ዘለዎ፣ ዋላ ABN ትበሃል እውን እኮ ሽማዊ ሓግዝዋ ድዮም ኣይሓግዝዋን እዩ ኣይፈልጥን እየ፣ ግን ABN ኣማኑኤል፣ ናትናኤል፣ ናትናኤል ንኽብሮም ኣነ ከም ዝርዳእኒ። ሕጂ ገለ ሰብ ከምኡ ዝመስሎ ኣሎ፣ ኣነ ርግጸኛ ናቶም ኣይኮንኩን። ነቲ ናትና ኣብ ዝባኑ ብዓብዩ ስለ ዘሎ ኸኣ፣ ኣብቲ ብሽሙ ክትህሉ ከላ፣ ኣብቲ ኸኣ ብስሉ እዩ ዘሎ። እተን ሰለስተ መድረኻት ተዓወተለን እየን ዘለዋ ሓፈሻዊ። እሰን ክብሩ ኸኣ ሰለስቲአን እተን ማልያ ኣብ ዝባኖም ኣለዋ። እሱ ኸኣ ሓላፍነት ንኸሰክሞም ኢለ ገይረ ኣነ ማለት እዩ። ካልእ ዝኾነ ነገር የብሉን፣ ንኽብሩ እያ ሓፈሻዊ እሰን ነገር። ጽቡቕ። ኣብዚ ውሽጢ 3-4 ዓመት ጋንታ ትጽቢት ኣብ ዝተፈላለዩ፣ ብፍላይ ኣብዚ 2 ዓመት ብሒታቶ እያ። ዝኾነ ነገር ካብ ፖድየም ኣይወረደትን። እስከ ትዝክሮ፣ ክንደይ ኢልካ ክትዝክሮ ኢኻ? ብዙሕ እዩ ውድድር፣ ኣብ ሓደ ዓመት ብዙሕ ኢቨንትስ ይካየድ። እስከ ዓበይቲ ዓበይቲ ውድድራት ዝተዓወትኩሞ በብካታጎሪ እስከ ንተዓዘብትና መላለዪ ይኾነና። ኦኬ። ሶሪ፣ ይቕሬታ። እንታይ ኣሎ ሳንዲያጎ መሲልካ? ወይ ተዓወታትሲ ብዙሕ። ብዙሕ። ናቱ ብዙሕ ኮይኑ እኳ ዘይኮነሲ፣ ከምዚ ኣነ እንታይ ይኣምን መሲልካ፣ ሎማዓንቲ ተዓወትካ ካልእ መዓልቲ። ምኽንያቱ ትማሊ እኮ ሓደ ስጋንታታት መፅየ። ከባቢ 18፣ 19 ኣሰልጠንቲ ኣለዉ ኣብ ሓንቲ ሜዳ። ካብዚ ነዚኦም በሊፅካ ትዕወት ከለኻ ምምሕዳራት ኣለዋ፣ ክለባት ኣለዋ፣ ወላ ንባዕሉ ኣብዚ ካልእ ግደፎ ሳልሳይ ዲቪዥን ሕጂስ ዕዉታት ኮይና ምሽ ዘዋሪት ዋንጫ ብዓብላሊ ከይደን ጎኒ ጎኒ በዓል ABN ይወዳደራና ነይረን፣ ደንደን እውን ሳልሰይቲ ኮይና ወፂኣ ኣብዚ ናይ ዩዝ። ኣብቲ ናይ ዓበይቲ ንባዕሉሲ ከባቢ 16 ድየን ገለ ከባቢ ብዙሓት ክለባት እየን ነይረን። ኣብቲ ቁፅሪ ናይ መኪና ዝያዳ ርእዮ ራብዐይቲ ኮይኖም እዮም ዳርጋ ድውድዎ ነይሮም ጋንታና ማለት እዩ። ዋላ ብናይ ዓቐበታት ነይርዎ ብግዜ ስለ ነበረ ኣብቲ ውድድር፣ ናይ ኮስታ ኢና ክንሰርሕ ሓሲብና። ኣብ ምዉት ግዜ፣ ኣብቲ ግዜ እቲ ግን ሓላባይ ስለ ነቲ ቆልዓ ዝደለዮ ማለት ዓባይ ጋንታ ሒዙ እቲ ቆልዓ ክወስዶ ኢሉኒ። ዋላ ካብ ፈለማ ብለኒ ነይሩ። ድሌት ናይቲ ቆልዓ ከዓ ኮይኑ ብዓብዩ ማለት እዩ ክኸይድ ደልየ ኢሉኒ። ኣፋንየ ማለት እዩ። እቲ ፕላን ሽዑ እንታይ ኢኻ ብካልእ ተፃዋታይ ኢኻ ትትክኦ፣ ብሜሮን ዒማሮ ተኪእናዮ እቲ ቦትኡ ማለት እዩ። ብዘለካ ኢኻ ትወዳደር ኩሉ ግዜ። ኣይቲና ኸዓ ኣብኡ ተወዳደርቲ ነይሮም ሓቂ ተሓሽ ዋላ ኣብታ ቀዳመይቲ ነበራ ውድድራት ነብ ሳሙኤል ክስዕራ እንዳኸኣለ ከሎ ምናልባት ቪድዮ ክህልወኩም ይኽእል እዩ፣ ተሰንዮ ትኽእል ኢኻ። ነብ ሳሙኤል ወዲቑ ከምኡ እውን መድሃኔ ዘርኢ ተገምጢሎም ወዲቖም ከለዉ እዮም ናብ ሕንፃፅ ኣትዮም። ኣብኡ ገለ ጌጋታት ደጋጊምናያ ነይርና እዛ ናይ መወዳእታ። ነይራ፣ እወ። ሕጂ ኣብኡ እንታይ ኣሎ ሳንያጎ ሓወይ ዋላ ኣብኡ ተወዳደርቲ እዮም ነይሮም። ክሳብ ክስዕራ ክእል ነይሩ ነብ ሳሙኤል መድሃኔ ዘርኢ ምድሕሪ መፂኡ ተገምጢሉ ወዲቑ። ኣብቲ ቶፕ 10 ሲ ንወዳደር ኣለና። ገሊአን ክለባት ኣየትዋን እዮም እኮ። ብጣዕሚ የተሓሳስበካ እሱ ንዝምልከቶ ኣካል ኣሎ። ግን እታ ጋንታ ኣነ ከም ሓበን ስጋብ ክብሪ ምስ ጋንታ ትፅቢት ክሳብ ዘለኹ ክቃለስ እየ ማለት እዩ በዚ ዘለኒ። ዋላ ሕጂ እውን እዞም ዓበይቲ ተፃወትቲ ኣፋንየ ማለት ኣይድቅስ ማለት ኣይኮነን። ኩሉ ግዜ ሰዲደ ኢለስ ኢደ ኣይህብኒ። ምክንያቱ ኣሰልጣኒ እንተኮይነ እንታይ ክገብር ክኽእል ኣለኒ? ክፀርብ ክኽእል ኣለኒ። ጋንታ ትፅቢት ከም ዝበልካ ዓወታት ክንጠቅስ ተኮይንና፣ እታ ዝዓበየት ውድድር ዓቢ ዝምሉእ ኤሪ ጁኒየር ማለት እዩ ብዓቢ። እዛ ማሳዋ ከይድና ተዓወትናያ ብሃገር ደረጃ። ኣብ ሃገር ደረጃ ስለ ዝኾነ ንባዕሉ ቻምፒየን ኤርትራ ማውንቴን ባይክ እኮ ዳርጋ ኣብኒ። ከመይ መሲካ ቀዳመይቲ ዓመት ኣብ ባሮንት እየ ጀሚረ። ቴክኒካዊ ፀገም ነይርዋ ገለ ናይ ሮሜዮ ግብፃዊ ኢና ሽዑ ካብ ካልኣይ ዲቪዥን ፈለማ ወሲድናዮ። ናይ ካልኣይ እናመርሓና ከሎ ናይ ፀገማት ኣጋጢሙና ሽዑ ናይ ድኾነ ፀገም ነይርና ናይ ሃገራዊ ፌደሬሽን ዋላ ናትና ድኾነ ቴክኒካዊ ፀገም ነይሩ። ክንዕወት እናኸኣልና ከይተዓወትና መፂና፣ ግን ተመኪርና መፂና። መይስና፣ 23 ኣብ ዝክሮ ተኾንካ ኣብ ደቀ ምሓር ኣብ ክሶ እዩ ነይሩ። ከረን። ከረን። ከረን ነይሩ ዓቐብ ወሪድካ ምድያብ ነይርዎ ጽቡቕ ነገር ዘሐጉሰካ። እቲ ተረረ ዓቐብ ናይ ኤርትራ እዩ ክትብሎ ትኽእል ኢኻ። ብትግራይ እዚ ጥንቁላሓስ። ጥንቁላሓስ። ጥንቁላሓስ ንፈለማ ግዜኦም እዮም ከይዶም። ዋላ ብትሬን ኣይንኸዶን ኢና። ኣነ ግን ንዑ ዝምልከት ትሬን ዋላ ቪድዮታት ክበካ ክእል እየ። ንዑ ዝምልከት ትሬን የስርሖም ነይረ ማለት እዩ። ኣብዚ ከባቢና ዝርከብ ትሬን ማለት እዩ። ከይዶም እታ ቀዳመይቲ ፀወታ ቀዳይ ካልኣይ እዮም ከምፅዋ ክኢሎም ቆሪፆም እዮም ከይዶም። ከባቢ ልዕሊ 10 ገለ መለ ናይ ድዋርዋ ምስኦም ቆሪፁ ከይዱ። ቀዳማይ ብዮናታን ተክለ ሃይማኖት ኢና ኣምፂና። ካልኣይ እውን ኖድ ወልደ ሚካኤል ኮስታ ማለት ብጋንታ ከዓ ካልኣይቲ ኮይና ወፂና። ኣብቲ ግዜ እቲ ዝኾነ ፀገም ነይሩ፣ ደሓን ንሱ ብዙሕ ኣገዳሲ ኣይኮነን። ብውልቂ ግን ቀዳማይ ካልኣይን ኣብ ናይ መዛዘሚ ሰንበት ከዓ ተገማጢሎም ማለት እዩ። ብኖድ ወልደ ሚካኤል ቻምፒዮን ኤርትራ 2023 ማውንቴን ባይክ ከብል ከሎ ተክለ ሃይማኖት፣ ናትናኤል ተክለ ሃይማኖት ዮናታን ተክለ ሃይማኖት ከዓ ካልኣይ ድንኩል ማለት እዩ። ብድንኩል እዩ ዝፍለጥ፣ ሓደ ከዓ ኮስታ ማለት እዩ። ንስኻ ናይ ካልኣይ ማለት እዩ። ብጋንታ ከዓ ካልኣይቲ ኮይና ወፂና። ቀዳመይቲ ዞባ ደቡብ ድዋርዋ፣ ሳልሰይቲ ከዓ ጎዳይፍ ማለት እዩ። ካብኡ ምስ መፃና ኣብዚ ዝነበረ ናይ ዞባ ማእከል ዳርጋ ንኩሉ ተዓዊቶም ክብል ክእል እየ። ክልተ ድዩ ሰለስተ ውድድራት ነይሩ፣ ዳርጋ ንኩሉ ዕወትሉ ነይሮም። ዳርጋ 90 ሚእታዊት ማለት እዩ። ኣብ ዓመቱ ከዓ ድሕሪ ኣርባዕተ ሓሙሽተ ወርሒ ከዓ ቻምፒዮን 24 ከዓ ኣብ ከረን ኣብዛ ናይ ማሳዋ ገይሮሞ። ማሳዋ ናይ ግዜ ስለ ነበረ ቁሩብ ናይ ብልሒ ወይ ካብ ዞባ ዝኾነ ፀገማት ነይሩ። ዓቕሚ ስኢኖም ዘይኮኑ፣ ሓው ጴጥሮስ መንግስቲ ተዓዊቱላ ኣብቲ ግዜ እቲ ቆሪፁ ናይ ፅንዓት። ናይ ፅንዓት ጋንታ ፅንዓት ማለት እዩ። ቴክኒካዊ ፀገም ክህልዎ ክእል ነይሩ ናትና፣ 100 ካብ 100 ግን ዳርጋ ናትና ተዓዊቶም እቲ ውድድር። ብድሕሪ ዝመፀት ግሩቦ ግዜ ስለ ዝኾነ ፈንቲቲ ኣትዩ እሱ። ቀዳማይ ካልኣይ ግሩቦ ክስዕርዋ ከለዉ ራብዓይ ሻድሻይ ከባቢ ሓሙሽተ ተቐዳደምቲ ኣትዮም። ሽዑ ከዓ፣ ኣሚነዳ ወልደ ዮሃንስ ይስዕርዋ። ካልኣይ ከዓ ሳሙኤል ከይተጋገ ሳሙኤል ዮሃንስ ሳሚ መዓር ንብሎ ማለት እዩ። ዳይሞንድ ሰሎሞን ከምኡ ኣምፅኡ፣ ዋላ ምሳና ናይ ኣርባዓ ኣስመራ ምሳና ደሚስ የፃወት ነይሩ። ምሳና ንገዛ ማንዳ እዩ ወኪል ተፃዊቱ ተደይተጋገየ። ዋላ መድሃኔ ዘሪት ማለት እዩ ኣምፅኦም ኣብታ ነበረ ፀወታ። ኣብ ላስት ነበረ ፀወታ ቀዳይ ካልኣይ ሻድሻይ ገለ መለ ኣምፅኦም። ቶፕ ስሪ ብሓፂሩስ ኩሉ እዮም ዝሽፍንዎ ነይሮም። እቲ ፀወታ ተቋፃፂሮሞ ኣብ ዓመታ ከዓ ርኢኻ ኢኻ። ዘዋሪት ዋንጫ ከዓ ብድሕሪ ምስ መፃና ቀዳይ ካልኣይ ሳልሳይ ብሰለስቲኡ ዲቪዥን ዘዋሪት ዓሚ ወሲድናያ ማለት እዩ። እዛ ዝሓለፈት ዓመት ማለት እዩ። C B A ሰለስተ ዲቪዥን ነይረናና ኣብ ሰለስቲአን ክዕወቱ ክኢሎም ሳልሳይ ዲቪዥን ደሓን ተለማመድቲ እዮም ነይሮም ኣብቲ ግዜ እቲ። ቻምፒየን ዞባ ማእከል ዋላ ዘዋሪት ዋንጫ ዕዉታት ነይሮም። ብዓብዩ ከዓ ቻምፒየን ናፅነት እዩ ዓሚ ዘይተዓወትናላ ሓንቲ ዋንጫ ሒዝና ወፂና ዓሚ ማለት እዩ። ቅድሚኡ ክልተ ገለ በፂሕና ነይርና። ኣብቲ ዓመት እቲኣ ግን ሓንቲ ሒዝና መፂና ዓሚ 24 ሕጂ ክሕሱና ዝያዳ ማለት እዩ። ኣብ ምስግጋር ስለ ዘለዎ ከዓ ዝያዳ ማለት እዩ። ቻምፒየን መወዳእታ ናይ 24 ብኣርባዕቲኡ ዲቪዥን ኢና ቻምፒየን ኣቢልና። C ዕዉታት ኮይኖም፣ ኣብ B እውን ዕዉታት፣ ቀዳማይ ዲቪዥን ዕዉታት፣ ሳልሳይ ዲቪዥን ዕዉታት ኮይኖም፣ 25 እዛ ዝጀመርናዮ ከዓ እዘን ኤሪ ጁኒየር ክንብላ ፀንሓ ማለት እዩ። ካብተን ዓበይቲ ውድድራት ዘዋሪት ዋንጫ ከዓ ሕጂ ናይ ሳልሳይ ዲቪዥን ቀዳማይ ዲቪዥን እዮም ኣምፂኦም ብክልተ ማለት እዩ። ኣብቲ ካልእ ካልእ ደሓን ኣንፀባራቂ ካልኣይቲ ገለ መለ ኣብቲ ምውድዳር ደሓን እቶም ቆልዑ ገሊኦም ንሃገራዊ ጉቦት ከይዶም ኣብ ኩላትና እዩ ዝያዳ፣ ግን ናትና ዝያዳ ተሃስያ ኣነ ከም መሰልጣኒ እቲ ናተይ ዝፈልጥ ማለት እዩ። ግን ክትከውን ከም ዝኽእል እየ ዝኣምን ማለት እዩ። ንኸምኡ እየ ከዓ ሕጂ ዝያዳ ዝሰርሕ ዘለኹ ለይትን ቀትርን ማለት እዩ። ሰንበት ሓፍተይ። ፅቡቅ። እስኪ ሓበን፣ ከምቲ ዓንተወይ እንተነኽፎ ዝፀናሕና፣ ጋንታ ትፅቢት ምስኣ ትኸይድ ጎኒ ጎና ካልኣይቲ ጋንታ ኣሰር እውን ኣላ። ብዛዕባ እዚኣ ክንደይ ጌራ ኣላ ካብ ትምስረት? ኣብኡ ዘለዉ እውን ቀለልቲ ተቐዳደምቲ ኣይኮኑን። ኣብኡ ዘለዉ ሓገዝቲ ናታ ኸ ከም ኣሰልጣኒ ናትካ ተሓጋገዝቲ ገለ ምስኦም ከምኡ እስከ ነዕልል፣ ከመይ ጌርኩም ኢኹም ተካይድዎ? እወ፣ ኣብዚ ሕጂ እንታይ ኣሎ መሲልካ ሳንዳጋ ሓወይ፣ ጋንታ ትፅቢት ሓፈሻዊ ትፅቢት እያ ትፅዋዕ እምበር ኣቲኤ ዝርዝር ኣሰር ትፅቢት ኤርትራ እዩ። ግን ኩሉ ሓፈሻዊ ጋንታ ትፅቢት ኢልካ ክትፅዋዕ። ኣሰር እውን ኣላ፣ ኣሰራ ማለት እዩ። ንዓ ኣሰርካ ኣሰር ትፅቢት ማለት እዩ። ኣሰር ትፅቢት ከዓ ዓባይ ጋንታ ቀላል ኣይኮነትን፣ ተወዳዳሪት እያ። ሓደ ሓደ ግዜስ ናይ ናፅነት ርእሲ ቀዲማታ ነይራ። ብኣ ሓንቲ ዋንጫ ኣምፂና ኢና ኣሰር። ዋላ ተቐዳደምቲ ኣብኡ ዘለዉ የሰንፉዋ ነይሮም። ፖድዮም ንሓንሳእ ክሳብ ኣርባዕተ ሓሙሽተ ዝኣትዉ ነይሮም። ዋላ ኣብዚ ጋንታ ካብ ቀዳማይ ክሳብ ሻድሻይ ዝኣትዉ ነይሮም እዮም። ናይ ትፅቢት ካብ ቀዳማይ ክሳብ ሻድሻይ ክልተ ግዜ ከምኡ ኣጋጢሙና እዩ፣ ተሪሎም ማለት እዩ። ኣብ ናይ ዝኽሪ እውን እዎ፣ እዚኦም ናይ ኣሰር ንባዕሎም ዓበይቲ ተቐዳደምቲ ኣለዋ። እሱ ክብለካ ከለኹ ካልኣይቲ ደመስረተና ምኽንያት ብቢንያም እያ፣ ቢንያም ጉዕሽ ብሓንሳእ ማለት እዩ ኩላትና። ኣለውና ዋላ ካልእ መሳርሕቲ ማለት እዩ፣ ዝያዳ ኣብ ስራሕ ዘይረኣዩ ከመስግኖም ደሊ በዚ ኣጋጣሚ ማለት እዩ። በዓል በረኸት ኣለዉ፣ ሚልክያስ ኣለዉ፣ ዝተፈላለዩ በዓል ኣለዉ። ደሓን ኣብ መወዳእታ ክገልፆም እየ። ብኦም እንዳተኣለና ኢና ንኸይድ። ዝያዳ ሕጂ ሕና ዋላ ኣብቲ ቅድሚት ኣብ ደረጃ ናሃሉ ኣብቲ ቅድሚ ደረጃ ኣሰር ተካኢት ናታ። ተካኢት ዘይኮነት ከዓ ዓባይ ተወዳዳሪት ጋንታ። ዓባይ ተወዳዳሪት እንደገና ከዓ ካብ ኣሰር ከዓ ናብ ትፅቢት ተስግርዎ ትኽእል እዩ። እወ፣ ይሰጋገሩ እዩ። ዝኾነ ማለት ሲ ናይ ሓንቲ ጋንታ እንታይ መሲልካ ኣባል ናይታ ጋንታ እዩ። ብፌደሬሽን እዩ ተፈቒድዋ። ክልተ ጋንታ ከነቑም ማለት እዩ። ዓቕሚ ስለ ዝነበረና ክትገብርዎ ትኽእሉ ክሳብ ዝኾንኩም ገለገለ እኳ ከፍርስዋ ሓሲቦም ነይሮም። ጥርዓናት መፂኡ ክልተ ጋንታ ኮይነስ ይወዳደራና ኣይኮነን። ክልተ ይኮነ 18 ተለ 18 እየን ብሓንሳብ ክፃወታ ከኽላ። ዝበዝሐ ሚእታዊ ነናተን ሽም፣ ነናተን ኣካይዳ፣ ነናተን ሽዱሽተ ኣሰልጣኒ ተፃወትቲ እያ ትውክል ሓንቲ ጋንታ። ክተሓጋገዛ ክእላን ኣብ ዝኾነ ስፖርት ካ ከምኡ እዩ ሓፈሻዊ። ክተሓጋገዛ ንሱ ዘይኮነስ ዋላ እዚ ናይ ቲም ናይ ዓበይትን ርኢና። ንዐን ዘርብሕ ክሳብ ዝኾነ ጋንታታት ሲ ትሬክን ጃምቦ ቪዝማን ክዝውራ ትርኢ ኢኻ። ግድን እወ። ሕጂ ኣብ ከምኡ ዘይኮንካ ተመኽን ዘለካ ኣብ ስራሕኻ እዩ። ኳሊቲ ዘገድሰካ። ኣነ ንባዕለይ ብሉፅ ኢለ ኣይኮንኩን ዘእትዎ። ብጠባዩ ብገለ ክመሃር ኢልካ ተእትዋኻ። ኣብ ብውልቂ ብሉፅ እንዳሃለወ ምሳይ ክሳብ ዘየለ ኣየእትዎን እያ ከም ባህር ማለት እዩ። ካብቶም ናተይ ዝተኻኻእ። ሕጂ እዛ ኣሰር ትበሃል ካ ቀላል ጋንታ ኣይኮነትን። ተወዳደሪት እያ ኣብ ኩሉ። ተሓጋገዚት እያ ከዓ። ክልቲአን ተሓጋገዛ ማለት እዩ። ንጥፈተን ግን ሓደ ዓይነት እዩ። ኣሰልጣኒ ነናተን ዋላ ይሃልወን ወይ ኣነ በቲ ሓደ ኣንጎሎ ተልየ እቲ ሓደ ቢንያም በቲ ሓደ ኣሎ ማለት እዩ። ኣነ ናይ ንጎ ተስርሐዮም፣ ቢንያም ናይ ምሸት ተስርሖም፣ ቢንያም ጉዕሽ ማለት እዩ። ኣብዚ ግዜ ከመስግኖ ይደሊ ኣነ ሓቂ ተሓሽ ማለት ደድሕር ስምብር ሳሙኤል ስምብር ማለት እዩ። እሱ ተቐቢልዋ ማለት እታ ጋንታ። ዓመትን ገለን ዳርጋ ዓመት ገይሩ ኣሎ። ፅቡቕ ናይ ተሓጋገዘኒ እዚ ግዜ እዚ ማለት እዩ። ግዜኡን ገሊኡን ሰው እዩ። ዋላ ንዑ ማለት ላኼማ እዩ። ደሞዝ የብልካ፣ ገለ የብልካ፣ ክትኣትዎ ብስምዒት ኢኻ ትኣትዎ። ግዴታ ኣይኮነን። ግን እቲ ሃገራውነት እሱ ከዓ ሒዝዎ ማለት እዩ። ገለ ነገር ሲ ከበርክት ኣለኒ፣ ካብ ጎንኻ ክፍለ የብለይን ኢሉ እሱ ከዓ ናቱ ሓሳባት እንዳሃበኒ ክልቴና ተማኺርና ከዓ ዝኾነ ስራሓት ንሰርሕ ማለት እዩ። ፅቡቕ። እስከ ሓበን፣ እስኻ ሞያ ችክልስታ ከም ዘለካ ገልፅ ፀኒሕና ንርእየካ ኢና እውን። ንዓኹም እዞም ተቐዳደምቲ ኣብ ናይ ምዕራይ ክእለት ስለ ዘለካ፣ መዕረይ ብሽግለታ ኣብ ትካልካ ኹን ወይ ኣብቲ እስኻ ምስኦም ትወፍረሉ ካባኻ እንታይ መኽሰብ ረኽቡ? ከምኡ ምህላውካ ምኽንያት እቲ ስፔር ነብሱ ዝኸኣለ ስፔር ዋጋ ድሓትት እዩ። ኣብቲ ስፔር ዘድልዮ ምትዕርራይ ግን እንታይ ኣበርክቶ ትገብሮ ኣሎ? እዎ፣ ቀዳምነት እኮ ማለት ጋንታና ጥራይ ኣይኮንኩን ዘዕሪ፣ ኢድካ እዩ ኩሉ ግዜ ማለት እዩ። ኣብ ኢደይ እውን ሰናፊ ኣይኮንኩ ማለት እዩ። ኣብቲ ናይ ችክሊስታ ካብ ቅድም ሰርሓሉ ነበርኩ፣ ጎኒ ጎኒ ዝጎየሉ ነበርኩ። ትካል ይኹን ገለ የብለይን፣ ናይ ሓቂ ተሓሽ ኣብ ሰብ ብሰብ ገለ ኮይነ ዝሰርሕ ኣብ ዝበዝሐ ግዜ ማለት እዩ። ቁሩብ ኣዋርሕ ጀሚረ ነይረ፣ ሕጂ ጠጠው ኢለ ኣለኹ ማለት እዩ። ብዝኾነ ናይ ሊቸንሳ ጉዳይ ገለ ማለት እዩ። ኣብዚ ግዜ እዚ ጠጠው ኢለ ኣለኹ። ግን ሓፈሻዊ እቶም ተቐዳደምቲ ኣሰልጣኒኦም ኮይነ ዘይኮንኩ ዝመፅእ ብኢደዮም ክመፁ ንደሊ ኣነ ዋላ ኣብ ደስ ዝበሎም ክዕርዩ ከምኡ ብሎም እየ ዋላ ኣብ ኣኼባ። ቀዳምነት ግን ዋጋ እታ ሳይክልካ ሓደ ችክሊስታ ዘዕርያ ተኾይኑ ኩሉ ግዜ ፈልጣ እዩ ፀገም። ፈልጣ እዩ። ዘድልየካ ዘየድልየካ ብስምዒት ኣለዉ። ገዝኦም 10 ግዜ ክግዝእዎም ዝውዕሉ ሰባት ኣለዉ። ደይትግዛእ ከላ ዝኾነ ለውጢ ከይገበረ ከይትገዝእሎም ዝብሎም ስድራ እውን ኣለዉ። ምኽንያቱ በቲ መስርሕ ክኸዱ ኣለዎም። ሓደ ነገር ዝኾነ ነገር ዘይገበርካ ርእየ ኢልካ 10 ግዜ ክትገዝእ ኣይትኽእልን። ንባዕሉ ኣነ ዘገድዶም ነገራት ኣሎ። ስኒ እዚ ኣይትገጥሞን ኢኻ ይብሎም። ተሓቢኦም ብኻልእ ክገዝኡ ገጥሞ ይኽእሉ እዮም። ኣብቲ ጋንታ ግን ኣየቐጽሎምን። ሓፈሻዊ ማለት እዩ። ዝያዳ እንታይ መሲልካ 50 መጋዝ ገጢሙካ መጽእ ወዲ 13 14 ዓመት። 50 መጋዝ ከዙር ኣይክእልን። እቶም ካልእ ሸቃጦ ኸኣ ማለት ሲ ሓቂ ተሓሽ ጸገም ኣለና። ዋላ ኣብ ናይ ችክሊስታታት ገለ ኣብዚ ዓዲ ናይ ሳይክል ክኽፈተልና ገለ ተስፋ ንገብር ማለት እዩ። እቶም ቆልዑ ኣፍልጦ ስለ ዘይብሎም ስምዒት ጥራይ እዮም ክገዝኡ ደልዩ። ንዓይ ከይነገሩኒ ካብ ካልእ ችክሊስታ ነዊሕ ሓተት መጽእ እንታይ ክገብሮ ወዲኡ። ሕጂ ኣብ ኮሚታት ሲ ዋላ እቲ ስድራታት ኣብዚ ግዜ እዚ ብዙሓት ጋንታታት ኣሎ ገለ ሓፈሻዊ ዝኾነ ሰልጣኒ ክትረክብ ትኽእል ኢኻ። ኣነ ዋላ ይብሎም እየ ናባይ ተመጺኡ ዋላ ስድሩ ሒዝዎ እቲ ቆልዓ ናብ ደስ ዝበሎ ጋንታ ክኸይድ ዋላ ኣነ ሕራይ ትብለኒ ኢሉ ዋላ ይምጻእ ኣነ ኣይኣብን እየ። ሓፈሻዊ ዝመጸ ሰብ እምቢ ኢለ ኣይፈልጥን እየ ማለት እዩ። ዋላ ኣለዉ ኣዕሩኽትና እኮ መሳርሕትና ንዓ ትደልያ ተኾንካ ክዛረበልካ ይብሎም እየ። ይኸዱ እዮም ከኣ ናብተን ጋንታታት መሳርሕቲ ብዙሓት ኣሰልጠንቲ እዮም ዘለዉ። በዚ ኣጋጣሚ ንኹሎም ኣሰልጠንቲ ከመስግኖም እደሊ። ምኽንያቱ ማዕረይ መስዋእቲ እንዳኸፈሉ እዮም። ዋላ ኣብቲ ዓወት ኣይሃልዉ ጽባሕ ንግሆ እቲ ዓወት ከም ዝመጽኦ ይኣምን እየ። እቲ ዓወት ግድን ሓንቲ ጋንታ ክትዕወት ስለ ዘለዋ እዩ እምበር እሶም ከኣ ቀለልቲ ኣይኮኑን። ሓፈሻዊ ሕጂ ይመጹ ኣለዉ፣ ዋላ ምንኣስና ኣለዉ፣ ዋላ ምዕባይና ኣለዉ ኣብዚ ግዜ እዚ። ንኹሎም ከመስግኖም ደሊ። እቶም ቆልዑ ተኣዚዞም ክኸዱ ኩላትና ሓቢርና ከኣ ካብ እታ ዓድና ሲ በቃ ከምዚ ክትኮኖ ዝግባእ በቃ ኣይኮነትን ከምቲ ክትኮኖ ዝግባእ። ዋሕዲ ፕሮፌሽናል ኣለዋ፣ ዋሕዲ ኣሰልጠንቲ ኣለዋ፣ ዋሕዲ ጋንታታት ብዓብዩ ኣለና። ማለት ኣስቤኮ፣ ሰምበል፣ ቴለ፣ ደንደን፣ ደቡብ ተይልካስ ወዲእካ ኣለኻ። ሰሜን ተን ናይ መንግስታዊ ሕጂ ዓቢ ውሳነ ወሲኖም ዘለዉ ከኣ ናይ ጋንታ ገዛማና መጺኦም ኣለዉ ማለት እዩ። ሕና ከኣ በቃ ዋላ ሓንቲ እንታይ እሞ ብንእሽተይ ኢና ጀሚርና ዘለና። ንኽንቅጽሎ ከቢድ እዩ ሓቂ ትሓሽ። ብተኻእለካ መጠን ክትነግስ ኢኻ ከም ሰብ፣ ለውጥኻ ትደሊ ኢኻ። ዋላ ዓበይቲ ጋንታታት ተረኺባ ኣነ ዓይነይ ዳሓስየሉ ኣይኮነን። ኣብዚ ግዜ እዚ ነብሰይ ፈቲነ ርእየ። ዋላ ዓበይቲ ጋንታት ቅድሚ ሕጂ ነጽግ ነይረ፣ ኣብዚ ግዜ እዚ ግን ድሉው እየ ማለት እዩ። ብዓብዩ እታ ጋንታ ክትዓቢ ዝኾነ መዋልቲ ክትረክብ ኣነ ተስፋ እገብር። ምኽንያቱ ደዕበኻያ ጋንታ ወይ ደበገስካያ ውላድ እየ ማለት እዩ። ጋንታ ትጽቢት ንሳ ክትዓቢ ብዓብዩ ይደሊ። ዝኾነ ጸግዒ ክትረክብ ንኣብነት ትጽቢት ሰመረ ክትብላ ትኽእል ኢኻ። ሲኔማ ሰመረ። ትጽቢት ሃገር ክትብላ ብዓብዩ ኣሎ። ዋላ ዝኾነ ትካል ንኣብነት ኣብነት ዝኾነ ንጸላ ኣስመራ ንበላ ትጽቢት ኣስመራ ክትብላ ትኽእል ኢኻ። ሓፈሻዊ እቲ መበገሲ ትጽቢት ዛራ ድበልናዮ እንዳ 63 ሲ እንታይ እዩ? ዛራ ትጽቢት ክትብል ከለኻ ትርጉም ኣለዎ። ዛራ ከኣ ብዓብዩ ኣሎ ማለት እዩ። ዋላ ዓበይቲ ዲጋታት ባሕርታት ኣለና እኮ ወደባት ኣሎ። ትጽቢት ወደብ ክትብል ትኽእል ኢኻ። እቲ መሰነይታ እዩ እሱ መንጸፊ እታ ትጽቢት ኣይክትፈርስን እያ ዋላ መዋሊ ትርከብ። ትጽቢት ገለ ኢላ ክትጽዋዕ ኣነ ዝኾነ ሕብረተሰብ ክሕግዝ ደልየ ፍቓደኛ ማለት እዩ። ኣነ ኸኣ ከም ሓበን ከኣ ብዓብዩ ኣብኡ ቀዳማይ ደረጃ ዝሰርዓሉ እታ ጋንታ ኣይትዓብየሉ ኣማራጺ ተተሲኑ ግን ዋላ ኣነ እታ ጋንታ ብኻልእ ጌርካ እንዳኣለኻ ዓበይቲ ጋንታት ክኣሊ ይኽእል እየ ኣብዚ ግዜ እዚ 100 ካብ 100 ድሉው እየ ኣብዚ ግዜ እዚ ማለት እዩ። ጽቡቕ እስከ ሓበን በል ኣብ ልምምድ ውዒልካ ድኻም ኣሎ ካልእ ኣሎ ግዜ ከይንሕዘካ ኣብ መወዳእታ ክበሃል ኣለዎ ዘይበልናዮ እንተ ደኣ ኣልዩ ምስኡ ኸኣ ናይ ምስጋና ኣካላት ተለዉ ኣማሊእኻ ኩሉ ኣጣምር ኣቢልካ ተዓዘብቲ። በዚ ኣጋጣሚ እኳ ኩሉ ቅድድም ብሽክለታ ኣፍቃሪ ቅድድም ብሽክለታ ብፍላይ ከኣ እቲ ኣብ ሓቂ ነኺሱ ዝኸይድ ማለት እዩ። እቲ ኩሉ ነገር ሳንዲያጎ ከኣ ብዓብዩ ንስኻ ዋላ ሲኔማ ሰመረ ካሜራማን ማለት እዩ ብስራት ናይ ኩሉ ሰነድ ናትና ዝገብሮ ናይ ቅድድም ብሽክለታ ካብ ዝመጽእ ብስራት እየ ኣነ ዝፈልጦ ማለት እዩ። ዋላ እሱ ኣብቲ ናይ ከመስግኖ ይደሊ ማለት እዩ ንብስር። ተወሳኺ ፌደሬሽን ቅድድም ብሽክለታ ዞባ ማእከል፣ ሃገራዊ ፌደሬሽን ባህልን ስፖርትን ኩሉ ምክልኻል ብዓብዩ ሃገር ደረጃ ብምሉእ ብሃገር ደረጃ ዋላ ፕረዚደንት ኢሳያስ ኣፈወርቂ ማለት እቲ ዓውዲ ስፖርት ተረዲእዎም እዮም ኣብዚ ኮፍ ኢሎምና ዘለዉ። ካልእ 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 እያ ትሰርሕ ዘላ። ቅድድም ብሽክለታ ሳንዲያጎ ብጥርኑፍ ባህልን ስፖርትን ሲ 24 ተባሂልና እዚ ኮፍ ኢልና ዘለና። ኮፍ ክሳብ ዝበልና ከኣ እንታይ ክንገብር ኣለና? ግዜናን እቶም ግዜ ተቐዳደምቲ ኣብ ብጻሕ ክበጽሑ ከለዎ ተወሳኺ ሚኒስትሪ ትምህርቲ ማለት እዩ። ዝያዳ ርክብ የብልናን ሓቂ ክንዛረብ ተኾይነ ግን እቲ ዘበግስዎ ዋላ ምሳና እንዳተዋሃዱ ምስቶም ኣሰልጠንቲ ድዩ ወይ ሕና ናብኦም እንዳቐረብና ኣብ ተቐዳደምቲ ሽግር ኣለና ሳንዲያጎ ሓወይ። ማለት ሕጂ እዞም ተቐዳደምቲ ዝረኣኽዮም ኣብዚኣ ጸኒሖም ምሳይ ትምህርቲ እዮም። ዋላ ደቂ ኣንስትዮ ጸኒሐን እዮም። ዲቪዥኖም ክሳብ ካልኣይ ዲቪዥን ዝበጽሑ ሃገራዊ ግቡኦም ዘይከዱ ተምሃሮ ኣለዉና። ምኽንያቱ ካብ ታሽዓይ ክሳብ 11 ዝበጽሑ ኣለዉና። ነዚኦም ከኣ ቆላሕታ ክግበሮ ብዓብዩ ተተኻኢሉ ከምዚ ናይ ክሳይ ዝነበረ ማለት እዩ። ናይ ማሞ እዞም ቴክኒካል ኮመርሻል ናይ ምሸት ዝመሃሩሉ ወይ ከኣ ቀልጢፎም ገለ ኣለካ ምሸት ፋቮሮ ዝግበረሉ እቲ ቀዳምነት ተማሂርካ ኣይኮንካን ብትምህርቲ ጥራይ ኣይኮነት ንዓዲ ትጽዋዕ ክመሃር ተኾይኑ ከኣ ስፖርት ክዓቢ ይክእል እዩ። ትምህርቲ ክመሃር ኣለዎ እዩ ዝበሃል ኣብዚ ግዜ እዚ፣ ወላ ስድራና ሓደ ነገር ንምንታይ ስፖርት ገይሩ? ኣብቲ ትምህርቲ ዘይተደምዕ ተኾንካ ኣብቲ ብሽገታ ክትከይድ፣ ክልቲኡ ተጣምሮ ይትኽእል ኢኻ፣ 100 ካብ 100። ክልቲኡ ዝኸይድ ባህሊ የለን። ክትከይድ ትኽእል ኢኻ፣ ክሳብ 11 በጺሕካ ሳዋ ክትከይድ ኢኻ። ድሕሪኡ ናበይ ኢኻ ትከይድ? ናይ ኮሌጅ ተኾንካ ኮሌጅ ኢኻ ክትከይድ፣ ምክልኻል ተኾንካ ኸኣ ኣብቲ ዝምልከተካ ቦታ ኢኻ ክትውዛዕ ማለት እዩ። ቅድም ሽጋታ እንተኾይኑ ዝምለስሉ መገዲ ብዓብዩ ማለት እዩ። ተደይ ኮይኑ ኸኣ ክስራሕ ኣለዎ። ዋላ እቲ ሚኒስትሪ ትምህርቲ ተረዲእዎ ትምህርቶም ሽፍቲ ናብ ሓደ ሽፍቲ ናይ ትምህርትታት እውን ውድድራት ኣሎ። ሓቂ ዝተሓሽ ኣብዚ ግዜ እዚ እንዳዓበየ ይኸይድ ኣሎ። እቶም ቆልዑ ከማንሲ በቃ እቲ ኮርሳት ካብ ዓብዩ እቲ ናይ ኮርስ ትምህርቲ ካብ ምህሮ ኣእምሮ እንዲ ዝበሃል ሓፈሻዊ ሕና ነፊዕና ተማሂርና ኣይኮናን ዝያዳ ማለት እዩ። ዋላ እዞም መሳርሕተይ ኣለዉ ተማሂሮም ኢና ኣለዉ ማለት 100 ካብ 100 ካብቶም ተማሃሮ ኣሕና ንሓሽ ማለት ሳንያጎ ብዓይኒ ይዛረብ እዩ። ኣብዚ ግዜ እዚ ስራሕኻ ይዛረብ። ሓቀየ? ናይ ብሓቂ። ዋላ ተማሂሮም ዓበይቲ ክለባ ዝሓዙ ኣለዉ፣ ዋላ ንኣሽቱ ዝሓዙ ኣለዉ። 100 ካብ 100 ካባና ይበልጹ። ማለት እቲ ዕድላት ተዋሂቦም ኣለዉ፣ እቲ ዕድላት ንሱ ክወሃበና። ኣነ ኸኣ ካብ ትምህርቲ ተተማሂርና ዝበለጸ እዩ፣ ዋላ ኣይመሃርካ። ካብቶም ዓበይቲ ኣሰልጠንቲ እናተማሃርኩ ድየ ገለ እናተወከስኩ ኸኣ ዝያዳ ዳበርታዕኩ ክኸይድ ማለት እዩ። ንኩሎም መሳርሕተይ ብዓብዩ ጋንታ ትጽቢት፣ ኣባላት ጋንታ ትጽቢት ንብምሉኦም ካብ ካፒተን ሰናይ ማለት ሓፈሻዊ፣ ምሳይ ዝጸንሑን ምሳይ ዝመጹ ማለት ሓፈሻዊ ብምሉኦም ኣባላት ቅድድም ብሽግለታ፣ ጋንታ ትጽቢት ብምልኣ ኣቲኤ ኣሰር ትጽቢት ኤርትራ ማለት እዩ። ኮሚተ ጋንታ ትጽቢት ሰመረ ብሓጺሩ ኣብዚ ግዜ እዚ ኣቶ ሰመረ ጥራይ ዘሎ ኮንና ሰመረ በዓል ነቢያት፣ ኣለዉ። ከይርስዖም ብሓጺሩ ሓፈሻዊ እቶም ኣብ ጎነይ ዘለዉ ኣሰልጣኒ ቢንያም ካብ ኣሰልጣኒ ጋንታ ትጽቢት፣ ዝሓጋገዘ ኣሰልጣኒ ካብ ዓብዩ ሓጋዚ ማለት እዩ። ናይ ተሓጋጋዚ ብጣዕሚ እየ ዘመስግኖም። ኩሉ ኣራንሺ፣ በዓል ቤት ጽሕፈት ፌደሬሽን ቅድድም ብሽግለታ ብምሉኡ ማለት እዩ። ሕጂ ኣብዚ ግዜ እዚ ኣብ ጎና ኣሎ በረኸት ዘርአ፣ ኣብ ደሎ ጠዓሞ፣ ሳምሶም ኣሰልጣኒ በረኸት ዘርአ ማለት ሳምሶም ሰሎሞን እውን ሓጋዚ ናተይ ሚካኤል ትኩእ፣ ዮናስ ሓላባይ፣ በዓል ጆሲ፣ ኩሎም ሓፈሻዊ እቶም ኣሰልጠንቲ መድሃኔ፣ ኩሎም እቶም ክንዳይን ካባይ ዝዓብዩ ኣሰልጠንቲ ማለት እዩ። ነዚ ዘለናዮ ዝያዳ ኣበርቲዕና ክንሰርሕ ማለት እዩ። ተወዳደርቲ ኮይና በዓል እዚ ናይ ሲኔማ ሰመረ ምምፅኡ እንታይ መፂኡ ዝተዓወተ ቆልዓ ይቐርብ ኣሎ። ዘሐጉሰካ እተን ጋንታታት ከዓ ከምዚ ክትዕ ተትመፅእ ፅቡቕ ነይሩ። ንሓደ ዓቢ ውድድር እንዳሎ ኣሎና። ኣነ 100 ካብ 100 ኮይነ ክብለካ ክእል እየ። ክዕወተሉ ክፅዕር እየ ሓፈሻዊ ማለት እዩ። ክሰርሕ ክሳብ ዘለኹ ማለት እዩ። እንደ ዕወት ተኮይነ ከዓ ኣይኣቱን እየ። ተሳዒረ ክሰዓር ኢለ ኣይኣቱን እየ። ሓፈሻዊ ክስዕር እየ። ክልተ ዋንጫ ኣምፅአ ነይረ። ካብ ሰለስተ ንላዕሊ ክዕወት ከዓ ክብል እየ ማለት ሕጂ። ክፅዕረሉ እየ። እተን ካልእ ጋንታታት ከምኡ ኢለን ክመፃ ከዓ ተስፋ ገብር። እሱ ድሕሪ መፂኡ ከምዚ ናይ ቀደም ነበረ ክትዕ ብጣዕሚ ደስ ይብለኒ። ኣነ ክጅምሮ ክእል እየ። 100 ካብ 100 ኣነ ዝበለፅኩ ኮይነ ክቐርብ እየ ብዛ ናይ ናፅነት እብል። እተን ካልእ ከዓ ከምኡ ማለት እዩ። ዝያዳ ኣብ ዝመፅኡ ዘሎ እቲ ናይ ውድድር ናይ ኣሰልጠንቲ ድሕሪ መፂኡ ከምዚ ዝበለፀ ኮይኑ ይስምዓኒ። ተረዲእካ? ሳንዲያጎ ኣነ ድሕን ክዛረብ ክኢለ ክዕወት እየ ኢለ ድሕሪ መፂአ ሓደ ናይ ኣድማስ ሕጂ ፅቡቕ መፂኡ ኣሎ። ኤማ ክዕወት እየ ክመፅእ፣ ኤማ ሳሊና ክመፅእ እዩ። ክንደይ ኣሰልጠንቲ ኣለና፣ ቱቦ ክመፅእ፣ ተሜ፣ ብዙሓት ኣሰልጠንቲ ኣለዉ ሓፈሻዊ ከይገፍሑና። ክንዕወት ኢና ኢልና ተመፂና ክንነክስ ኢና ኣብ ስራሕና ዓቲብና ክንመፅእ ኢና። በዚ ኣጋጣሚ ኣብ ስራሕ ከለኹ እየ መፂአ ሳንዲያጎ ክብሪ ሂብካ ከዓ ኣብቲ ቦታ ስራሕ እየ ምምፃእካ ማለት እዩ። እቶም ቆልዑ ሕጂ እውን ናይ ምሸት ኣኺሎ ዋላ እስኻ ግዜኻ ሰዊእኹም ኢኹም መፂኹም ንክልቴኹም ክንቃለስ ማለት እዩ። ዋላ እስኻ ከይተሓለልካ ማለት እዩ። ኣሕና ስለ ተዓወትኩ ጥራይ ዘይኮንኩ ሳንዲያጎ ኩሉ ግዜ ዋላ ኣለዉ መሰረት ዝጀመሩ ኣሰልጠንቲ ኣለዉ ብዙሓት ጋንታታት ማለት እዩ። ኣብ ፌደሬሽን ዞባ ማእኸል ከይድካ ተሓቲትካ፣ ዋና ጸሓፊ ሕጂ ኣብዚ ግዜ እዚ ትእዛዝ እዩ ዘሎ። ኣብ ወረቐት ተቕርብ ናብ ክስታይ ሂቡ ኢኻ ትምስረት። ሕጂ ዋላ ክምስርት ደልየ ጋንታ ኣብዚ ግዜ እዚ ዝሓሸ እዩ፣ ቮለንታሪ እዩ፣ ክፉት እዩ ዘሎ። ናይ ውልቂ ተፃወትቲ ብዙሓት እዮም ዘለዉ። ነዚ ክንስዕቦ ተኮይና ከዓ ሳንዲያጎ ዝያዳ ናትካ ቃልሲ ከድሊ እዩ። ዋላ እቶም ዓበይቲ ሰልጠንቲ ይኹን ዋላ እቶም ንኣሽቱ ክንሰርሕ ከም ዘለና ማለት እዩ። ዝያዳ ኣበርቲዕና እቲ ዝሰርሕ ከዓ ፃሙ ክረክብ ኣለዎ። ብሓፂሩ ኣነ እዚ ክብል ይኽእል ሳንዲያጎ ሓወይ፣ ቴንኪዩ። ፅቡቕ ሓበን፣ ንሕና ኸ ስለቲ ኩሉ ክብሪ ሂብካ ምስ ተዓዘብቲ ጋንታ ትፅቢት ከተላልያ ምስ ነብስኻ ፈቓደኛ ምዃንካ ኣዚና ነመስግን። ነቶም ብትምህርቲ ምኽንያት ኣባላት ጋንታ ትፅቢት ዝኾኑ ተቐዳደምቲ ዘይረኸብናዮም እውን፣ በዞም ዝረኸብናኩም ኣካላት ተቐዳደምትን ኣሰልጠንትን፣ በዚ ኣጋጣሚ ኣዚና ነመስግኖም። ንኩሎም ከይፈላለና ንዕኦም እውን ኣብ ካልእ ኣጋጣሚ ብዓወት ወይ ብኻልእ ክንረኽቦም ሰብ ሙሉእ ተስፋ ኢና። ንሕጂ ሕፅር ዝበለ ሌላ ናይ ጋንታ ትፅቢትን ኣሰልጣኒ ጋንታ ትፅቢትን ኢልና ዝሓሰብናዮ መደብ፣ ተዓዊትና ክንከውን ተስፋ ንገብር። ተዓዘብትና እውን ፅቡቕ፣ ኣስተማቒሮሞ ክኾኑ ተስፋ ንገብር። ኣብ ካልእ ግዜ ብዓወት ናይ ናጽነት ውድድር ኣለና፣ ቀጻሊ እዩ። ክንራኸብ እውን ሰብ ምሉእ ተስፋ ኢና። ሓበን ንሎሚ ኣብዚ ከኣኽለና፣ የቐንየልና። ቴንኪው ሰናይ፣ የቐንየልና። እሺ። ክቡራት ተኸታተልትና፣ ምስ ኣሰልጣኒ ጋንታ ኣሰር፣ ኣሰር ትጽቢት ብሓደ እየን ዝኸዳ። ምስ ኣሰልጣኒ ጋንታ ኣሰር ሓጋጋዚ ናይ ጋንታ ትጽቢት ምዃኑ እዩ። ሕጂ እውን ሌላ ክንገብር ኢና። ሕራይ እስከ ምሉእ ሽምካ ምስ ተዓዘብትና ተላሊ። ሕራይ ሰናይ፣ መጀመርታ ነዚ ዕድል ብምሃብካ ተቒሳ ብጣዕሚ እየ ዘመስግን። ሽመይ ከኣ ኣሰልጣኒ ኣሰር ትጽቢት ኮይነ ቢንያም ጉዕሽ ይበሃል። ብዝያዳ እኮ ንሓበን ኣብ ሌላና ክሰይ ነይሩ። ኣብ ኮርስ ቅናይ ቅናይ ንገብረሉ። ድሕሪ እዚ ሽዑ ኣነ ካብ ኮርስ ዓለም ብሰንኪ ፋሲሊቲ ካብ ኮርስ ዓለም ተኣልየ። ብድሕሪ እዚ ሽዑ በቃ ንነዊሕ ዋላ ንክትሪኦ ኮርሶ ባህ ኣይበለኒ ነይሩ ኣብ መጀመርታ። በቃ ዋላ እቶም መወዳድርትኻ ክትሪኦም ከለኻ ገለ፣ ኣነስ ኣበይ ምሃለኹ ገለ ስለ ዝነበርኩ ክሪኦ ኣይመረጽኩን። ግን ሓደ መዓልቲ ሽዑ ዝነኣሰ ንእሽተይ ሓወይ ኣለኒ፣ ዳንኤል ተክለሃይማኖት፣ ዳንኤል ጉዕሽ። ክጅምር እየ ምስ በለንስ፣ ዋ፣ ኣንታ እዚ ፋሲሊቲ ክከብደና እዩ፣ ገለ ገለ ኢለ። ኖ፣ ኖ፣ ክጅምር እየ በቃ ገለ ኢለ ሓንጎሉ ሓሰብ ምስ ገበረ ሽዑ፣ ድሕሪ እዚ ናብ ኮርስ ዓለም ከም ብሓድሽ ተመሊሰ ማለት እዩ፣ ድሕሪ 7 ዓመት። ጽቡቕ ቢኒ፣ ክትወዳደር ከለኻ ካብቶም ተስፋ ዝነበሮም ተቐዳደምቲ ኢኻ። ሰናፍ ኣይነበርካን። ጎኒ ጎኒ እውን ወላዲኻ ኣቶ ጉዕሽ ካብ እግርኻ ኣይፍለን እዩ ነይሩ። ናይ ብሓቂ ካብቶም እግሪ እግሪ ደቆም ዝኸዱ ወላዲ እዩ። ንኣኻ ውድድር ክትገድፎ ከለኻ እውን ከም ኣነ ብቐረባ ዝፈልጠካ ነበርኩ ኣብቲ ግዜ እቲ። ንባዕለይ ገሪሙኒ። ምኽንያቱ ወለዲ፣ ገሊኦም ወለድስ ሞር ንደቆም ሞቲቬት ዝገብሩ፣ ብጣዕሚ ናብ ውድድር ክኸዱ ዝደፋፍኡ እዩ። ወላዲኻ ከዓ ከምኡ ምዃኑስ፣ ካብቲ ውድድር ተኣሊኻ ክርእየካ ከለኹ ጽቡቕ ኣይተሰማዓኒ። ምኽንያቱ ተስፋ ከዓ ስለ ዝነበረካ፣ ኣብ ዝብጻሕ ከዓ ትበጽሕ ስለ ዝኾንካ። ንዓኻ ቀንዲ ሕጂ እቲ ካብቲ ብሽክለታ መእለይኻ እንታይ ኢልካ ትገልጽ? ማለትሲ ወላዲኻስ እግሪ እግርኻ እዩ ዝጎይ ነይሩ። ጽቡቕ ኣለኻ ሰነጉ። ቀንዲ ናብቲ ኮርስ ዓለም ክኣቱ ወይ ሞራል ዝህበኒ ነበረ፣ ብዘይካ ዓለም ኣቶ ጉዕሽ እምበ፣ ኣቦይ ማለት እዩ፣ ብጣዕሚ ሞራል ዝህበኒ ነይሩ። ግን ኮርሶ ብሓፈሻ ሳይክል ኢልካ ክትጅምር ከለኻ ብጣዕሚ ፋሲሊቲ ዝሓትት፣ ልዕሊ ዓቐን ሞር፣ ሞር በቃ። ዋላ ንክትጸወሮ ኣዝዩ ዝኸብደካ። ሓደ ሓደ ግዜስ ናይ ሰብ ቾርኬ ቀይርካ ፋሩስ ናይ ቀትሪ ትወፅኣሉ እዋን ነይሩ። ሕጂ በቃ ክኽእሎ ኣይከኣልኩን ኣነ። መንግስተ ሰማያት ዋርሶ ኣብ መንጎ ከዓ ብራዘረይ ተጎዲእኒ ነይሩ። ገለ በቃ ምስ ኮሮና ምፅኡ ገለ ሽዑ በቃ ክቕበሎ ኣይከኣልኩን ኣነ። ድሕሪ እዚ ሽዑ ንኮርስ ዓለም በቃ ከም ገዲፈዮ፣ ጠቕላላ ገዲፈዮ ማለት እዩ። ሽዑ በቃ እቲ ስምዒት ኣብ ቦትኡ እዩ። ኮርሶ እቲ ዝኸፍአ እዩ። ኣነ ከም ቢንያም ብጣዕሚ ስምዒት ከቢድ። ኣይወፅእን እዩ ካብ ኣይወፅእን ውሽጥኻ። ካብ ውሽጥኻ። ደሓር ግን ከምዚ ዝብለካ ምስ ሓበን ብገለ ዝቆልዓ ክጅምር ኢሉ እንዳስራሕክዎ ከሎ ትሬን ሓበን ኣብ መገዲ ተራኺብና። ዋ፣ ሓበን እንታይ ደኣ ገለ ኢለ፣ ከምዚ ኢለ እንደ ትፅቢት ሒዘያ ገለ ኢሉ። ዋ፣ በቃ በል ኣምላኽ ሓግዝካ ገለ ኢለ። ተራእኽዎ ግን በይኑ ኮይኑ፣ እሞ ኸዓ ንኩሉ ኣሰልጣኒ የሰልጥኖም፣ እዞም ብፍላይ ቀዳማይ ዲቪዥን ከይተረፈ ክህቦም ገለ ይርእዮ። ሕጂ ቁሩብ እንታይ ይገብር ሓበን፣ በቃ ናብርኡ ገዲፉ፣ ስርሑ ገዲፉ ገለ ይርእዮ። ሃገራውነት ኣዕብዩ፣ ብጣዕሚ ስምዒት ሃገር ኣለዎ። ብዛዕባ በቃ ኤርትራስ ኣበይ ክትበጽሕ ኣለዋ እዩ ዝብል። ከምኡ ምስ ረኣኹ ግን ኣነ ንባዕለይሲ በቃ እሱ እኮ ንሃገር ዝበሎ፣ ኣነስ ከ ንሃገረይ ደኣ ገለ ነገር የበርክተላ ክብል ጀሚረ። ዋ፣ ሓበን ኢለ፣ ክንድዚ ተጻወትቲ ሒዝካ እሞ ናብራ፣ እሞ ኸኣ ለይቲ ምስ መዓልቲ ንግሆ ነቶም ናይ ንግሆ ትምህርቲ፣ ናይ ምሸት ትምህርቲ የስርሖም። ናይ ምሸት እቶም ናይ ንግሆ ትምህርቲ ዝወዓሉ የስርሖም። ኤገይን ኣለዋ ደቂ ኣንስትዮ ናይ ካልኦት ጋንታ ገለ መለ ሕግዞም። እሞ ኣነስ እንታይ ከበርክት? ቁሩብ ኣነስ እንታይ ክሕግዘካ? ከም ኣሰልጣኒ ዋላ ዘይኮን ተሓጋዚ ዋላ ኣይኮንሲ እንታይ ክሕግዘካ ገለ ብሎ። እዋ። ኖ፣ ኖ፣ ኣታ ደሓን እንታይ ገበርካ ገለ ኢሉ ተሰኪፉ መጀመርታ። ሽዑ ግን በቃ ኣነስ ገለ ነገር ክገብር ኣለኒ ኢለ በቃ ሞር ክሳይ ኮይነ ደሓር ጀሚረ ምስኡ ማለት እዩ። እሱ ብላዕሊ ድሕር ኣሎ፣ ኣነ ብታሕቲ። ልዕሊ ኩሉ ሴፍቲ ነቲ ሓደጋ። እዚኦም ህፃውንቲ እዮም፣ ፃዕዳ እዮም፣ ዋላ ሓንቲ ይፈልጡን እዮም። እንትርፎ ምጉያይ ካልእ ገለ ዋላ ሓንቲ ይፈልጡን እዮም። ሕጂ ነቲ ሓደጋ ንምባል ኢልና ሓደ ናብ ላዕሊ ሓደ ናብ ታሕቲ ኮን መኪና ንከላኸለሎም። ክንደይ ተፃወትቲ እዮም ዝመፁ? ኣብ ግዜ ልምምድ እዩ። ኣብ ግዜ ልምምድ በቃ መፂኦም በቃ ስምዒት ኣለዎም እኮ። ኣይርድኡኻን እዮም። ከምዚ ግበሩ ገለ ኢልካ ዋላ ሓንቲ ይሰምዑኻን እዮም። ብሓሙሽተ ሓበን ሕጂ ልዕሊ ኩሉ ቀዳመይቲ ዝግደሰላ ዲሲፕሊን ይብሎም። ዲሲፕሊን ልዕሊ ኩሉ። ካልኣይ ነገር ንሓደጋ ሴፍቲ ኣርባዕተ ሰብ ትኾኑ ይብሎም። ቆልዑት ግን ኣይሰምዑኻን እዮም። ብጣዕሚ እዮም ዝሰምዑ። ምእላይ እዮም ደልዩ። ምእላይ ይደሊ በቃ። ኣብ ስምዒት ፈሊኻዮ ዋላ ንሓደ ሰብሲ ከምዚ ኮነ ኢልካ ካብኦም በርቲዕዎም ተኣሊልላ ከምኡ እዩ ዝመስሎም። ንሕና ግን ነቲ ሴፍቲ ንሓደጋ ኢና ክስተ ጌርና። ሽዑ በቃ እሞ ቢንያም ኢሉኒ። ልዕሊ ዓቐን በዚሖም ኦቨር ከይዶም ከምቲ ተፃወቲ። ኣሰርሲ ነይራ እንድያ። ሕጂስ ከምዚ ቲም ምስርታ ኢልና ሓሳብ ኣምፂና ማለት እዩ። እቶም ቆልዑት ሙሉኣት ኣይኮኑን ኩሉ ሻዕ፣ ሽዱሽተ ይመልኡ እዮም እተን ጋንታ። ክትምስረት ድሕሪ ኮይና ሓንቲ ጋንታ ብሰለስተ ሰብ ክትምስረት ስለ ትኽእል፣ ዋላ ብኣርባዕተ ክትምስረት ትኽእል እያ ተባሂልና። ሕጂ ብኣርባዕተ እያ፣ በቃ ምስ ኣሰር ትፅቢት በቃ ምስኣ ትኸውን ተባሂልና። በቃ ውህደት ኣለዎም፣ ፍቕሪ ኣለዎም እቶም ቆልዑት። መጀመርታ ነስርጦ ፍቕሪ እዩ ኣብታ ጋንታ። ሽዑ በቃ እሞ ደሓን ከምዚ ንግበር እንዳበልናሲ ዋላ እስኻ ኣሰልጣኒ ኣሰር ኩን ኢሉኒ ሽዑ። ኣነ ሽዑ በቃ ክኸብደኒ ኢለ፣ ሓበን ኣይከውንን እያ ነገር ኢለ። እዚ ክኸብደኒ። ኖ፣ ኖ፣ ንዓ ደኣ ገለ እስኻ ልዕሊኦም ኣለካ። ልዕሊ ኩሉ እቲ ዲስፕሊን ትፈልጦ ኢኻ፣ ናይ ሳይክል ኣጠቓቕማ ኩሉ ትፈልጦ ኢኻ። ሕጂ ገለ፣ ሕጂ ደሓን በቃ ገለ ኢልና። ደሓር በቃ ንዓ እንዳጎየና እሞ ንመስርታ እዚኣ ተባሂላ ተመስሪታ። ኣለዉ ኣቦ ኣቺ ኣማኑኤል ዝበሃል፣ ዋላ ንገዛእ ርእሱ ሰመረ፣ ካብ እግርና ዘይተርፍ ማለት እዩ። እቶም ወለዲ ግን ሓንቲ ይሕግዙ ኾነ። ብጣዕሚ ኢና ንሽገር። እቶም ቆልዑት ከዓ ሓበን ድበላ እዚ ግዜ ከም ዝበላ እዮም በቃ። ዋላ ንስድራ በቃ ኣሸጊሮም እዮም። ሓበን እኮ ከምዚ ኢልና፣ ሓበን እኮ፣ ሓቢ እኮ ከምዚ ኢልና። ምስማዕ ካብ እዮም። መጀመርታ ሓበን እንታይ ይብሎም? ትምህርቲ ይብሎም። ትምህርቲ ልዕሊ ኩሉ። በቃ እዚኣ ትምህርቲ ቀዳምነት ግበሩ ገለ ይብሎም። ደሓር በቃ ቆልዑት ሰዓት ክንደይ ክኣትዉ ከም ዘለዎም፣ ኣኼባ ድሕሪ ኣምስዮም ኩሎም ክድውሉ ከም ዘለዎም ስድራ ንነግሮም ገለ መለ። ሕጂ እቶም ስድራ ቁሩብ በቃ፣ ሎሚ ሕራይ ይብሉኻ ኣይድግፉኻን እዮም። ሓበን ከዓ ብፍላይ ኣነ ሕጂ የሰክፈኒ እየ ሓካሽ፣ ዋላ እቲ ፋሲሊቲ መፂኻ ብዙሕ እዩ መስዋእቶም። ራእየ ናይ ንግሆ ሕጂ ኣብዚ ኣለና፣ ናይ ምሸት ከዓ ክንምለስ ኢና ሕጂ። እቶም ዝበዝሑ ከማን ኣብ ኤ ዘለዉ ማውንቴን ምሸት እዮም። ናይ ምሸት እዮም። ክንመፅእ ኢና ክነስርሖም። ሕጂ ምሉእ መዓልቲ ምስኦም ኢና ንውዕል ዘለና። ሕጂ ናብራ ኣሎ፣ ዋላ ንገዛእ ርእሱ ስራሕ ዓፅዩ ሰብ ገለ ብዙሕ መስዋእቲ ዝኸፍል ዘሎ ሰብ። ሕጂ ገለ ነገር ከበርክት ኢለ እና ብኸምኡ እዩ በቃ ተደፋፊኤ ናብዚ መፅእ ሕጂ። ጽቡቕ ቢኒ፣ ከተበርክት ኢልካ ንሃገርካ ኣብ ከምዚ ድሕሪ 7 ዓመት ኣብቲ ትፈትዎ ሞያ ምምጻእካ ጽቡቕ እዩ። ከምኡ እውን ጎኒ ጎኒ ሓውኻ ካብቶም ዝነፍዑ ተቐዳደምቲ ናይ ኣሰር ኮይኑ ኣሎ። ኣብ ዝሓለፈ ንዝኽሪ ዝተኻየደ ውድድር እውን ናይ መድረኽ ተዓዋታይ ኮይኑ ምንባሩ ንዝክሮ ኢና። ኣብታ ጋንታ ኣሰር ዘለዉ ከመይ ትገልጾም? ከም ጀማሪ እታ ጋንታ፣ ከም ተጻወትቲ። ኣብታ ጋንታ ኣሰር ዘለዉ በቃ ሓድሕድ ንሓደ ሰው ኣይባላጹ እዮም። ብጣዕሚ እዮም በቃ ናይ ንእሽተይ ተዘይኮይኑ ሕጂ፣ በዓል እዚ ዳንኤል ሕጂ ዓመት ኣይመለን ኣሎ ዳና ሓዋ። ግን ኣብቲ ኮንዲሽን ዳርጋ ማዕረ እዩ ተዛሪጉ ዘሎ፣ በፂኡ ዘሎ። እቲ ትሬን ብሓንሳብ ኢና ንስርሖ። እቲ ድጎደሎም ድጎደሎም ከዓ ብግቡእ ኢና ንስርሖ። ድሕሪ ኣብ ኣንጎሎ ሽግር ኣለዎ ሰብዚ ኣብቲ ናይ ኣንጎሎ ንቦ ኣብቲ ናይ በይንኻ ናይ ምዝዋር ድሕሪ ዓቕሚ ሽግር ኣሎ ሰብዚ በይኑ ኢና ንቦ። ነናቱ ትሬን ኢና ንቦ። በብዝግብኦም ማለት እዩ። ነቲ ሓደጋ ግን ሴፍቲ ዘለዎ ማለት እዚ ኩሉ ተሽከርከርቲ ዘለዋ ገለ መለ ኣብ ማለት ክንሕግዞም ከም ዘለና፣ ኣብ ጎኖም ከም ዘለና፣ ቁሩብ ነሸግረና ሕጂ ከምዚ ቀረብ የብልናን ናይ መኪና ይኹን ገለ መለ። ግን ሓበን ተዋሲኡ ተጻጊሙ እዩ ዋላ ስጋብ ሞቶ እዩ ዝኸይድ። በቃ ሞቶ ገይሩ ደድሕሪኦም እዩ ዝኸይድ። ሕጂ እሶም እቶም ኣብ ኣሰር ዘለዉ በቃ ናይ ንእሽተይ ተዘይኮነ ሓደ እዮም። ብቕዓቶም the same። ቁሩብ እቲ ፍልልይ ከም ዝብለካ እዩ። ናይ ግዜ ኣሎ፣ ቁሩብ ከዓ ናይ ማለት ናይ ኮንዲሽን ከምዚ ኩልና ንፈልጦ ማለት እዩ። ኣብኡ ጥራሕ ትፍልል። ስለዚ ኣሰርን ትፅቢትን ኣብ ውድድር ከተእትውዎም ከለኹም ነንማሊኦም ዲኹም ተእትውዎም ዋላ ቅድም ነጥቢ ንዝሓዘ ትተሓጋገዙ? እዎ፣ መጀመርታ ተሓጋጊዞም ክውድኡ ከም ዘለዎም ንፀርሖ። ድሕሪኡ ከዓ እታ ቀዳመይቲ ነታ ትፅቢት ኢና ንሕግዛ። እታ ትፅቢት ቀዳምነት። ዋላ ኣብቲ ብቕዓት ዘሎ ከዓ ኣብ ኣሰር ድሕሪ ኣለዎ፣ ንዕኡ እውን ቀዳምነት ንህቦ። ማለት ኩሉ ሰብ እዩ ወላዲ ዝፅበ ዘሎ፣ ብዓብዩ፣ ተፃዋታይ እውን ክዕወት ደልዩ። ክዕወት ደልዩ ገለ ቀዳምነት በቃ መጀመርታ ዋላ ክወዳደሩ ከሎ፣ ኣጆ፣ ንማልያ ኢና ንማልያ። ንማልያ። ንማልያ ኢና ንማልያ። ደሓር እዩ ኣብ ምትሕግጋዝ ነቲ ግዜ ዘለዎ ይሕግዝዎ ማለት እዩ። ልክዕ፣ እዎ። ፅቡቕ ቢኒ፣ ከምዚ ኣብዚ ቦታ ትሬን ክንሪኦ ዝፀናሕና ዝተፈላለዩ ዓይነት ትሬን ትህብዎም ከከም ብቕዓቶም ነቲ ቴክኒካል ናቶም ንቴክኒክ ማለት እዩ። ኣብዚ ሕጂ ነቶም ጀመርቲ ከመይ ትሕዝዎም፣ ነቶም ነባራት ኣብኡ ዘለዎም ብቕዓት ተመክሮ ክትምልምልዎም ከለኹም መዓስ ኢኹም በረኻ ትወስድዎም፣ መዓስ ኢኹም እዚታት በብናቱ ፕሮግራም ከመይ ትገብርዎ? እወ፣ እቲ ፕሮግራም ሕጂ ቁሩብ ንዓና ሕፅረታት ኣለና። ብጣዕሚ ሕፅረት ኣለና። ዋላ ናይ መኪና ይኹን ዋላ ከምዚ ሞቶ መሳሊ ገለ የብልና። ዝኾነ ነገር። ሕጂ እቲ ከነስርሖም ንኽእል መጀመርታ እቶም ሓደሽቲ ተዓዘብቲ ክኾኑ ኣለዎም። ክርእይዎም። ይርእይዎም። ሪኦም ሽዑ ልክዕ ከዓ ንዖም ውድእ ኣቢልና ንዖም ከዓ ብግቡእ ኢና ነስርሖም። ማለት ግዜ ንኸፍለሎም ኢና። ምስቲ ትምህርቲ ቁሩብ ፅግመና ኮይኑ እምበር በቃ ብግቡእ ኢና ነሪኦም። እሶም ከዓ ማለት ንቑሓት እዮም። ቆልዓ ሲ ጻዕዳ እዩ። ናይ ምሓዝ ክእለቱ ላዕሊ እዩ። ብግቡእ ኢና ንሪኦም። ሕጂ ኣብዚ እቲ ሕፅረታት እምበር ዋላ ትሬን ብግቡእ ስጋብ ናይ በረኻ ገለ መለ ሓደ ሓደ ግዜ ግድና ንኸይድ። ማይ በገለ እንዳ ሒዝናልና ግድና በረኻ እንዳሰገን ይኹን በዚ ስጋ መንደፈራ ገለ ብግቡእ ምስኦም ኢና ንኸይድ። ግድና ንኸይድ ምስኦም። ጽቡቕ ቢኒ፣ እሞ ኣብዚ ሓጺር ናይ ስልጠና ግዜኻ ናይ ጋንታ ኣሰር ከምዚ ናይ በዓል ሓበን በጺሖሞ ዘለዉ ካብ ግዜ ናብ ግዜ ተመክሮ ወሲድካ ከምኡውን ናይ ስልጠና ዕድል ረኺብካ ኣብ ዝለዓለ ደረጃ ክትበጽሕ ከም ዝበልካዮ ከኣ ንሃገረይ ከበርክት ኢለ መጺኤ እጃመይ ክገብረላ ኣለኒ ምባልካ ዓቢ ሓሳብ እዩ። ንሕና እውን ኣብ ዝለዓለ ክትበጽሕ ተስፋ ዘለና። ጋንታ ኣሰር ትጽቢት እውን ከምኡ ኣብ ዝለዓለ ደረጃ ክትበጽሕ ሰብ ምሉእ ተስፋ ኢና። ክበሃል ኣለዎ ትብሎ ዘይበልናዮ እንተሎ ከምኡ ናይ ምስጋና መልእኽቲ ክንበካ እሞ መደብና ክንዛዝም። ኣብ ድኻም ኢኹም ውዒልኩም። መጀመርያ ሰንዳጎ ሓወይ ነዚ ትገብሮ ኣለኻ ብጣዕሚ ንዕቐት ኣብ ልዕሌና ከይረኣኻ ተገዲስካ መጺኻ ግዜኻ ብዓቢኡ ናይ መስዋእቲ ስራሕካ ገዲፍካ መጺኻ ነዚ ብምግባርካ ኣዝየ ከመስግነካ ደሊ። ተኺል ይስሐቅ ማለት እዩ። ኣነ ተኺል ይስሐቅ ክርእየካ ከለኹ ክገብረካ ከለኹ ብጣዕሚ እየ ዝገርም ነይረ። ሓደ ክገብሮ ዘለዎ ከም ጋዜጠኛ ወይ መጠንካ እዚ እዩ። ንሰብ ተላልዮ ብዙሕ ብዙሕ ዝጎድል ኣሎ። መሃሪ ትብሎ ምስ ሰብ ምልላይ ንባዕሉ እዩ ማለት እዩ። ሕጂ እዚ ዝገብሮ ዘለኻ ብጣዕሚ እየ ከመስግነካ ደሊ። ብዓቢኡ ኸኣ ልዑል ፈጣሪ ነዚ ደረጃ ሰዓት ዘብጽሓና ክብሪ ምስጋና ንዕኡ ይኹኖ። ሓፈሻ ኸኣ ንኹሎም ነዛ ጋንታ እዚኣ ማሰለይ ደብሏስ ብዙሓት ኣለዉ። በዓል ኣሴ ይኹን በዓል ሰመረ ገለ ዋላ ኣማኑኤል ንገዛእ ርእሱ ኣቦ ኣቺ ብጣዕሚ ካብ ጎንና ኣይፍለዩን እዩ። ነቢያት ክምስገኑ ዝግብኦ ጓል ቀሺ ኣላ፣ ሓኪም ሓኪም ከይተረፈና ንገብረሎ። ነቢያት ሊድያ ጓል ቀሺ በቃ ኣብታ ፀወታ ፀወታ መፅያ ወዲ ወደቐ ተሎ ትዘርዘርና ገለ መለ። ሊድያ። ሓኪም፣ እወ፣ ሊድያ። ሊድያ ምስጉን። እወ። እሳ ጽቡቕ። በቃ ከም ሓኪም ጋንታና ብግቡእ ኢና በቃ በረኸት ዝበሃል ኣሎ። እዚኦም መፅኦም ብጣዕሚ እዮም ዝሕግዙና፣ ከነመስግኖም ንፈቱ። ኣብዚኣ ኸዓ በቃ እቲ ፌደሬሽን ዝገብሮ ዘሎ ኣስተዋፅኦ ዓቢ ኣስተዋፅኦ ብጣዕሚ ኢና ነመስግኖ ንደሊ። ፀወታታት ብዝግብኦ ሰሪዑ፣ ከቢድ መስዋእቲ ከፊሉ ነዚ ደረጃ እዚ ንክንበፅሕ ኣዝዩ ዓቢ ኣስተዋፅኦ ዝገብረልና ፌደሬሽን ቅድድም ብሽክለታ ዞባ ማእከል ብጣዕሚ ከመስግኖ ደሊ። ሃገራዊ ፌደሬሽን ከ ገዛእ ርእሱ ብዙሕ ፀወታታት ሰሪዕልና ኣሎ። ኤጌን ዋላ ነቶም ናይ በረኻ ደድምዑ ናይ GC ንብሎም ወይ ናይ ከተማ ስፕሪንተራት ንብሎም ገለ መለ ብጣዕሚ ዓቢ ዕድል ከፊቱሎም። እዚ ከዓ ክቕፅሎ ኣለዎ። ብዓቢኡ ጋንታታት ቁሩብ እዚ ምወላ ሽግር ኣለና። እሰን ከዓ ገለ ነገር እተን ዝነበራ ጠፍኣልሲ ብዙሓት ኣለዋ። ኣብ ናይ ደቂ ኣንስትዮስ በሪኽ ፅቡቕ ነይራ፣ እሳ ጠፊኣት ኣላ ቁሩብ። ንገዛእ ርእሱ ኤሌክትሮላይት ገለ ዝበሃላ እዚአን ጠፊአን ኣለዋ። እዚአን ክበራበራ ኣለዎ። እቲ ማለት እቲ ኮሚቴ እቲ ሃገራዊ ገለ ነገር ክግበር ኣለዎ። ግን ዋላ እቶም ክምስርታ ዝኽእላ ዓበይቲ ትካላት ክድሕር ዝኽእላ ኮይነንሲ ገለ ነገር ኣበርክቶ ኩሉ ንሃገር እዩ። ንሕና ፅዒርናስ ደኺምና ፅባሕ ንግሆ ንሃገር እዩ። እዚ ናይ ሎሚ ቢንያም ግርማይ ንብሎ ኣለናስ ቤን ቤን ተመልመለ እዩ። ብጎዳይፍ ብስድራ ተበጊሱ ብጎዳይፍ ሽዑ ኣብ ኣስፔኮ፣ ካብ ኣስፔኮ ከዓ ኣብዘን ኒሳ ይከይድ ማለት እዩ። ሕጂ ከዓ ኩሉ ንሃገር ድሕር ኮይኑ ኩላህና ኢድ ኢድካ ክንብል ኣለና። ንእሽተይ እያ ተድልየና። ከምዚ ኣብ በዓል ቤልጅየም ሲ ሽዱሽተ ሸውዓተ ስጋብ ብሽዱሽተ ተሳቲፈን ኣብ ናይ ወርልድ ቻምፒዮን። ንሕና ከምኡ ክነሳትፍ ኣለና። ብኡ መንፅር ሽዑ እቶም ፕሮፌሽናላት ከዓ ክዓብዩ ኣለዎም። ሕጂ እዚኣ ማለት ከም ርእይቶን ከም ክሳይ ክሓልፋ ደሊ። የቐንየለይ ሳንዳጎ ተገዲስካ ንስለቲ ቃለ መጠይቕ ዘቕረብካለይ የቐንየለይ። ጽቡቕ ቢኒ፣ ንሕና እውን ከምዚ ጌርኩም ዕድል ሂብኩም ንሰማዕቲ ሓበሬታ ምሃብኩም ኣዚና ነመስግን። ራእይና ብስፖርት ትሕበን ሃገር ስጋብ ዝኾነ ሃገርና ብዝለዓለ ብብሽግለታ ኣብ ዝለዓለ ደረጃ ከም ትበጽሕ ሰብ ምሉእ ተስፋ ኢና። እዞም ንሪኦም ዘለና ንኣሽቱ ወለዶ ህጻናት ተቐዳደምቲ ድማ ኣብ ዝለዓለ ደረጃ ከም ዝበጽሑ ሰብ ምሉእ ተስፋ ኢና። ንስኹም እንድሕር ደኣ ሰረት ኣትሒዝኩሞ ንዓኹም ተቐቢሎም ልዕሊኹም ዘለዉ ዓበይቲ ሰልጠንቲ እውን ኣብ ዝለዓለ ከም ዘብጽሕዎም ሰብ ምሉእ ተስፋ ኢና። ንሕና ከኣ ደኺምና ኣይንብልን ኢና። ራእይና ስፖርቲ ኩሉ ግዜ ኣብ ዝለዓለ ደረጃ ንክበጽሕ እዩ። ኣይንሕለልን ኢና፣ ክንጽዕር ኢና። ኩላትና ብሓባር ኮይንና እንተሰሪሕና ከኣ ቅድድም ብሽግለታ ሃገርና ኣብ ዝለዓለ ደረጃ ክበጽሕ ምዃኑ ሰብ ምሉእ ተስፋ ኢና። ንሎሚ ኣብዚ ክኣኽለና እዩ። ኣብ ዝቐጽል ዘሎ ኣብ ዓወት ከም ንራኸብ በዓል ምሉእ ተስፋ እየ። የቐንየልና ቢንያም ጉዕሽ። ዝኸበርኩም ተኸታተልትና፣ ምስ ኣሰልጠንቲ ጋንታ ኣሰር ትጽቢት ሓበን እዮብ ከምኡ እውን ቢንያም ጉዕሽ ሓፈሻዊ ጋንታ ትጽቢት ካበይ ናበይ ከም ዘላ ኣመዝጊባቶ ዘላ ዓወት ይኹን ኣመሰራርታኣ፣ ከምኡ እውን እቲ እሳ ትገብሮ ንጥፈታት ዝብል ኣልዒልና ምሳኹም ጸኒሕና። ገለ ተሓጒስኩም ክትኮኑ ወይ ሓበሬታ ሰኒቕኩም ክትኮኑ ሰብ ምሉእ ተስፋ ኢና። ንሎሚ ዝበልናዮ መደብ ዝተኸታተልኩሞ ነይርኩም። ኣብ ዝመጽእ ከምዚ ዓይነት ክንራኸብ ኢና። ገለ ጋንታታት ከምዚ ዓይነት ሌላ እውን ክህልወና እዩ። ንሎሚ ኣብዚ ክኣኽለና እዩ። ስለ ተኸታተልኩምና ኣዚና ነመስግን። ሰላም።